ቅድስት ቤተ ክርስቲያን እንተ ኢትስምዔ ማርያም ጽዮን ለዓለም ወለዓለመ ዓለም ናግተከ ንሰብሐከ ንባርከከ ንተአምነከ ንስእለከ ነስበካከ ንገኒለከ ንትቀንለ ስምከ ቅዱስ አግለከ እዘለከ እሰግድ ኩሉ ብርቅ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእግዚአብሔር ሆንክ ነገሥ አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንፄዋከ ንነበከ መምሃረነ ቅዱስ ወልድከ እንዘ ይብላ አንቱ ምሰሰበ ጸልዩ ከመ ዝበሉ ቅዱስ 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 እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላኽነትካ ስለ ፈጣሪነትካ ስለ ጎይትነትካ አምላኽና ንኽብረካ ንመስግነካ ንገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት ለይቲ ዝባረካልና ንስኻ እሞ ሰዓት ዘመዓት እዚኣ ድማ ባርካልና አምላኽና እንጌና ወጋሕታ ቤትካ መፂና ልብና ናባኻ ንቃዒርና ንልመና ኣለና እሞ ጸሎትና ለመናና ዕጣንና መስዋዕትና ኩሉ ተቐበለልና ኣብ ቅድሜኻ ቅቡል ግበረልና ሰላም ጀሚርካ ብሰላም ኣፈጽመና እቲ ሃዋርያት ከም ዝመለኽስካ ሓቶና ዝምልስ ግበረልና ወዲ ሰብ መወዳእቱ እንተጸበቐ መወዳእቱ ኩልና ጸበቐልና ኣብ ዓለም ሰላም ኣብ መንገዶ ደቂ ሰባት ድማ ፍቕሪ እንግሰልና በረኸት ኣዴና ቅድስት ድንግል ማርያም ክፈለና ነፍሳታ ግብርቲ ጓይማቲከ ገብረ ትንሣኤ ኖህ ሰረቐ ብርሃን ወለተ ጥምቀት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ንማጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ለመሃበና ንሕና ንዝበደሉና በደለዎም ከም ዝሓደግናሎም በደልና ንዕሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ወደ እግዚአብሔር ጸባዖት ጎይታ ሰራዊት ሰላም ለክለኹ ንስኺ ካብ አንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ፍትሐ ወይ ስረ ጂኖ አምላከን መድኃኒት ኢየሱስ ክርስቶስ ካኒከ ካናጽረ ኃጢአት ደምሳሲ አበሳ ወልዱ ለብሩከ ሳቴ ብርሃን አንቱም አውዮ ካህናት ዋዩ ዲያቆናት ሮን ሳዱቅ ሕፃናት በበስምክሙ ኩኑ ፍትሐነውን ጸሃነ ይረሴንስ ኩለዋን ሰማያት እዚዮ መሐረነ ክርስቶስ መልዓሰት ተኸልተ እዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰት ተኸልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ተፈስሒ ማርያም ለአዳም ፋሲካሁ ወማዕደታ ለሔዋን ተይታጽመ ገበሁ ኮነ ለወልደች በትንሣኤሁ በወርኃ ብረትች ዘይትረከብ ከመ መኑ ዘይትክዝ ወመኑ ዘይላሁ ተፈስሒ ማርያም ወለተ አሮን ወሙሴ ዘትትቀጸሊ አብያተ ክርስቲያን ኃይለ ተአምርች ዝንቱ ጽበናጨር ውዳሴ መዝመዚአን በማይተመ ቅድስት ሥላሴ አርሳ ቃርብ ትንችድ ወንቀጥቅጥ ከይሴ ተፈስሒ ማርያም ወለተ ዳዊት ወወሉ ጽጌመ
ዘአርግ ለአብርሃም ሰሮቱ ያሰፈታ ንጥቅ ዝናታምርች ለላሃዱ አይ ሰባ መንክራተች ክይዱ ያዋኒሆሙ ሲኦል ወረዱ ናኩተች ማርያም ወንሴባሃች ወትረ ሰርከ ወነግሃ ኩላ ሚረ ኃይለታ እች ዝንቱ ሰበንሬሁ ብረ ለለበጠቤ ዘያርእሶም ምክረ ሕፃናት ይከስት ስውረ አኩተች ማርያም ዋቢተ ጸጋ በከንቱ እስማ ክንሊተ መሬተ ምድር ወምታ አንስኦ ተነዳይ ሰው አሎም ችንጅት የርቀቱ ስመከማሁ ስምረ ወለዘኒ ፈቀድቺ ታሰን ይለቱ ጽብኢ ማርያም እለይተብኡኒ በተሃይሎ ወግፍኢከ አይበለይ ግፉኒ ኩሎ ታምረቺ ታሪ ወለወልድች በቀሎይ እግዚአብሔር ሰበላዕሌሁ ፍጡነ እያርአየ ኃይሎ ማርያም ምስለ ወልድኪ መዋይ ከመታውድቂ ፍጡነ ርእሰ ጸር ወጸላኢ አንቲ ማእከለ ግፉ ወገፋኢ ድቀተጸሩ ዘይርየ ወብፁዕ ካይበ ፍትሐቺ ሰማይ ዝውእቱ ዕድሜ ሳህል ወዘታምርይ ጊዜ ማርያም ድንግል ምልእተ ምህረት ከማእዜኑ ይህሉ ማእከለ ብካይ ወእንባዜኦ እንተ ወለቺ ወንግሥት በቋይት ብቁን ይእዜ ሙሴ ነቢይ አመዘቢሁ ተአምረ ገብረ ለአርዌምር በምስሉ እምዝን ያቤ ኃይለ ተአምርች ንግሥተ ኩሉ ለባልች መስቀል ሰራዊተ ደዌ ወሞት ቀሪበ እይክሉ ፈሪሆተች ማርያም ቀዳሜ ኩሉ ታውቆ ወአፍቅሮትች ካይበ መሰረተ ጥበብ አጠይቆ ችስየብ በቃለ መዝሙር መሰንቆ ውስተ ተአምርች ለዘአብአናፍ አፍተዎ መዊተ ወሲኦል አጽሐቆ ምንተ ረከብ ካህናተ ሌዋውያን መንክራተ አምላክ ዘርዮም ሰኪኖን እስከ ጌል ካህናተ ቤትች ማርያም ርግበ ገሊላ እንዘ ይታመኑ ለተአምር ያፈልሱ ደብረ ወይመልኡ ሰቅላ ክሳድ ጾበ ልበ ጥበብ ወይዶ በኢያእምሮቱ አብዝሃ ሕማመ ዘይፈረስ እጹብ ውስተ ለፍቅርች ዘይጸመዶ በቅድመ ስእለች ለለ ጊዜ ያነስ ተስፋሁ ይረክብ ወይፌጽም መፍቅዶ
እቀብኒ በተአምርሽ ወአድኅነኒ እምማቴ ከመ አድኃነ ወልድኪ ለናስ ወልደ አማቴ ዕረፍተ አንቲ ማርያም ጰንጠቆስጥ ያጸንመዋ ይብስ ስብሐትኪ ወፍቅርኪ ስቴ ሴስየኒ ማርያም ለጸማድኪ አሳብ ህብስተ አእምሮ ሰናይ ወወይን ጠብ እመኒ ፈድፈደ ኃጢአትየም በርአየኪ እጹብ ከማሰች የማየ ለጽሙዕ እከል ኦ ፍጡነ ረድኤት ለትህኑ ወለድኩን ወለነፍሰ ኩሉ ቃው ይወርጅስ የዋድ በለመስፈርት ወአከል ብሩክ ማርያም መርሃ ልብ አንተም በቀል ወቂም ኦ ፍጥን ረድኤት በብዙ ጾታ ከመ እግዝእትከ ረግበ ኤፍራታ ምድር ታይታ በስመ መጐሰ ስም ታበኒ መስምከ መንታ ፍጡነ ረድኤት እምሩፀተ ነፋስ ወአውሎ ለዘይሴዋ ከበ ጊዮርጊስ ቅረብ ለምህረት ወለተሳይሎ ወቃለ ጽርዓነ እስመ ልበ አምላክ ሩሩህ በኀቤከ ሀሎ በሰላመ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ወቡሩክ ፍሬ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስለኪ ወካዕበ ናሰበኮ ለአምላከ ምሕረት ዘረዳይኮ ለአብርሃም አመ ይቀትሎሙ ለነገዛ አዳንኮ ለይስሐቅ እምነ መጥባይ ዘመርዓይኮ ለያዕቆብ በውስተ መንገድ ወአሰርዓይኮ በሪዓ ሌሊት በኀበ አቆሞን ለሐወል ዛይበይኮ ለዮም ዮሴፍ በብሔረ ባይድ እግዚአብሔር አምላክነ ሰማያት ነትራሆነ ስምካ ይቀደስ መንግሥትከ ትምጻእ ፈቃድከ አምጣ በሰማይ ከመ ድማ ምድሪ ይሁን ንዕለት ምግብና ሎሚ ሀበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና እንደገልና ካብ ክፉ አድኅነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብሥጋኽን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍትሕ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እወ እግዚኦ አምላክነ ዘሃደፍኮ ለንበውስተ ታቦት ወለ ዳንኤል ማፈ አናብስ ወለሰስና ምድረ ረበናት ዘለአኮ ለሙሴ ምሳቢ ረድኤት ዘመርዓይኮ ለሕዝብ ከመ አንተ በደመና ወኩሎ ሌሊተ ብርሃነ እሳት ወተናገርኪ በዲበ ነቢያት ወአስራከ ጸጋ ከለዓለ ሐዋርያት እንዘ ጉብአን እምንቱ ውስተ አድ ቤት ወረደ ላዕሌ መንፈስ ቅዱስ ከመ ዘእሳት
ወተናገሩ በነገረ ኩሉ ባሕውርቱ ወተመንፈሰ ከፈኑ አማዴ ሰማይ ወምድር ባረክ ማይበረነ በኩሉ ጊዜ በኩሉ ሰዓት በአሐዱ ወልድከ ዘወትለከም ሰምሰ ቅዱስ መንፈስ ስብሐት ወእዜኒ ወዘልፈኒ ወለዓለመ ዓለም ወካይ በናሰበ ቋለ ንግሥተ ኩልነ ማርያም ምነወሙ ለይእዜኑ መድኃኒነ ኢየሱስ ክርስቶስ ንስእሎነ ሐሰሳን ስመኩን ወድስ እቤት አምሪሃ ብዙኃ ለመጸዋዕት ንጉሥ ለትነብሩ ተንሥኡ ወለታረሙ ማእሱ ማርያም በቃለ ስብሐት ጸውዑ ቁሙ ወጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰና ለቅድስት ድንግል ማዕተብ ወእመበግዑ ብሩክታ አንቲ ማርያም አንቲ ማርያም አንቲ ማርያም ቡሩከ ፍሬከ ስኪ መድኃኔ ኩሉ ዓለም ኑን እስግድ ወንግነይ ላቴ ኑን ትፈሳ ወንታሰይ ባቴ እስመ አምላክ ኢቲ ድንግልናቲሃ ክልኤቲ ዛቴ ኢቲ ትንቢቶም ለነቢያት ስብከቶም ለሐዋርያት እሞም ለሰማዕት ወእህቶም ለመላእክ ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን
ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ Oh
أنت ماريا أنت مريم أنت مريم ክርስቶስ አሊለን ማርያም ረተቦ يهوتن ማርያም للا ساعات داوي هو سوهات آلات ምህረተከ በላዕሌነ መዓልተከ እምኔነ ለኩሎሙ ህዝበ ክርስቲያን ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን ነፍስ አቡነ እንጦንዮስ እግዚኦ ቀቦ ጳጳሳቲነ መካሪዎስ ወሲኖዳ እግዚኦ ቀብ ሀገሪትነ ኤርትራ እግዚኦ ቀብ በዛቲ ሀገር እግዚኦ ቀብ በመካነነ ደብረ ሰላም መድኃኔዓለም ለማዓ ተቁረልና አባርያም ዘለ ምሕረት አውርደልና أملاخ محرتي خام أملاخنا قبرنا حديكا تعرفنا كم محرت كان بير كم بدلنا يتخيدنا ودي سبب موداتو انت تصبغي ما مودات كلنا تصبغ لنا الصم زد ما أملاخنا سخات ريو سخات أبلو مقدنا عزقنا علو من فساوعد كنا تصنع علو قبرلنا بركات عدينا قدس رنقل مريم فلنا بعلم سلام من قدك سباد ما فقرن قسلنا بحمام زلو فوسلنا بحزن زلو صنعنا علنا تجنقم زلو رهولم درات لسينم زلو دما سخانا بركات املاخي خامو اتكايد بركات زرقح لهم بسقاب نفسه تاسرف تحلنا فحز ولا اقبلنا بصبا مكرا ابه تازلو دما مسرف طرلم وفرود حنيت ولنا زقش دحن ملسلنا وليدنا النعو يمدلنا بارخلنا نفسات اكبرتك ايماتك قبرتن سايونو سماتات إرترانا نفس عرفتها بلنا بسمايات تنبر أبونا سمكاي قدس منقست خاتم فاد كام تاب سمايكم دمام دريبون عليت مكبنا لما عبنا نحن بدلوهم كم زحدقنا لهم بدلنا نعوسانا ندقلنا كفادنا ننبل أفتنا يتأتونا منقسن حيلن كبر النزل على منات كايما أمين او زت يا مريم بناي قدس كبر ملا سلام تا سلام لك لخ بحلنا خدن قليخي بسقاخون قليخي أدي بير صوات قويتا سراوي سلام لكله نسخي كاب عن السبرختي غفرة كرسهم برهم تسقى جابير مساخي أوفس تدس بالكي حتياتنا سريلنا نفت ودخي يسوس كريستوس من تانا محرت لمن لنا أمين تسهل كجيو مدركة
ሃሌ ሃሌሉያ ከዚዮ መድረከ ሃሌሉያ የእቴ ማርያም ሳሌንቲያነ ከመ ይማረ ያሰሬሬቶ በላሌን ሚጥማተከ ምኔነ ሃሌሉያ
ሃሌሉያ ሃሌሉያ ማርያም እምነ ሳሌ በእንዲአነ ከመ ይማረነ ወይሳለነ ያዘሪ ሄርቶ በላዕሌነ ሰራለነ ሰንበተ ለዕረፍተ ዚአነ ትስአ ወሰላም ለእለ አመነ እግዚኦ እግዚኦ መሐረነ እግዚኦ መሐረነ መሐረነ እግዚኦ መሐረነ ክርስቶስ ዳን ዘነግ አምላክን መድኃኒነ ኢየሱስ ክርስቶስ
ለአርዳኢሁ ምድረ ትንሣኤ ሙታንም ቅድመ ዕርገቱ ውስተ ሰማይ ሳልዮ ምሕረቱ ይሃሉ ምስሌነ ለዓለመ ዓለም ምስለ ነፍሳት አክብርቲከ ወአእማቲከ ለዓለመ ዓለም ቅዱስ ቅድስት ድንግል ማርያም ተወልደ ሆይታ ይረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብዮራኖስ ተጠምቀ አበፀይ ዝመልቀን ተሰቅለ ሆይታ ይረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳሳይ መዓልቲ ካብ ውዳት ተፈሊሰሰ ምስጋና ናብ ሰማይ ተዓረገ ኣብ የማነ ኣቦስ ዝተቐመጠ ሕያዋንን ሙታንን ክበርድ ከም ሓድሽ ክመጽእ እዩ ኦ ጎይታ ይረበለና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ብዘለዓለም አሜን አሜን ይኹን ይኹነና ቅዱስ ስሉስ ስብሐት ጎይታ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩለንትናና ነምልኸካ ኣለና ኦ ንኽልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዝዓረብ ናይ ብቕልቲ ቓሊኻ ንስኻ ብዘይቋረድ ምስጋናን ባዕሉኽ ሰራዊት መላእኽትን ትምስገን ኢኻ ብዘተፈጠርከ ባዕል ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መመሪኻ ዘይጠፍ ብርሃን ኣተስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኣብ ጎይታ ንሕና ባሮትከ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግንሎ አምላክ ብርሃን ሕይወት ዝፈጠርካ ካብ ፍጽም ጸጋ ወሃብ ጸጋ ዝኾንካ ርእሰ ኣእምሮን ነፍሲ ፈጠረ መዝገብ ጥበብ ረዳእ መንፈስ ቅዱስ መሃብ ዘብቲ መምህር ቅዱሳን መሰረት ዓለምን ዝኾንካ ጸሎን ጸሓን ትቕበል ወልድ ዋህድ ንዓኻ ነመስግን ኣለና ቀዳማይ ፍቕርና ያብቃነ ዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኸኦ ንብር ዘይብሉ ንጹሕ ኣቦ ጻጽየን ቁንቁንየን ዘየባላሹ ሃብቲ ዘለውን እቶም ብፍጹም ልበ ዝኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ንታባና ዝነበረ መዝገብ ጥንመ ታሪክ ኣቦኸድ ኣቦኸብራ ኻልና ካብ መዓም ጸልማት ናብ ብርሃን ኣብፀኻና ካብ ሞት ኣዲንካ ሕይወት ኣብካና ካብ ባርነት ሓራዊ ጻኻና ኣብ መስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና
ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በረትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓة ከነመስግን ብርሃና በና ህዝቢ እውን ንዓኻ ይውድሱ ኣለዉ ሳቆ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስና ዘለዓለም መንግሥትኻ ዝምስጋና ዝንሳልሳ ጊዜ ካፍና ነቕርብ ኣለና ኩል ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ረሑል ኩሎም ነፍሳት ጻድቃን ባእኻ ጸኒዖም ነብሩ መናፍስቲ ዘምጽኡ ማሕስም ኣባላት ካባና ዘዳኻ ካብ ጥፍኣት ወደብ ይወ ዝኾንካና ንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጾገሜ ጎይ ዝኾንካና ንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሐዊ ነቶም ኣብ ጽሩ ማሰር ዘለኹ ኣምሳቶም እትነብር ካብ ማሰርቲ መዝፈታኻና መሳኺንን ዝበኺኑ ዝናዝዞም ነቶም ጻምኡ ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ኦ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ሕይወት ምንትኸ ንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉ ንዓይሽን ንዓበይትን ንመመሓደርን ንህዝቡን ንጓስያን መጓሲኦም ብምሕረት ክሓሉ ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ ዓለምን ኩሉ ሰዓን ንውሉድ ወለዶን ዘይውዳእ ንዘለዓለም ዓለም ለዓለም ወለ ትውልደ ትውልድ ዘያልቅ ለዓለም ጸጋ ዘእግዚአብሔር ያሉ ምስለ ኩልክም እሙ ለአምላክ ህልና ልበከ እሙ ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርቕ ዘይሓልፍ ሓጎስ ዝህብ
كما عنك ما زوج أخانا زير كبران كاسق خانا نتم بخانا أمن كما ستبت الغاب أمنت كل كنا كل ساعة كبارت زيرها مساعتهم زنبير نتا بنفرهم بمرعد تلمنا نفس زي سنن كما حساب كل زفلت إننا خاز مرمر كي لما نايو ذلينا فريت وقاد بفقادي بنا بزي مترت آركن سوغلنا سمعنا زي مرمر برهان قسراوي السماياتي نايتم حجروا مدنا بليك أنا ملاكت مسقانا مالي السماعيو وقويتان لمنا كالنا سمعنا ناخان مسكن ناخان ودس ناخان بارخنا لنا باخاد ما كنت أنا بمنا زي قارت كالها بنا وقويتان احنا بارت كان مسكن كالونا ويتا يزوت قرصوص لمن أنا سمعنا نعواسات قال سبرات مركوس نعورات برهان حنكاسات كرندم سمات منسي بحمام تتحزم حوين سمامات وسخن كايوم مزلفون سلمات كاسقايو برهان زفتر زي عرب صحي زي تفوراتي كل سعب للقدسان زبر الصحيو بمد فتاون كل سلمات عالم زفتر عيسى بن مدحان تولدك نقول تقلت كان نفس ملس كان سخاخا نقول دما بب زلي قديم كحلقا ملعت زفتركا أبا كل جيس عالم من مدرس فتر كان سخاخا كابت انت توابنا عمرون كابابنا زعلم تلاخي زهلاوية زي برسن زي مرمرني زي الرأمن فسين الزبسر كان نسخا مسكونيخا سمكاون مسنكري أقويتا ما انت زين احنا بارد كان ود سكال قويتان سالسا جزين إذا قدس مسكانا نبخا نقرب لنا زي لوتنا كأمنة هبكانا بوخا أما أسرت متكن سعر قبر كانا كابسا مرحة قلنا نتوم بأغاز أمنك نغلنا زهب كان سخاخا نقول لحالي سلام منفس كن رقص صاحب كان زي فتحكم فتح دما مش أبغى فقر قبر كالنا أما غلناهم كاد ما عرق كان وقويتا تمدل من خاصم عيم وقويتا إزم إن لمنا كونين كسس أبغى زي خسس أبلغ الصلاة دعوات هابن كم ثلاث صلاة كن حلو زي قارة صلاة هابن أو زلال مكسمة مبلتات صنانا زختامات كاتغبل بحاتيات نخلص برد كانسة نعيا الشقلبم نتفاعات ملس أبيت ما أسرتن زلو أدحن وقويتانا أملخنا برغم سنات كايمو نخلنا تساقعو خنانا اسم لك اجزيو أملاكنا منقس برو ለእግዚአብሔር ያሃሎ ምስሌከሙ ኮትዎ ለአምላክነ مدحان نفسنا انزغن كان زيت الودنا خانا مسرت باتن عقبة البابنا عين لبنا نازبرا خلنا سلمات حنا ركبنا تكايم رزغلل كان نسخاها نتنطفاتو في نيت نسمس كلو دخل حن كايب زي تفك حدث كايب بتزاز كاد ما سحتات تفا نتتفر لخايب ما تودخن تبجي خايب وقويتام انت زن حنا بارد كان مسكنك كالونا قويتان
نودسك لنا لكان ملاك بزي قرم زغانا مالت كل ساعة زمسكن خا قويتا زاغاسي باكوتيت مالتن كل ساعة زمسكن خا نكر مسكان أي قدم ساقط نبرناتك قالناتك مخرناتك توبناتك مسحن زلاكا ዓለም ከይተፈጥረ ምሳኻሉ ዝኾነ እወ ትባርሰብ ንምድሓን ብስጋት ተገልጸ ቃል ከባሮታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ወረድካ ንውድሰካ ኣሎና ህይወት ጎይታ ንዓኻ ካብ ማዕመቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለስ ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ኣብ ረግረግ ሓጢኣት ተዋሒጦም ሰቐይ መድሓኒ ንጥሙያት ዝሓልን ግፉዓት ዝብቀለሎም ዓርቂ እመናን ንጻድቃን ዝምስክረሎም ንንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳንን ዘኽተማት ዝኣልነ ታምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርሃ ዝህብ ወጎይታ ከዕረፍና ኩሉ ሰዓናኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም ዘበቱለክ ስብሃት ወእሄዝ ለዓለም መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረብሃ ለአምላክ ረበለልና ጾምና ጸሎትና ሱባኤና ሁሉ ተቀበለልና ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ግበረልና መዓዝ ዘቁርር ምሕረት ዘውርድ ኩሉ ኩነታት ዓለምና ዝልውጥ ግበረልና ኣምላኽና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ትጸብቐልና ኣብ ሕማም ኣብ ሓዘን ኣብ ጥምየት ኣብ ቤት ማእሰርቲ ኣብ እህታ ኣብ ጭንቂ መከራ ኣብ ፀባን ዘሎ ድማ መሰሮ ፍጠረሎም ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ንብሳታ ኣግብርቲ ጓይማቲ ገብረ ትንሳኤ ኖህ ሰረቐ ብርሃን ወለተ ጥምቀት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀድስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ንዕለት እንጀራና ሎሚ ሃበልና ንሓን ዝበደሉና በደለውን ከም ዝሓደግናሎም በደልና ነሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹም ድንግል ኢኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለካ ኣለኹ ንስኺ ኻብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ ብፅኢት ደስ ይበል ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ
سوانا لا كناني كهابو كناني كهابو لا نغوص لا نغوص سبعة
አጽናፈ ዓለም እስከ አጽናፈ ዓለም ስብሐት ለአብ ወወልድ ወመንፈስ ቅዱስ ግነ ዩ ለእግዚአብሔር እስመ ኄር እስመ ኩሉ ዘሥጋ ኩሉ ዘሥጋ እስመ ለዓለም ምሕረቱ ሰማይ ወመንፈስ
كما حدش كل انت እግዚአብሔር رب ጎይታናን መድኃናን ኢየሱስ ክርስቶስ ልምናለና ንሓደይቲ ስለ ዝሓለቐና ነመስግነለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሒና እዩ ሙሉ መዓልቲ ድማ ብኩሉ ሰላምን ብኩሉ ብጥዕናን ክሕልወና ንሕድቡ ከዓ ብሓይሊ መላእክቲ ክሓፅርን ንልምኖ ኣለና ነዚ ኩሉ ግብር በረኸት ስልጣን ዘለዎ እግዚኣብሔር ኣምላኽና እዩ ወይጽር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣመፃና እንደገና ክፉኣት ኮነና ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ፀባኦት ጐይታ ሰራዊት ሰላም ለኪ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ንፍትው ወድኺ ኢየሱስ ክርስቶስ ምንታና ምሕረት ለምንልና ኦ ንኩሉ እትሕዝ ጐይታ ንውሓት ለይቲ ንስኻ ካብ መምሉ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኦ ንኩሉ እትሕዝ ጐይታ ርሩሕ መራኽ መልኣክካ ስደደልና ከም ዕቤት ፍቕራኻ እርበለና ከም ዝምሕረትካ ድማ በሳና ደምስስካ ዋና ንሓደግካ ካብ ጸጋኻ ውፅን ፍልይ ናይ ትግበር ምእንቲ እቲ ኣብ ልዕልና ተሰሚዕ ዓብይ ስምካ ኢልካ ይቕርበለልና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ ምስ መንፈስ ቅዱስን ምስጋናን ጽንዓትን ክብርን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ይእዜን ዘልፈኒ ወለዓለመ ዓለም ተዘከሮ እግዚኦ ለዳዊት ተዘከሮ እግዚኦ ለዳዊት ወለኩሉ
ተዘክሮ እግዚኦ ለዳዊት ወለኩሉ የዋሃቱ ለጽዮን ወአብደ ኮኖ ማይደሮ ስምካ ዘይመውት ሕያው ዘይድቅስ ትጉህ ዘይደቅም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኖን ክውድሶን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሖ ወያእኩቱ አሃዚ ዓለም እግዚአብሔር አምላክን ለ
ሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር ይኩን ዕለት መግብና ሎሚ ሀበና ንሕና ንበድለና በደሎም ከም ዝሓደግናሎም በደልና አበሳና ደገልና አድኅነና እምበር ኣብ ፈተና አይተግበና መንግሥትን ሓይልን ክብርን ዘለዓለም ናትካ ኢኻ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ብሕሊና ድንግል ኢኺ ብሥጋኹን ድንግል ኢኺ ኣደይ እግዚአብሔር ጸባኦት ጐይታ ሰራዊት ሰላም ለኪ ኣለኹ ንስኺ ካብ ኣንስቲ ፍርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናብ ፍትሕ ወድኺ ኢየሱስ ክርስቶስ ምሕንታና ምሕረት ለምንልና አሜን። አምላኽና አምላኽ ሓጎስን አምላኽ ደስታን ኢኻ ነዞም ሓይሊ ምስጋናኻ ብዝሓድሮ ቤተ መቕደስካ ካባኻ ስርየትን ህይወትን ክድምኑ ጻምዮም ዝመፁ ሰቡቱና ንስም ባረትካ ጸሎቶም ተቐበል ኣበስዖም ዕደገሎም ናብ ግብሪ ኃጢአቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ እዎ ጐይታናን ኣምላኽናን ትርምር ኣይትረአን ኢኻ ኦ መሓሪ ጠምተና ተመለሰና ካብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም ዛቲ ይእቲ ማርያም ማይደረ መለኮት እንተ ተሰሜት ሰንበተ ክርስቲያን በከመ ይቤ ዳዊት በመዝሙር አንሳይኮ አዕይንተ የመንገለ አድባር አድባረ ድሁሃን ተሰሜት ዛቲ ይእቲ ቅድስት ድንግል ተዓቢ እምኩሉ ፍጥረት ኢያውአያ እሳተ መለኮት ማርያም ማይደረ መለኮት እንተ ተሰሜት ሰንበተ ክርስቲያን በከመ ይቤ ዳዊት በመዝሙር አንሳይኮ አዕይንተ መንገለ አድባር አድባር ድሁሃን ተሰሜት ዛቲ ይእቲ ቅድስት ድንግል ተዓቢ እምኩሉ ፍጥረት
إياو آيا إسا ملكوت ሃሌሉያ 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 ዛቲ ይእቲ ማርያም ዛቲ ይእቲ ማርያም
ኩሉ ፍጥረት እምኩሉ
ተአቢ ኩሉ ፍጥረት ኩሉ ፍጥረት ኢያዋያ ተመለኮት ኢያዋያ ተመለኮት እሳተ መለኮት
Esa zemele
ሰአቢ ኩሉ ፍጥረት ኩሉ ፍጥረት ሰአቢ ኩሉ ፍጥረት ኩሉ ፍጥረት እያዋያ እሳተ መለኮት እያዋያ እሳተ መለኮት እያዋያ እሳተ መለኮት እያዋያ እሳተ መለኮት ጣዕሜ እምኩሉ ፍጥረት እምኩሉ ፍጥረት ጣዕሜ እምኩሉ ፍጥረት እምኩሉ ፍጥረት እያዋያ እሳተ መለኮት እያዋያ እሳተ መለኮት እያዋያ እሳተ መለኮት እያዋያ እሳተ መለኮት አረደ ሆሃነ ተሰምየት ዛቲ
ድንግል ዛቲ
مزمورنا مزمور ملاكم تقبل كأملاخنا تقبل لنا صومنا صلاتنا سلام جمير كاب سلام فتصمنا نبرخت صوم قبرلنا حتى نازم حساب لبنا زسمر ليتنا زمال اقبرنا برخت عدينا قدس رنجل مريم كفلنا نفسات عقبرتي قائماتك قبرة نسائية نوح سرق أبرهان ولدت تمكات نفس كلهم سماعات إيرتراني نفس عرفتها بالنفس ما يتنبر ربنا سمكاي قدس من قشتغات نساء فغاشك عم تعب سماي كون ما مدريهم نعلة تنقرنا لما هبلنا احنا نزبدلنا بدلهم كان تهدقنا الله بدلنا أبسنا حدقلنا كل غفاء حنا نامرنا فتنا يتدخلنا من قصتنا كبر المجال ألمنا تكايما بناي قدوس جبريل ملاك سلام لك بهلنا ودنقله بسباهم نقله عدى إزاعير بيتا سراويت سلام لك أبنائي صاحب الاشتراك والصلاة تكبره ومتزن وفسيت رسول عجاتنا كلنا هاليلويا تساهلني اجزئو تساهلني اسمك يا كتوكلت تساهلني زيو تساهلني اسمك يا كتوكلت هاليلويا تساهلني اجزئو تساهلني اسمك يا كتو ودعسي لأملاك ووداسي لأملاك النبي نبسات عقبرتي እግዚኦ አይርስ አላግርቲከ ዋይማቲከ نبسات عقبرتي وهيماتك قبرة تنساء انه سرق برهان ولدت تمكت نفس كلهم سماعات إرترانا نفس عرفتها بلنا بحزن زلو كل ما تصنن عدنا بسماء تنبر ربنا سمكاي قدس منقستغادم بعدك غمتا بسمايكم دمها مدريغون نعلة نقرانا لو مهابلنا احنا نزبدلنا بدلون كم زهدقنا بدلنا بسانا حدقلنا ككل غفاد حننا فتناي تأتونا منقس حايل كبرن زلالم ناتكاي مامي وبزيتي مريم بناي قدوس جبريل ملاك سلام بحلنا خيدن قليخي بسقاخون دنقل عدى እግዚአብሔር ጸባዖት ጌታ ሰራዊት ሰላም ለካ አለው ስኺኻ በንእሽቲ ብረኽቲኺ ረኸርስኹም ብሩኽ ኦም ልተጸጋ እግዚአብሔር ምሳኺ ኦ ፍስሕ ደስ ይበልኪ ኃጢአትና ካትከልና ናፍቁር ኢየሱስ ክርስቶስ ምንታና ምሕረት በምንም هاليلويا
إلهي لنفس يسمع بسلك هاليلويا وزريلاتي لنفسك يسمع بس كلك هاليلويا وسريلاتي لنفس يسمع سمع ودعزي أملاك النبي سبعة ودعسي الأملاك نبي سبعة ودعزي أملاك النبي مسيح نفسات أقبلتي كوايمات እግዚኦ አይርፍ ነፍሳት አግብርቲከ ወአዕማቲከ አይረብ ነፍሳት አግብርቲከ ወአዕማቲከ ነፍሳት አግብርቲከ ወአዕማቲከ ገብረ ትንሣኤ ኖ ሰረቀ ብርሃን ወለተ ጥምቀት ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና አቡና ስራይ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ካብ ኩሉ ኣድነና እምበር ፈተና ይተወና መንግሥትን ሓይልን ክብርን ንዘላለም ናትካ እዩ ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕሊና ድንግል ኢኺ ስዳኹን ድንግል ኢኺ ኣደያት ሰላም ለክሎ ሰይ ዮሐንስ ብሩኽ እዩ ምልዕተ ጸጋ እግዚአብሔር ምሳኺ ኦ እሴይ ደስ ደስ ያለና መሰሬት ነፍሱ ትወልድ ኢየሱስ እንታና ለምንና አሜን ሃሌ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ዋስአኒ ቃለከ ነፍስ ሃሌሉያ አርአየኒ ገጸከ ገጸከ ወአርአየኒ ቃለከ ነፍስ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስመዐኒ ቃለከ ነፍስ ሃሌሉያ ሃሌሉያ አርአየኒ
ገጸከ አለ የኔ ገጸከ ዋስም አኔ ቃለ ከነፍስ ያዘዘ ሃሌ ሃሌ ሃሌሉያ ወዳሴ ለአምላከን ስብሐት ወወዳሴ ለአምላከ ነቢየ ሙሴ ስብሐት ወወዳሴ ለአምላክ እግዚኦ ነፍሳት አልበቲከ ዋይማቲከ አይረብ ነፍሳት አግብርቲከ እግዚኦ ነፍሳት አልበቲከ ዋይማቲከ ኩሎ ከዋይማቲከ ገብረ ትንሣኤ ኖ ሰረቐ ብርሃን ወለተም ጥምቀት ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ፃና ንዓልና ንዓና ድማ ኣምላኽና መወዳእታና ጸብቐልና ብሰማያት ትነብር ኣቦና ሰማያት ትነብር አቡነ ስምከ ይትቀደስ ስምከ ይትቀደስ በሰማይ ወድማ ምድር ይሁን ዝበደሉና ደግናሎም በደልና ናውፃና እንደገልና ካብ ኩሉ ባዕድና ፈተና ይገድበና መንግስትን ኃይልን ክብርን ዘለዓለም ነትካይ ማርያም ቅዱስ ሰላም ለክለኹ ህሊና ከድንግል ብስጋኹን ድንግል ያለ እግዚአብሔር ፀባኦት ታሰራው ሰላም ለክለኹ ንስኺ ካብ ኣንስቲ ብርኽቲ ረኸብኩም ኦም ለተጸጋ እግዚአብሔር ምሳኺ ፍስሕቲ ደስ በልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምንታና ረት ለምንልና አሜን ወካዕበና ሰበኩ ዘኩሎ እግዚአብሔር አብ ለእግዜ ወመድኃኒነ ኢየሱስ ክርስቶስ ዘለነው አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ስውር ሀበ ማየ ዕረፍት ወያይብር አንሰኦ ሥጋሆሙ በዘባቴ ዕለተ በዘየት የሰከስሙ ዘበሰማያት መንግሥተ ክብር በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ስልጣን ወቱ እግዚአብሔር አምላክ ጸልዩ በእንተ እለኖ
ለነፍሳት አግብርቲከ ወአይማቲከ እግዚኦ ለነፍሳተ አግብርቲከ ወአይማቲከ እግዚአብሔር አምላኽና ምንቲ ዝሞቱ ኣቦታትና ናዲታትና ንልምነካ ንማልደካና ኣለና ናብ ዝልምለመ ወጥናም ናይ ዘለዓለም ህይወትን ነብሶም ዕረፍቲ ክትህብ በቲ ትንሣኤ ዝመደብካዮ ዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ እግዚኦ ለነፍሳት አግብርቲከ ወአይማቲከ እግዚኦ ለነፍሳት አግብርቲከ ወአይማቲከ እግዚኦ ለነፍሳት አግብርቲከ ወአይማቲከ በዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ዝድለ ግዜ ሓቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ እግዚኦ ለነፍሳት አግብርቲከ ወአይማቲከ እግዚኦ ለነፍሳት አግብርቲከ ወአይማቲከ እግዚኦ ለነፍሳት አግብርቲከ ወአይማቲከ ታሲን እሴተ ሰናየ ዘአይርየ ወእዝናየ ሰማ وسلبس زيتهالي ويارج متان أسرالك أنت እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰቦም መናህየ ወመናዝዘ ለሰቦም ፈናህየ ወመናዝዘ ለሰቦም ወመናዝዘ ለሰቦም ፈናህየ ወመናዝዘ ለሰቦም መናህየ ወመናዝዘ ለሰቦም ከዊነከ ክብረ ሰበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይሄድ
يزن ولا አሜን። ወልዶ መንፈስ ቅዱስ ማርያም ወላዲተ አምላክ መንግሥተ መስቀሉ ሀብተ ልደቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይስሐቅ ማእከለ ነው ማእከለ ኩልክሙ ሕዝበ ክርስቲያን ማረነ እግዚኦ ማረነ ማከነ
ቅዱስ ቅዱስ ተሳሃለን ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበል ደስ ይበልኪ ደስ ይበል ደስ ይበልኪ እግዚአብሔር ምሳሌ ካብ አንስቲ ብርክቲ ኢኺ ረከስዎም ብሩኽ እዩ ክርስቶስ ወድኺ ለምንል ኃጢአትና ቅዱስ ቅዱስ ንአብ ንወልድ መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም አለም ሰላም አመ ለኩልክሙ እስመ መንፈስ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪእዎ ዘሎም ቅሩብ ብዙሓት ነቢያትን ጻድቃንን ደለይ ግና ካይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግና ካይሰምዑ እናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣይዛንኩም ብጻትዮም ዘለካያ ምንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ማይበር ባርኩ ለእግዚአብሔር ወለአምላክነ ባንጎተ እስራኤል ህየ ብንያም ወሬዛ በኃይሉ ርክዎ ለእግዚአብሔር ወለአምላክነ ባንኩተ እስራኤል ህየ ብንያም ወሬዛ ባይሎ ባርክዎ ለእግዚአብሔር
ለአምላክነ ባንኩተ እስራኤል ህየ ብንያም ወሬዛ በኃይሉ ያቆሙ ወአጽምዑ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘዝየነ ወማርቆስ ቃለ ወልደ እግዚአብሔር ለከ ክርስቶስ እግዚእነ ወአምላክየ ኩሎ ጊዜ ጊዜ መሐረና ኩሉ ጊዜ ቅረብ ሃላ አምላኽ ቅረ ይበለልና ሰላም ዝሕደረ ሰላም ይውዕለልና ጸሎትናን መስዋዕትናን ይቀበለልና ጾምና ጸሎትና ናብ ቅድሚኻ ይዕረግ ሰላም ካብ ዝሓልና ንሃገርና ንህዝብና ንጎረቤትና ሰላም ካበና ንዓለም ብርሳዊት ካይድ ምሕረት ዘርግሓላ
زحمهم فوسلنا زلهم ورسعنا فحيلهم زلوا أكبهم تجنيهم زلوا دمار هولهم طميم زلوا يتكايد بركة زرقة حلهم زنام بركة زنام تلنا بتزاد الاسفرا بعقان بدأت كتزنو مالنا دمان لمنا كالنا نفس زعرفوا باروتكا قبرة سعينو سلك برهان ولا تتمكن نفس خلهم سماعات جنة منقصة سمع عرفلنا نزحاتنا متنا نفس كاسدد لنا عنا دم قال قدس وانجيل كاسمعنا انا مقبارا وقعنا نبل ابونا زب سماعات اب سماعات نبر ابونا سمكاي قدس صراط نصا واركا خمسة بسماعكم ودما ريحنا على تنجيرانا لما هبلنا نحنا نزبدلنا بدلهم خمسة حرقنا لهم بدلنا وسنان حدقلنا فوق فالحنا نمبر فتنا يتتونا منقستن حايلن كبرن نزل عالمنا تكاين مؤمنين هدينا وسنك الماريا من أقل شكل في ملاصة نبدا سلام لك الله إن أخذ قلي خبس كاون نقلي خيار تجزي عبير بيتا سلام سلام لك الله نسير خبر نسير بريقي فرماتكم بروحي وهم اللي تسقى عبير مساخي وفسيتي دسي بركي حاجاتنا نخاد قلنا نفتوى الرخيص كرسوس من تانا بحر الدم لنا آمين وانجيل منقستون نكون تبستر دوفين وفيك الله هي دياكو መንግሥተ ሰማያት ቀሪባ ያመኑ ተነሱ أو لجيش ريس أوغويتا كاو وانجيل ماركوس ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 11 ካብ ቁፅሪ 22 ክሳብ ፍጻሜ። ኢየሱስ ድማ መለሰ በሎም እውን ብኣምላኽ እመኑ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል نزخر تنسيقا نبحر التحل انتبلو نعو خمزغون بحق بلكم اللهو سلازي تسليوون تلمنوون زبلا خمزغون لكم امنو موك خون لكم يبلكم اللهو داويلكم كتسلي خلكم دما يتعب سماي زل أبكم بدلكم كحد قلكم أبسايكم قلا انت علكم حدا قلوم نسخاتكم انت زي حدكم قنا اتعب سماي جل أبوكم دما بدلكم يحدقلكم من ايو تملي سوم كان بيرساليم مصو أبيت مقدس كمالا لسكولو لكونت كانت صحفتن عبيتنا ومصمو بيناي سلطان إذا تقبر اللخا ويس إذن مقبار زسلطانا كاخا من ايو بلوو يسد ما أنا ونحنت نجر حتىكم اللهو من لسلاي أنا خابيناي سلطان إذا خم تقبر كنقربكم إيه تمكات يوهانسي كاب سماي ديا ويس كاب سب اسكي من لسلاي نحاد حدوم كم زنا بلو تزارربو كاب سماي انتبلنا يو كميدي أزي أمنكم مو قبلنا يو كاب سب انتبلنا يو خاني يوهانس كلهم بحقي كم نبي يرئوا نبرمو نتهزبي فرحو نيسوس عين فلتاني لهم ملسلو يسوس كا أنون بين أي سلطان إزغم زقبر أين أقرأكم من إيابولهم تسمع إذن زلاتو يسمع نأمن قال قدس وانجيل ብጽእቲ ማርያም ቅድስት በብሩ ደመና ዘከለላ መልአክ በቃሉ ተናገራ ሃዳስዩ ጣዕዋ በሃቺ ማርያም እንተ እግዚአርያ ቅድስት በብሮ ከለላ መልአክ በቃሉ
ተናገራ አዳስዮ አይዋ በሃጌ ማርያም እንተ እግዚአብሔር ሃሌሉያ ሃሌሉያ ብጽእቲ ማርያም ቅድስት ብጽእቲ ማርያም ሃሌሉያ ማርያም ቅድስት በምሮና ከነባ መልአክ በቃሉ ተናገራ አዳስዮ አይዋ በሃጌ ማርያም እግዚአብሔር ብጽእት አንቲ ማርያም ወውድስት ባፈ ኩሉ ኪሩቤል ይሴብሑኪ ወሱራፌል ይቄድሱኪ መላእክት በበነገዶሙ ይትቀነዩ ለኪ ወለቶሙ ለነቢያት ይእቲ ማርያም እሞሙ ለሐዋርያት ይእቲ ማርያም ደብተራ ፍጽምት እንተ ይገብራ እደ ሰብእ እጹበ ግብረ መናስክተ ሥጋ ኢያርሃ ወእጹበ ግብረ ሥጋ ማርያም ወቅድስት ባፈ ኩሉ ኪሩቤል ይሴብሑኪ ወሱራፌል ይቄድሱኪ መላእክት በመንገዶሙ ይትቀነዩ ለኪ ወለቶሙ ለነቢያት ይእቲ ማርያም እሞሙ ለሐዋርያት ይእቲ ማርያም ደብተራ ፍጽምት ዘይገብራ ገጸብእ እጹበ ገብረ መናስክተ ሥጋ
ንጽሕት አንቲ ማርያም ወውድስት ባፈ ኩሉ ወውድስ ባፈ ኩሉ ወውድስት ባፈ ኩሉ መላእክት በመንገዶሙ ይትቀነዩ ለኪ ወለቶሙ ማርያም እሞሙ ማርያም ደምፀራ ፍጽምት እጹበ ገብረ ምናዝለ ስጋ ያራ እጹበ እጹበ ግብረ እጹበ ግብረ መናስክተ ስጋ ኢያርሃወ መናስክተ ስጋ ኢያርሃወ እጹበ ግብረ እጹበ ግብረ መናስክተ ስጋ ኢያርሃወ እጹበ ግብረ መናስክተ ስጋ ኢያርሃወ እጹበ ገብረ መናስክተ ስጋ ኢያርሃወ እጹበ ገብረ እጹበ ገብረ መናስክተ ስጋ ኢያርሃወ እጹበ ገብረ እጹበ ግብረ መናስክተ ስጋ ኢያርሃወ
እጹብ በደብረ እጹብ በደብረ መናስር ተስዳ ኢያርሃወ እጹብ በደብረ ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሀበ ማርያም ሀደረ አንጺሖ ስጋሃ ሀበ ማርያም ሀደረ ቀዲሶ ቺያሃ ሀበ ማርያም ሀደረ ሰርአ ሰንበተ በቃሉ ወጸገ ወሰላም ለኩ ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሀበ ማርያም ሀደረ አንጺሖ ስጋሃ ሀበ ማርያም ቀዲሶ ሀበ ማርያም ሰንበተ ወቃሉ ወሰላም ተሰሃልከ እግዚኦ ምድረከ ሃሌሉያ ተሰአልከ እግዚኦ ምድረከ ሃሌሉያ ቀዳሚሁ ቃል ቀዳሚው ቃል ውእቱ ውእቱ ቃል ቃል ቃለ እግዚአብሔር ቃለ እግዚአብሔር ቀዳሚው ቃል ውእቱ ቃል ቃለ እግዚአብሔር ውእቱ ቃል ሀበ ማርያም ሀደረ አንጺሖ ስጋሃ
وسلام لكل
ንጉሥ ሰላም ክርስቶስ ኣምላኽና ሰላም ከዓድለና መዝሙርና ጾምና ጸሎትና ኩሉ ድማ ተቐበለልና ትሕጂ ነርጎ መስዋዕቲ ድማ ኣብ ቅድሚኻ ቅቡልን ስምሮን ግበረልና ነብሳታ ግብርቲ ጓይማቲከ ኖህ ሰረቀ ብርሃን ወለተ ጥምቀት ገብረ ትንሣኤ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናን ኩሎም ድማ ጸናናዓልና ብሰማያት ትነብር ኣቦና ስምካ ይቀደስ ዕለት ምግብና በደልና ንዑሳና እንደገልና ካብ ክፉ ኣድና እምበራ ፈተና ይተእሰን መንግስትን ሓይልን ክብርን ዘለዓለም ነትካ ኢማ ናይ ቅዱስ ገብርኤል መልአክ ሰላም ለክልኹ ስጋ ኮይኑ ድንግል
በስመ አብ ወወልድ ወመንፈስ ቅዱስ አሐዱ አምላክ አተሐወይ ኣብዚ ልቦና ዝኹን ምእንቲ ገዛ ርእሶምን ምእንተኻን ንጹህ መስዋዕቲ ኣብ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንተኻ ዝጽልን ዘቕርብን ካህን ኣይትሕደጎ ከመይ ከምቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ከይንከዳ ነቲ ካህን ጽንበሎ ነቲ ምእንተኻ ዝልምኖ ስርየት ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ስማዕ ኣታ ሰብ ስርየት ሓጢኣትካ ክትቅበል እንተደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንትኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱምክ ንስኻ ስለምንታይ ኮንተ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ክተውፅአካ ባዕድኻ ኣብ ማእኸላ ስለ ዘይርከብ ንስኻ ንዘለኣለም ምእንቲ ከይትኣቱ ኣብ ደጊኣ ክትዓፅወልካ እያ መርዓዊኣ ኣብ ዝመፅኦ ግዜ ሕፀይቱ ንምርዓዊኣ ማዕፅኣ ትኸፍተሉ ትምግቦ ባዕዲ ግን ኣይትዋህቦን እሞ ካብኡ ኣይጥዕምን እዩ ኣብ ግዜ ኸብካቡ ስጉኡ ክብላዕ ፍጹም ምግቢ ገይሩ ስኡ መርዓዊ ዝረኣየ ምን ኣሎ ወዲ እግዚኣብሔር ኣብዚ ዓለም ሓዲስ ግብሪ ገበረ ዓለም ካብ ዝፍጠር ከዓ ብዘይካኡ ከምኡ ዝገበረ የልቦን ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከዓ ክሳብ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዕኡ መብልዕን መሰን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ንዘለኣለም ምስጋና ይኹኖ ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ክሃንፃየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣሰረ ኸውን እዩ ኣብ ምድሪ ዝፈትሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰብኡትና ንስምባሮትካ ኩሎም በብስሞም በቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥእን በደለኛን ብዝኾንኩ ብኣይ በቓል ባርያኻ ብፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ሓተይን ኣጽኒዕኻ ሓለዎምን ተማሕፀኖምን ከምኡ ኸ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥእን በደለኛን ዝኾንኩ ብኣይ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ሓጢኣት ናይ ዓለም ሓጢኣት ተርሕቕ ሰቦትና ንስምባሮትካ ንስዖም ተቐበል ናይ ዘለኣለም ሂወት ብርሃን ካብርሃሎም ኣብ ጎይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባሮትካ ካብ በደልን መርገምን ኣድሕኖም ኦ ጎይታ ብእንዛረቦ ንሰርሖ ንሓስቦ ኩሉ ንዓኻ እንተበደልና ሕደገልና ስረየልና ኣናሕስየልና ቅረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ ኦ ጎይታ ዝተፈትሐናን ናፃ ዝወፃናን ግበረና ንኩሉ ህዝብኻ ፍትሓዮም ሓጢኣተኛን ዝኾንኩ ንዓይኒ ኣገልጋሊ ኢኻ ፍትሓኒ ኦ ጎይታ ንርእሰ ሊቃነ ጳጳስና ኣባ አንጦንዮስ ነብሱ ዕርፍ ንጳጳሳትና ኣባ መቃርዮስን ኣባ ሽኖዳን ኦ ጎይታ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንሃገርና ኤርትራ ዘክራ ኦ ጎይታ ንሊቃነ ጳጳሳት ኤጲስቆጶሳት ቀሳውስት ዲያቆናት ኣናጉንስት መዘምራን ደናግል መነኮሳት ጠዋርን ረዳእን ዘይብለን ዘኽታማ ሰቦትና ንስነ ኣረገውትን ህፃናትን ኣብ ቅድስ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽንዓዮም ነፍሳት ኣግብርቲከ ዋይማቲከ ግብረ ትንሣኤ ኖህ ሰረቐ ብርሃን ወለተ ጥምቀት ገነት መንግስቲ ሰማያት ዕርፎም ኦ ጎይታ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ሓትናን ዘክሮም ነፍሶም ምስ ኣብርሃምን ይስሐቅን ያዕቆብን ኣነብር ንዓና ኸ ካብ ኩሉ በደልን መርገምን ክሕደትን ካብ ሓሲኻ ምሓልን ምውጋዝን ኣድሕነና ብክሕደትን ርክሰትን ምስ ካሓትን ለወጥቲ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም ንርሕቅ ግበረና ጎይታ
فقاد كان دليت كان كل ساعة نفصم هبنا سمنا مس كلهم قدسان سمايتات أمنكس سمايات أمس حفي وصحفنا بقويتنا يسوع كريستوس مسونس منفس قدسن مسجانان سلطانن بوزلك من كل ساعة نزل عالم آمين.
بسم آبن ولدن منفس قدسن حدا أملاخ منفس قدس بقى خب سمايات وريدو نزم أسوات زللان زقدسلان زعلت زياخ ندي تبريا ذا ساعة زياخ ندي تسدمم يا سلام እግዚአብሔር مساي مس كل خاتكم من متخلوا بصمونا بفرحتن قومون صليوا ጎይታ ገዝካ ደለኹናትካ ገጽ ደለለኹም ሞገዝካ ኸባይትም ለሰወጢኻ ባሪኻ ይትፈለ ረዳእ ኹነኒ ትግደፈና ኣምላኸ መድሓኒኒኻ ሞሸለላይ ትበለኒ ኣውሎጊዮስ ኪርዮስ ኢየሱስ ወዲ እግዚኣብሔር እያ ኣጊዮስ ማንጦስ ባኖመንጦን ኣላቲኖን ክርስቶስ ኣምላኽና ዝሕብስ እዝን ስርየት ሓጢኣት ዝብኻ መን ትኸውን ብሓቂ ብየማንካ ዕተ ብኢድካ ባርኽ ብሓይልኻ ቀድስ ብመንፈስካ ጽንዕ እዚ ሕብስ እዚ ንስርየት ሓጢኣት ህዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ኦ ካብ እግዚኣብሔር ኣብ ስርየት ሓጢኣት ምርካብ እዚ ቅዳሴ እዚ እዚ ምስጋና እዚ እዚ ዕቤት እዚ
ቅቡል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና ኣብ በረኻ ቁርባን ኣቤል ዝተቐበልካንና ውሽጢ መርከብና ኣብርሃም ኣብ ርእሲ እንባን ኤልያስ ኣብ እምባ ቀርሜሎስን ዳዊት ኣብ ዓውደ ኦሪና ኢያቡሳዊ ኣብ ቤት መቕደስ 2 ሳንቲም ካብ መበለት ዝተቐበልካን ቅዱስ ስምካን ዘቕረቦ ናይ ሓጢ ባርያኻ መባኡን ቁርባንን ተቐበል በዚ ሓጢኣት ይኹን በዚ ዓለምን ዝመፅን ሰናይ ዋጋ ፍደዮ ሎሚ ኩሉ ሰዓት ንዘለኣለም ኣለም ጓሳዩ ዝጎለኒ የብለይ ናብ ልዕሊ ሙሻኻ ውዕለኒ ናብ ዝዓርፈሉ ማይ መርሓኒ ንሱ እውን ነፍሰይ ዳ ምንቲ ስምኢሉ መንገዲ ጽድቂ መርሓኒ በትርኻን ምርኩዝካን የጸናንዓኒ ብርባርባ ደድሞት እኳ እንተኸድኩ ንስኻ ምሳይኻ ሞ ክፉ ኣይፈርሐኒ ኣብ ቅድሚ ገጸ ላእተይ መኣዲ ተሰርዓለይ ንርእሰይ ብዘይቲ ተለኽዮ ጽዋኣይ መሊኡ ጅሩባ ኣሎ ብሓቂ ሳይልን ምሕረትን ብኩሉ ዕድመይ ክስዕበኒ ኣብ ቤት እግዚኣብሔር ከዓ ንዘላለም ክነብር እየ ምስጋና ንኣብ ንወልድ ንመንፈስ ቅዱስ ንዓለመ ዓለም ኣሜን ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምስ ሰውዕኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ ውና ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮን ፀሃዮ ኩሉ ሰዓት ንህይወት ነብስናን ስጋናን መንፈስናን ይኹን ኦ ኣብን ወልድን መንፈስ ቅዱስን ምሳና ኹን እሞ ወይኒ ደስታን ሓጎስን ምላ ንሰናይ ነገርን ንህይወትን ንመድሓኒትን ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎሚ ኩሉ ሰዓት ንዘለኣለም ኣለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኣሜን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘላለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለኣለም ኣለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት እዘን ጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ ፍቅሩ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጽ ይቀበለልካ ጎይታ ከተድሕነኒ ስመርመር 3 ጊዜ ጎይታ ጎይታ ተድሕነኒ ስመር ጎይታ ተድሕነኒ ስመር ኦ ጎይታ ከተድሕነኒ ስመር
أحد والد قدوس أحد وحدته منفس قدوس ለእግዚአብሔር ኩልክሙ እስመ ጸንዐት ምሕረቱ ለአብ ወወልድ ወመንፈስ ቅዱስ የኒ ወዘልፈኒ ዓለም ዓለም አሜን ሃሌሉያ ለኩል
ቅደሰና አትላዕሌነ እግዚአብሔር መሐሪ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ዝገበረልና ይቅረ በሃል እግዚአብሔር አቦ ንጎይታና ንአምላኽና መድኃኒና ኢየሱስ ክርስቶስ ነመስግኖለና ሰዊርና ረዲኡናን ሓሊውናን ኣቕሪቡናን ተቐቢሉናን ተማዕቂብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብፂሕናዩ ሕጂ እውን በዛ ቅድስቲ ዕለት እዚኣ ብኩሉ ዘመን ሂወትና ብፍጹም ሰላም ክሕልወና ንኩሉ ዝሕዝ እግዚአብሔር አምላኽና ንለምኖ አዚ ኩሉ እግዚአብሔር ጎይታ እግዚአብሔር ኩሉ ትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻን ስለ ዘቕረብካናን ዝተቐበልካናን ዘዕቐብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሐኻና ነመስግነካ ኣሎና እሱ ባሰብኩ ከመ ይምሃረነ እግዚአብሔር ወይስዓላል ሰብ ስለዝን ልምናካ ኣሎና ካብ ምሕረትካ ንደለና እዛ ቅዱስ ዕለት እዚኣ ብኩሉ ዘመን ሂወትና ንዓኻ ብምፍራህ ብፁም ሰላም ክንፍፅም ሃበና ኩሉ ቅንኣትን መከራን ሕቡን ጉድን ዝኾነ ምልዓል ፀላን ግብሪ ሰይጣንን ምኽሩኽባ ሰባትን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብዚ ቅዱስ ቦታኻ እውን ኣርሕቕ ዝጥዕምን ዝሓይሽን ኩሉ ሰናይ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ፀላን ክንረግፅ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋእ ድሕነና ባላህና እምበራ ፈተና ይትእትወና ሓደ ወደኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን የቕሬታን ምሳኻ ማዕረም ዝኾነ ምሕወይ መንፈስ ቅዱስን ሎምን ኩሉ ሰዓን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለኣለመ ዓለም ተንስ ኩሉን ዝሓዘ እግዚአብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልምናለና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዝኾኑ ውሕድን ሕቡእን ዝግህድን ዘቕርቡ ከብኡ እናደለይ ዝህብዎን ዘይምልዮም ድልየቶም ኣብ መንግስተ ሰማይ ይቀበለሎም ንኩሉ ግብሪ በረኸት ዘለዎ እግዚአብሔር ኣምላኽና እዩ ዘለኩሉ ግብረ በረከት
ስልጣን በቱ እግዚአብሔር አምላክነ ጸልዩ በእንተ ለያበውኡ ኦ ጎይታ ተንስኡ ለጸሎት ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማይ ዝወረድካ ናይ ህይወት ሕብስ ንስኻ ኢኻ ምንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ህያውነትካ ሰናያት ንልምንን ንምሕፀንን ኣሎና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦ ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ሕብስቲ ዝባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኣንጻሃዮም ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ጽዋዕ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነብስና ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሩሩም ዝኾነ ሰማያዊ ኣቦኻ ምስኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን በምሳለቲ 3 መዓልትን 3 ለይትን ኣብ መቃብር ዝነበርካሉ ኣብዚ ብሩኽ ሳዕሪ ኣብዚ ብሩኽ ጻሕሊ ኣንቢርና ኣሎና ኣዳወይ እውን ስጋኻ ከም ዝገነዙ ከም ኣዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ሎምን ኩሉ ሰዓት ንዘለዓለም ዓለም ዛበዊና ሐዋርያት የአንብር ብእሲው ዝተልቡ ቂመ በግለው ጽና ላይ ለቢጹ ወይ ላይ ለመኑይ ስግዶ ለእግዚአብሔር በፍርሃት ንዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝፈተካ ቅዱሳን ዝኾን ደቀ መዛሙርትኻ ንጹሃን ዝኾነ ኣገልገልትኻን ሐዋርያት ወፊልካ መንፈስ ቅዱስ ዝሕርድካሎም መንፈስ ቅዱስ ዝቕበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ሓጢኣቶም ኣይክሕደገሎም ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንፃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስሩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ክስልጣን ክነቲብካ ኢኻ ሕጂኻ መፍቀር ሰብካ ምሕረትካ ልምን እንደልና ኣለና ምንቲ ዘንባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰዊኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣሎና መገዲ ምሕረትካ ፅረገልና
ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋሕ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኳን ፍትሐዮም ኦ ጎይታ ነብሳት ኣግብርቲ ካይማትከ ገብረ ትንሳኤኖ ሰረቐ ብርሃን ወለተ ጥምቀት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ ምልኣና ቅዱስ ቃድካም ፍጻመ ኣጽንዓና ኦ ለዋሕ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻሞም ድማ ቅበል ምእንቲ ደናግል ንለምን እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን ንጎይታ የረበለልና ብንጹሕና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን መመናን ንለምን አሜን። ጎይታ የረበለልና እግዚአብሔር ሰናይ ዕድል ንኃጢአት ንምስትስራይ ካልኣይ ምውላድ ንዝረኽብሉ ጥምቀት ክህቦም ብማሕተም ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን አሜን። ጎይታ ይቅር በለና እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሕ ሃገርና ንለምን አሜን። ጎይታ ይቅር በለና እግዚአብሔር ፍርሓቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምን አሜን። ጎይታ ይቅር በለና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓለሉን ምእንቲ ኩሉ ዓለም ንለምን አሜን። ጎይታ ይቅር በለና እግዚአብሔር መንገዲ የማን ክመርሖም ናብ ምሕደሪኦም ካብ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን አሜን። ጎይታ ይቅር በለና እግዚአብሔር ነናይ ዕለቱ ሲሳይ ክሰርዓሎም ምእንቲ ጥሙያትን ጽሙዓትን ንለምን አሜን። ጎይታ ይቅር በለና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን አሜን። ጎይታ ይቅር በለና እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ እስራት ንለምን አሜን። ጎይታ ይቅር በለና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን አሜን። ጎይታ ይቅር በለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ሳሞም ክኸፍሎም ምእንቲ ዝተሰዱ ሰባት ንለምን አሜን። ጎይታ ይቅር በለና እግዚአብሔር ብቕልጡፍ ክፍውሶም ምሕረቱን ጸጋን ክልከሎም ምእንቲ ሕሙማትን ድውያትን ንለምን አሜን። ጎይታ ይቅር በለና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንለምን አሜን። ጎይታ ይቅር በለና እግዚአብሔር በደሎም ከይሓሰበ ካብ ቅጣዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን አሜን። ጎይታ ይቅር በለና እግዚአብሔር ዝናብ ዘድልዮ ቦታ ኸዝንም ምእንቲ ዝናብ ንለምን አሜን። ጎይታ ይቅር በለና እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንለምን አሜን። ጎይታ ይቅር በለና እግዚአብሔር ንምድሪ ዝዝራን ዝዕጸድን ክህባ ምእንቲ ፍረ ምድሪ ነዞም በረኸቱ ንልምን ዘለና ዓይነ ልቦናና ኣብርዩ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክህበና ክሰምዓና ናብ እግዚአብሔር ኣምላኽና ቐሪብና ንለምን አሜን። ጎይታ ይቅር በለና እምበር ብመንፈስ ቅዱስ ንተንስእ ለቢብና ብጸጋው ክንዓቢ ብስሙ ክምካሕ ኣብ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ቅበል ንእግዚአብሔር ኣምላኽና ንለምኖ ለጸሎት ሰላም ለኩል
መልአኽ ናባእትዩ ኣብ ቅድሚያ ደው ኢሉ ምልተ ጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ምሳኺ እዩ ንስኺ ካብ እንስቲ ብርኽቲ ወድኺ ጸሊልና ኃጢአትና ብባሕርና ስብሃት ወክብ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሃት ወክብ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሃት ወክብ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሃት ወክብ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ኦ አቦይ ቀሲስ በታ ቅድስ ጸሎትካ ክዝክረኒ ልምነካሉ እግዚአብሔር መስዋዕትኻ የምዕዝ መዓዛዕታን ክነትካ ካብ ጽድቂ ሓሉ ናይቶም ኣቦኽርከ ቤተ ክርስቲያን ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲ ኦ አቦይ ቀሲስ ብቅዱስ ጸሎትካ ዘክረኒ ተንሱ ለጸሎት ተምሳለና ሰላም ለኩልክሙ ምስለ መንፈስከ ስብሃት ወክብ ለስሉስ ቅዱስ ይደሉ መንፈስ ቅዱስ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሃት ወክብ ለስሉስ ቅዱስ ይደሉ መንፈስ ቅዱስ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሃት ወክብ ለስሉስ ቅዱስ ይደሉ
ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይዜኔ ወዘልፈኔ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይዜኔ ወዘልፈኔ ለዓለም ዓለም ኩሉ ንጎይታና መድኃኒናን ኢየሱስ ክርስቶስ ዘየፍቅሮ በክልተ ወገን ድንግል ማህደር ብመንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ምውላዱ ዘይኣምን ዘበለ ጳውሎስ ከም ዝበሎ ክሳቲ ሓድሽ ምጽኣት ጎይታ ፍሉይ ይኹን። መልእኽቲ ዕብራውያን ምዕራፍ 11 ፍቕዲ 8 ክሳብ 16 አብርሃም ምስተጸውዐ ብእምነት ተኣዘዘ ናበይ ከም ዝኸይድ ከይፈለጠ እውን ናብቲ ርስቲ ክቕበለሉ ዝነበሮ ሃገር ከደ ነታ ኣምላኽ ዝሃናጺኣን ዝሰራሒኣን መሰረት ዘለዎ ከተማ ይጽበ ስለ ዝነበረ ድማ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ። ከምቶም ናይዛ ተስፋ እዚኣ ምዋርስቱ ዝኾኑ ይስሐቅን ያዕቆብን ከዓ ኣብ ድኳን ይነብሩ ነበሩ። ሳራ እውን ጊዜኣ እኳ ሓሊፉ እንተነበረ ነቲ ተስፋ ሂብዋ ዝነበረ እግዚኣብሔር ስለ ዝኣመነቶ ክትጠንስ ብእምነት ሓይሊ ረኸበት። ስለዚ እውን ካብ ሓደ ከሙት ዝነበረ ሰብ ከም ከዋኽብቲ ሰማይ ብዙሓትን ከምቲ ኣብ ገምገም ባሕሪ ዘሎ ሑጻ ክቑጸሩ ዘይክእሉ ተወለዱ። እዚኣቶም ኩላቶም ኣብ እምነቶም ጸኒዖም ሞቱ። ነተን እግዚኣብሔር ዘየተስፈወን ነገራት እውን ኣይረኸብዎንን። ገና ብርሑቕ ርእዮም ብሓጎስ ተቐበልዎን። ብዛዕባ ምድሪ እዚኣ ኣጋይሽን ስደተኛታትን ኢና እናበሉ ከዓ ሓለፉ። እዞም ከምዚ ዝብሉ ሰባት ንዖም እትኸውን ሃገር ይጽበዩ ከም ዘለዉ የርእዩ ኣለዉ። ነታ ሃዲጎማ ዝወፁ ሃገር ይሓስቡ ነይሮም እንተዝኾኑ ክምለሱ ዕድል ነይርዎም። ሕጂ ግና ነታ ሰማያዊት ዝኾነት ዝበለጸት ሃገር እዮም ዝናፍቑ ዘለዉ። ኣምላኽ ከተማ ስለ ዝዳለወሎም ድማ ኣምላኾም ተባሂሉ ክስመዕ ኣይሓፍሩን እዮም። Hebrews 11, verses 8 through 16. By faith, Abraham, when he was called, obeyed and went out to a place he was going to receive as an inheritance. He went out, not knowing where he was going. By faith, he stayed as a foreigner in the land of promise, living in tents with Isaac and Jacob, co-heirs of the same promise.
for he was looking forward to the city that has foundations, whose architect and builder is God. By faith, even Sarah herself, when she was barren, received power to conceive offspring, even though she was past the age, since she considered that the one who had promised was faithful. And therefore, from one man, in fact, from one as good as dead, came offspring as numerous as the stars of heaven and as innumerable as the grains of sand by the seashore. These all died in faith without having received the promises, but they saw them from a distance, greeted them, and confessed that they were foreigners and temporary residents on the earth. Now those who say such things make it clear that they are seeking a homeland. If they had been remembering that land they came from, they would have had opportunity to return. But they now aspire to a better land, a heavenly one. Therefore, God is not ashamed to be called their God, for he has prepared a city for them. ናይ ኣብ በረኸት ናይ ወልፊ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሓዋርያት ከም ዝወረደ ኣብ ልዕለይን ኣብ ልዕሊ ኩልኹምን ዕዝፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ እና የመልእክት ፈዋስየሉያን ዘነሳየ አክሊለ ሰዓት ወጸልይ በእንቲአነ ያድኅን ነፍሳትነ በበሳሳይቶ ወምሕረቱ በእንተ ስሙ ቅዱስ ዘው ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ አምላክ ዘለዓለም ቀዳማይን ዳሕራይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕካ ሓያል ብምክርካ ፈላጥ ብሓይልካ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትሉ ንልምነካ ኣለና ገጽካ ርእየና ኣብ ማእኸልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሓደገልና እጎይታ ንጹህ መስዋዕትን ንባብ ቁርባንን መንፈሳዊ ዕጣንን ናባኻ ከም እንቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ኣሚን። ንጎይታናን መድሓኒናን ኢየሱስ ክርስቶስ ሐዋርያውን ኣገልጋሊውን ካብ ዝኾነ ዮሃንስ ዝተነግረ ቃል እዚ እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ንዘላለም ዓለም ኣሜን። ካልኣይ መልእኽቲ ዮሃንስ ምዕራፍ 1 ካብ ቁፅሪ 1 ክሳብ 7 ካብ መራሒ ቤተ ክርስቲያን ናብታ ሕሪቲ እመቤትን ናብቶም ኣነ ብሓቂ ዘፍቅሮም ደቃን ኣነ በይነይ ዘይኮንኩስ እቶም ነቲ ሓቂ ዝፈልጥዋ ዘበሉ ኩላቶም ድማ ዘፍቅርዎም እነፍቅሮም ድማ ስለ እታ ኣባና ዘላ ንዘለዓለምካ ምሳና እትነብር ሓቂ ኢልና ኢና። ካብ እግዚኣብሔር ኣቦናን ካብ ኢየሱስ ክርስቶስ ወዱ ንእግዚኣብሔር ኣቦን ጸጋን ምሕረትን ሰላምን ብሓቅን ብፍቕርን ምሳና ክኸውን እዩ። ሓቅን ፍቕርን ገለ ካብ ደቅኺ ከምቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ዝነብሩ ስለ ዝረኸብኩ ብዙሕ እሕጐስ ኣለኹ። ሕጂ ድማ እመቤተይ ሓድሽ ዘይኮነስ እቲ ካብ መጀመርታ ዝነበረና ትእዛዝ እየ ዝጽሕፈልኪ ዘለኹ ማለት ንሓድሕና ክንፋቐር እልምነኪ ኣለኹ። ፍቕሪ ማለት ትእዛዛት ኣምላኽ እናፈጸምካ ምንባር ማለት እዩ። ከምቲ ካብ መጀመርታ ዝሰማዕኩምዎ እቲ ትእዛዝ ብፍቕሪ ንበሩ ዝብል እዩ።
ኢየሱስ ክርስቶስ ሰብ ኮይኑ ብስጋ ከም ዝመጸ ዘይእመኑ ብዙሓት መስሓቲ ኣብ ዓለም ተላዒሎም ኣለዉ። መስሓትን ጸረ ክርስቶስን ዝበሃል ከዓ ከምዚ ዝበለ እዩ። Second John chapter 1 verses 1 to 7. To the elect lady and her children, whom I love in truth, and not only I, but also all who have come to know the truth, because of the truth that remains in us and will be with us forever. Grace, mercy, and peace will be with us from God the Father and from Jesus Christ, the Son of the Father, in truth and love. I was very glad to find some of your children walking in truth and keeping with the command we have received from the Father. So now I urge you, lady, not as if I were writing you a new command, but one we have had from the beginning, that we love one another. And this is the love that we walk according to his commands. This is the command as you have heard it from the beginning. You must walk in love. Many deceivers have gone out into the world. They do not confess the coming of Jesus Christ in the flesh. ኣቶም ኣሕዋተይ ዓለምን ፍትወቱን ኩሉ ሓላፊ እዩ እሞ ነዚ ዓለም እዝን ኣብዚ ዓለም እዚ ንዘሎ ኣይተፍቅሩ። ጎይታ አምላኽና ናይ ወድኻ ክብሪ ወንጌል ምስጢር ቅዱሳን ኣገልገልትኻን ሓዋርያትካን ዝገለጽካሎም ንስኻያኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዙሕ ምሕረትካ ክሳብ ወሰን ዓለም ከስተምሩ ሰደድካዮም ንስኻያኻ ኦ ጎይታ ንዓና እውን ርስቶምን ብፅሒቶምን ንውራስ ዝበቕዓና ክትገብረና ንልምነካ ኣሎና ብመንገዶም ክንከይድ ኣሰራሰሮም ክንስዕብ ኩሉ ግዜ ንዓቶም ክንመስል ብፍቕሮም ክንጸንዕ ሰናይ ኣምልኾትካ ምእንቲ ደኻሞም ክፍሊ ክህልወና ኣብቲ ደኻሞም ክፍሊ ክህልወና ጸጋኻ ሃበና ምእንቶኦም ዝመስረትካያ ቅድስቲ ቤተ ክርስቲያንካ ሓልዋ ወቀባ ለቤተ ክርስቲያንከ ቅድስት እንተሳረርካ በእንቲአሆሙ ወባርክ ላዕለ ባግዕ አመርኤትከ ወአብዝሃ ለዛቲ አጸደ ወይን እንተ ተከልካ በየማንከ ቅዱስ በኢየሱስ ክርስቶስ ነዘወቱ ለከም ስሌዮም ስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ወለዓለመ ዓለም። መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ እዚ ዘና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲከ ሃይማኖቲከ
ገብረ ትንሣኤ ኖ ሰረቐ ብርሃን ወለተ ጥምቀት ምስ ኩሎም ሰማዕታተ ኤርትራ ለዓለመ ዓለም ግብረ ሐዋርያት ምዕራፍ 27 ካብ ፍቕዲ 39 ክሳብ ፍጻሜ ምስ ወግሐ ከዓ ነቲ ምድሪ ኣየለለይዎን ኣማዕድዮም ግና ገምገም ዘለዎ ልሳን ባሕሪ ረኣዩ እሞ እንተተኻሎም ስነታ መርከብ ናብኡ ከብፅሕዋ ደለዩ ነቲ መልእኽ ፈቲሖም ከዓ ናብ ባሕሪ ደርበይዎ ድሕሪኡ ነቲ ማእሰር ስካን ፈትሕዎ ነቲ ንእሽቶ ጋንፅላ ንፋስ ገቲሮም ውን ናብቲ ገምገም ገጾም ከዱ ኣብ ሓደ ልሳን ምድሪ ምስ በዝሑ ከዓ ነታ መርከብ ልዕል ኣበልዋ ብወገን ቅድሚታ ከዓ ተሸኽለት እሞ ዘይትንቕነቕ ኮነት ብወገን ድሕሪታ ግና ማዕበል በርቲዕዋ ተሰብረት እቶም ዓቀይቲ ድማ ነቶም እስራት ሓደ እኳ ሓምቢሶም ምእንቲ ኸየምልጥ ኢሎም ክቐትልዎም ተማኸሩ እቲ ሓለቓ ሚእቲ ግና ንጳውሎስ ከድሕኖ ደልዩ ነቲ ምኽሮም ኣይሰመሮን ነቶም ሓምቢሶም ዝኽእሉ ድማ ቅድም ወሪዶም ናብ ምድሪ ክወፁ ኣዘዘ ነቶም ዝተረፉ ከዓ ገሊኦም ብሉሕ ገሊኦም ውን ብስባር እታ መርከብ ይውፁ በለ በዚ ኸምዚ ኩላቶም ድሒኖም ናብ ምድሪ በጽሑ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን Acts chapter 27, verses 39 up to the end. When it was a day, they did not recognize the land, but they observed by with a beach into which they planned to run the ship if possible. And they let go the anchor and left them in the sea. Meanwhile, loosing the rudder ropes, and they hoisted the main sails to the wind and made for shore. But striking a place where two seas met, they ran the ship around, and the prow stuck fast and remained immovable, but the stern was being broken up by the violence of the wave. And the sailors planned to kill the prisoners, lest any of them should swim away and escape. But the centurion, wanting to save Paul, kept them from their purpose and commanded that those who could swim should jump overboard first and get to land, and the rest, some on boards and some on parts of the ship. And so it was that they all escaped safely to the land. ናይ እግዚአብሔር ቃል መልአ ዓበየ ተለዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምን ማ በዝሑ
كله እግዚአብሔር አምላኽና መስዋዕት ቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጀ ኸውን በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን እዚ መዓዛ ዕጣናን ተቐበል ኣብ ክንዱ ድማ ብዝሰሃለኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጹሃን ክንከውን ግብረና መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግብረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ኩለ ጸሎት እግዚኦ ተሳለነ ሰላም ለኩልክሙ መንፈስከ ኦ ጎይታ ካብ ወሰን ክሳብ ወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተክርስትያን ካ ክዝክራን ልምነካ ኣሎና እዩ በእንተ ሰላም ቤተ ክርስቲያን ሓንቲ ቅዱስ ጉባኤ እንተ ሃዋርያት ርትዕት በሃበ እግዚአብሔር አሜን ክርየ ላይሶን እግዚኦ ተሳለነ ኦ ጎይታ ነብሲ ኣቦና እንተነሽ ዓረፈ መንግስቲ ሰማያት ድማ ምጻድቃን ኣሕድሩ ሓላው ከምዘይብለና ባጊዕ ከይንኸውን መንታል ተኹላ ከይበታትነና ኸበና ስፍል መናፍቃን ከይሳልቁና ኣብ ክንዱ ሩሩሕ ሓላው ኣብ መንበሩ ኣንብረልና እዩ በእንተ ሰላም በጸልዩ በእንተ ኣብ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእነ ሰበ ሰላም ወይሲም ለነይንቴው ኖላዊ ሩዓቃቢ ዲበ መንበሩ አሜን ክርየ ላይሶን እግዚኦ ተሳለነ ጎይታ ንማሕበርና ዘኩሮ መንባርኮምን ቅድስን ብፅሕትን ዝኾነ ብዘይ መንክስንኻልን ምቁራፅን ፍቓድካ ከገብሩ ፀገ ከዓድሎም ብቕንዕት ሃይማኖት ዝዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ቤት ጸሎትን ቤት ንጽህናን ቤት በረኸትን ክበሮም ኦ ጎይታ ንዓናን ኣገልገልትና ብድሕሪና ንዝመፁ ትውልዲ ፀጋኻ ኣብ ክሳብ መወዳእታ ዓለም እውን መዋእልሃ እዩ በእንተ ማሕበር ንወቅብ ተለኩልና እግዚኦ ተሳለነ ኦ ጎይታ ኣምላኸይ ተንስእሞ ጸላትኻ ይበተኑ ቅዱስን ብሩኽን ስምካን ጸሉ ሰባት ኣብ ቅድሚ ገጽካ ይረሓቑ ህዝብኻ ግና ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስ ንስ መንፈስ ቅዱስን ብኡ ዘለካ ሎም ኩሉ ሰዓን ንዘለኣለም ዓለም ድሕነት እንልምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቑር ወድኺ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ናይ ባህሪና ትምክሕቲ ዝኾንኪ ደስ ይበልኪ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ልምነክሎና ዝውእቱ ጊዜ ባርኮት ዝውእቱ ጊዜ ቆቱ ለመድኃኒነ መፍቀሬ ሰብ اسم زوجت كسرى زيدني عزيز لم كنت طايز ولدت مصورا
ምሕረት ለሚካኤል ወትእዛዝ ለገብርኤል ዋልተ ሰማያት ለማርያም ድንግል ልዑና ማርያም እስመ ዘውስተ በቁር ወልዶ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አርያኖስ ተጠምቀ አፄተ መስቀል ተሳለም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አትንሣኤ ከሙታን ተለይተህ
በምስጋና ናፍ ሰማይ ዛረገ አቢማን አቡስ ዘቐመጠ ንሄለዋልን ንሙታንን ክፈርድ ከም ሓድሽ ክመጽእ ኦጎይታ ይቀበለና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓትን ንዘለዓለመ ዓለም አሜን አሜን ይኹን ይሁነና ቅዱስ እግዚአብሔር ያሉ شبه أصنعوا لنا እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀብ ጸልማት ዘውፃእኻና ዘይርከብ ብርሃን ከዓ ፀጋኻና ነቶም ባእኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና እዮ ዘልየና ፈሪጡ ፍቓድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባእኻ ድማ ክንፀንብ እምነት ዘይቋርፅ ቃል ሃበና ኦጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ለምጻማት መንጽሒ ብሕማም ተታሓዙ መሕወይ ንጸማማት ፈውስ ኾንካዮም ንሞት ዘለፎን ጸልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዕ ኣብ ልዕሊ ቅዱሳን ንዘብርቕ ፀሓይ ብምድ ፍታው ንኹሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኹሉ ተገለጽካ ነብዚ መለስካ ንስኻ ኢኻ ንኹሉ ድማ በብዘድልዮ ዓዲ ቐዲምካ ሓለኻ ሰብ ንምድሓን ኩሉ ድማ በብዘድልዮ ቐዲምካ ሓለኻ ንመላእኽ ዝፈጠርካ ብኹሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ ዝህላዊ እዚ ዘይበርስን ዘይምርመርን ዘይርአ መንፈስ ነዘበሰርካና ንስኻ ምስኩን ኢኻ ስምካ መስተንክሪ ኦ ጎይታ ምንቲ እዚ ንሕና ባሮትካ ንውድሰካ ኣለና
ናባኸ ንቐርባሉና ዘይልወጥናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ብኣኻ ዝኣምኑ ቕኑዕ ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ምስ ኣቦኻ ፍቕሪ ገበርካልና ማእኸልና ኮንካ ዓራቕካና ኦ ጎይታ ነቶም ዝልሙንኻ ስምዓዮም እዞም ልምነካ ይንከሰስ ኣብ ግዜ ክስብ ልዕሊ ጸላይና ዓወት ሃበና ካብ ምትላል ጸላ ክንሕሎ ዘየቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታት ጸናንያ ንዝኽተማ ተቐበል ብሓትያት ዝረኸሱ ብምህረትካ አንጽህ ንዓስ ዋለበም ንጥፋት መለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዑ ኹነና እስመለከ እግዚኦ ኣምላክነ መንግስት ብሩኽ በኪዳነ ቃሉ ስሉስ በአካሉ በእንተ ማርያም ወላዲት እግዚአብሔር ይምሐለና ንዝሓመሙ ምሕረት ንዝሓዘኑ ምጽንና ንዝዓረፉ ነብሳት ግብረ ትንሣኤኖ ሰረቀ ብርሃን ወለተ ጥምቀት ገነት መንግሥተ ሰማያት ዕርፈልና ጐይታ እግዚአብሔር ኣምላኽ ከም ቃል ኪዳንካ ሓልወና ረድአና ስለ ኩሉ ነመስግነካ ኣለና ሽምካ ክንጽውዕ ብቕዓት ግበረና ብሰማያት ትነብር ኣቦና ስምከ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎ ከም ዝሓደግናሎም በደልና ንበሳና ንሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን በሰላም ናይ ቅዱስ ገብርኤል መልአክ ሰላምታ ሰላም ኣለኹ በድናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርሱ እውን ብሩኽ እዩ ኦ ተጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ከሓድገና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ስሉስ ቅዱስ ስሉስ ቅዱስ ባርከነ ስሉስ ቅዱስ ተሳለነ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ጸሊልና ለምንልና ኣብ ፍቁር ወድኺ ኢየሱስ ክርስቶስ ኃጢአትና ምንትክሓገድና ቅዱስ ቅዱስ አብን ወልድን መንፈስ ቅዱስን ምስጋና ይኹን ሎምን ኩሉ ሰዓት ንዘለዓለመ ዓለም ለኩልክሙ ምስለ መንፈስከ ኦ ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻን ንጹሃን ሃዋርያትካን እዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ኸይራዩ እነዚ ንስኻትኩም ሰምዕዎ ዘለኹም ክሰምዑ እንደለዩ
ግና ኸ ኣይሰምዑ እናታትኩም ግና ዝርያ ዘለዋ ዓይንትኹምን ዝሰምዓ ዘለዋ ኣእዛንኩምን ብፃኔን ዝበልካዮም ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ወንጌል ቅዱስ ኦ እግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓመሙ ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳዕ ዓርያም ነቐርብ ኣሎና ንዘለኣለም ዓለም አሜን እስመ አርያ እግዚአብሔር ለጽዮን ወአብደራ ከመ ተኮኖ ማህደሮ ዛቲ ይእቲ ምዕራፊ ለዓለም እግዚአብሔር ንጽዮን ሓሪዋዮ እሞ መሕደሪኡ ክትከውን ባህጋ እዚኣ ንሓዋሩ መዕረፊተይ እያ ብሂገያ እየ እሞ ኣብዚኣ ክነብር እየ መዝሙር ዳዊት 132 ምዕራፍ 132 እስመ አርያ እግዚአብሔር ለጽዮን ወአብደራ ከመ ትኩኖ ማህደሮ ዛቲ ይእቲ ምዕራፍየ ለጽዮን ወአብደራ ከትኩኖ ማህደሮ ዛቲ ወአብደራ ከመ ትኩኖ ማህደሮ ዛቲ ይእቲ ምዕራፍየ
እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰና ኩሉ ሰዓት ብምፍራህን ብምቅጥቃጥን ምስ ዘገልግልዎ በብግዚኡን በብሰዓቱን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለመ ዓለም አሜን። ኦ እግዚአብሔር አምላኽና መፍቀሪ ሰብ ንቅዱሳን ደቀ መዛሙርትኻን አገልገልትኻን ንጹሐን ሐዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ሕማምን ክሕውዩ ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩ ዝለኣኽካዮም ንስኻ ኢኻ ሕጂ ኸ ኣብ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ሕልናና ዓይን ትብርህልና ቃል ቅዱስ ወንጌል ካብ ጥባት ክንሰምዕ ዝበቕዓና ግብረና ከምዚ ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 100 ሰናይ ፍራዊ ህይወትና ክንፈሪ ባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዘለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ አብ አመስግንዎ ጎይታናን አምላኽና መድኃኒናን ኢየሱስ ክርስቶስ ወልድ ዋሕድ እውን ብሩኽ እዩ ወልድ አመስግንዎ መጽንዕን መንጽህን መንፈስ ቅዱስ በራቅሊጦስ እውን ብሩኽ እዩ መንፈስ ቅዱስ አመስግንዎ ሃሌሉያ ቆሙ ወአጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩል ዘዜና ወሉቃስ ቃለ ወልደ
ጊዜ መሐረና ኩሉ ጊዜ ድማ ቅረበለልና ቅዳሴና ቅዳሴ መላእክት ከም ተቐበልካ መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ጾምና ጸሎትና ሱባኤና ኩሉ ድማ ተቐበለልና ኣምላኽና ንሐዋርያት ሕቶኦም ከም ዝመለስካሎም ሕቶ ኩልና ዝምልስ ጾምን ጸሎትን ሱባኤን ግበረልና እቲ ሕጂ ዝንበብ ቃልካ ድማ ኣምላኽና ንዓና እሞ ንዓና ምዃኑ ፈሊጥና ተረዲእና ክንምርሓሉ ክንነብረሉ መገድኻ ክንሕዘሉ ናብ ሰማይ ክንጥምተሉ መንፈስ ክንዓብየሉ እስኻ ሓግዘና ነብሳታ ግብርቲከ ዋይማቲከ ገብረ ትንሳኤ ኖ ሰረቐ ብርሃን ወለተ ጥምቀት ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣምላኽና ምፅንናዕ ሃባኻ እሞ እስኻ ፃናናዓልና ከምቲ ንሐዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ትነብር ኣቦና كل غفارنا بفتنا يتفنا مجد حيل كبر زلالنا كايما من وفي مريم قدوس جبريل سلامتا سلام لك الله بهدنا خير نجري بسقاه نجري عدي بيت سراوي سلام لك الله سيخ عن السبتيخي فهرسون رهيو زعبير ساغيو بسين داتي والدي حجرنا نفور ودغي يسوس كريستوس من تانا مهرت لنا آمين وانجيل منجست وصدقو زعوفيني أوفيكوك وهو يدياكو ንስውስ መከሮት መንግሥተ ሰማያት أولوجيوس كيريوس بارك እግዚኦ ነገር ዘእምወንጌለ ሉቃስ ረድኡ ለእግዚእነ ኢየሱስ ክርስቶስ ሳሂሎ ምረቱ ይሃሎ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። ወንጌል ሉቃስ ምዕራፍ 1 ካብ ፍቕዲ 30 ክሳብ 45 እቲ መልአኽ ከዓ ማርያም ኣብ ቅድመ ኣምላኽ ጸጋ ረኺብኪ ኢኽሞ ኣይትፍርሂ እንሆ ክጸንሲ ወዲ እውን ክትወልዲ ስሙ ከዓ ኢየሱስ ክሰምዮ ኢኺ ንሱ ዓብይ ክኸውን ወዲ ትልዑል ክበሃል እዩ እግዚአብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ ንሱ ኣብ ህዝቢ እስራኤል ንዘለዓለም ክነግስ እዩ መንግስቱ ከዓ መወዳእታ የብሉን በላ ማርያም ድማ ነቲ መልአኽ ኣነ ድንግል እየ እዚ ነገር እዚ ከመይ ኢሉ ክኸውን ይኽእል በለቶ እቲ መልአኽ መሊሱ መንፈስ ቅዱስ ኣባኺ ክወርድ እዩ ሓይሊ ልዑል እውን ከጽልለኪ እዩ ስለዚ እቲ ኻባኺ ዝውለድ ቅዱስ ወዲ ኣምላኽ ክበሃል እዩ እነሆ ኤልሳቤጥ እታ ዘመድኪ እኳ ኣብ እርግናኣ ወዲ ጸኒሳ ኣላ ነታ መኻን እትበሃል እዚ ሳድሳይ ወርሓ እዩ ከመይን እግዚአብሔር ዝሰኣኖ ነገር የልቦን በላ ማርያም ድማ እኔኹ ኣነ ባርያ እግዚአብሔር እየ ከምቲ ዝበልካኒ ይኹነለይ በለቶ ብድሕሪ እዚ እቲ መልአኽ ካብኣ ኸደ
በቲ ግዜ እቲ ማርያም ንመገሻ ተበገሰት ቀልጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት ናብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በለታ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልአ ብዓብዪ ድምፂ ዓው ኢላ ንስኺ ካብ ኣንስቲ ዝተባረኽኪ ኢኺ እቲ ኻባኺ ዝውለድ ህፃን እውን ዝተባረኸ እዩ ኣደ ጐይታይ ናባይ ክትመጽኸ እዚ ካበይ ኮነለይ እንሆ ድምፂ ሰላምታ ምስ ሰማዕኹ እቲ ህፃን ኣብ ከርሰይ ብሓጎስ ተሰራሰረ እቲ ካብ እግዚኣብሔር ዝተነግረኪ ቃል ከም ዝፍጸም ስለ ዝኣመንኪ ብፅዕቲ ኢኺ በለት ካብ ኦሪትን ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ نأمن قالك منو يمسلك من عليك ذاتك برمانك عرايكون لك حيوانك وعدنكون لزوك بمزرعتك أورك وستنسيك وعيرك يتوى إيه Christos ክርስቲያን እግዚአብሔር አምላኽና ብዘይቲ ምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕና ብኻ ክመልስ ናብ ዓለም ሰደድካዮ ኦ መምህርና ዝመፍርህ ቁርባን ኣብ ንቐርበሉ ግዜ ብሓጢኣትና እንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብጽድቅና እንምካሕ ኣይኮናን ኦ ነዛ ባህሪና ዝፈተኻያ መፍቀሪ ሰብ ደጊምና ካብ ርራይኻ ንልምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጉኡን ደሙን ንዓና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓናን ንምድምሳስ በደልናን ብንዛልነት ዝሰራሕናዮ መሰስረይ ዝተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስምካ ክብርን ምስጋናን ይኹን ሎምን ኩሉ ሰዓን ንዘለዓለም ዓለም ሁሉ
ኩሉ ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርራሕኻን ለምን እንደልን ኣሎና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያንካ ዘክር ጸልዩ እንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለኩልክሙ ኩልን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ እግዚኦ ኣይርፍ ነብሲ ኣቡነ አንጦንዮስ ንሕና ድማ ብክንድኡ ኣብ መንበሩ ሓላዊ ሩሕሩሕ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕረፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊ ኄር ወዐቃብየ ዲበ መንበሩ ዘሀገር አባይ ኤርትራ ወዲበ ርእሰ ሀገረ አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት እግዚኦ ለኩልክሙ እጅኻ ኩሉ ንዝሕዝ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስን ልምኖ ኣለና ወመፍቀረ ሰብ ካብ ርራሕኻን ልምን እንደልን ኣሎና ና ዘክር እሞ ባርኮ ጸልዩ ባበዛቲ ቤተ ክርስቲያን ቅድስት ወማይበርና ውስቴታ
ብዘይ መቆራፅን ብዘይ ምኽልካልን ቅድስትነትን ፍቓድካ ክገብሩ ናትካ ክኾኑ ፀጋኻ ኣቦን ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካበና እንድሓር ንዝመጽእ ትውልዲ ንዘለኣለመ ዓለም መዋእለ ሃብተ እግዚኦ አምላክየ ወይዘረ ውፀርገ ወይጉየዩ ኩሎሙ እምቅድመ ገጽከ ላይጸልኡ ቅዱሰ ወብሩከ ስመከ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ብሩኽን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ተልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለመ ዓለም ኣሜን በል ኩልና በጥበበ እግዚአብሔር ጸሎተ ሃይማኖት ባዶ አምላክ የባሪር ኩሉ ኢየሱስ ክርስቶስ መስመዓሎ ውስተ ህላዌሁ አመድልዮ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ዶይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከምዝተናገረና ንህላዌሁ ምኽንያት ስለ ዘይብሉ ብኩሉ ዘመናት ህልው እዩ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘለዓለም ዝነብር ሓደ ኮይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ኣብ ኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦን ሮይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣት ካብ ቅድስቲ ድንግል ማርያም ሥጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይትረኽበን ብድሕሪ እዚ ብሥጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ፈሊተንሰ ናብ ዝለኣኻ ኣቦ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን እብል ናይ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕና ኣስመስሎ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሒሉ ፈጢርዎም እዩ እምበኣር ኣብዛ ስድራን ምስድራ ዘይትመውትን ዘይትብስብስን ነፍሲ ከም ዝላትና ነስተውዕል
نحنا أسبعنا رخصات يومون إمناتهم زلوتهم كل جبرهم كل مفل يومين حقي مفراسهم من سير كمون ساكانين حتانين زتنسو تنساي موتان آمن كل كم جبروز فديلو معتي فردينهم زلونا آمن نديمنا خان كريستوس مخانو كتو هسات كم زي كلنا آمن بحق سب زخون እግዚአብሔር ቃሉ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስል እግዚአብሔር ዝተዓረቐ እዩ እምበኣር ከም ስርዓት ኣይሁድ ኣይንገዝር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ዝፍበይዎን ኣብ ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ ንዑ ውዳሴን ማህሌትን ይኹኖ ሎምን ቅዱሳን ንዘላለም ዓለም አሜን። ኢየሱስ ክርስቶስ ዘሰረጸ ይሁዳ ኤብስራ እሰይ ዘስልጣኑ እንዲረአት ከፍቶ ሎቱ ስብሐት ወትየስ ወባርክ ፎዝ ውዳሴ ወማህሌት የዝየኒ ወሰፈኒ ለዓለም ንጹህ ዝኾነ ይቀበል ንጹህ ዘይኮነ ግና ይቀበል ሰይጣንን ሰራዊትን ዝተዳለወ መርኮዝ ኣብ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ክርስቶስ ስጋን ደምን እንተቐረብኩም ካብ ሓጢኣትኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮይንኩም እንተዘይቆረብኩም ኣነ ኣብ ሓጢኣትኩም ንጹህ እየ ነዚ ናይ ካህን ቃል ዝተዓቀረ ወይ ዝሰሓቕ ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዑ ኣብ ልዕሊኡ ከም ዘሽካዕለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ጋር ንምእሳት ክቕበል እዩ ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን وهاب سلامن فقرن كفو حلنان كيمن قناتن سغاو فتوتنا رحقلي فقرن سلامن بزلو زمن بسناينا بروم زسمرو خا قدسانا قلقل تخاص انبرون كفلني كاب سماي زورركا مسماياويانن مدراويانن سلام زغبركا نسخايخا مسغانا نزل عالم ناتكايمو معخا خمسغنون كل حزبخا حد زغبركا يوم نسخايخا تنسو لزلو سلام لكلكم منفسك እግዚአብሔር አብይ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚአብሔር ንሰብ ዘይጥፍኣት ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት بممساه يا ودخا قويتانا مدحينا يسوع كريستوس زدفخا خب سمايا سرخب السلام كان كلا مدري ملاك يا ناي سمايا سراوي نእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹንና በሉ በኣ ዘመስጉንኻ ስብሃት ለእግዚአብሔር
ሰማያት እግዚአብሔር በሰማያት ሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳንን ኣርሕቐና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞት ካብ ተምፅእ ምዝካር እከይን ኣንፅሃና ንኩልና ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምኦ በበይናቲክሙ በአምሃ ቅድሳት አምላክ ይረስየነ ድልዋን ከመንታ ይቅር በሉልና ونتمنى እንበለ ኩነኒ እምሃብትከ ቅድስት እንተይእቲ እንበለ ሞት ሰማያዊት ብዘይ ፍርዲ ካብ ውህበትካ እንቅበል ሃበና ንሳውን ብዘይ ሞት ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስኡንስ መንፈስ ቅዱስን ክብሪ ስልጣን ብኡ ዘለካ ሎሙ ኩሉ ሰዓት ንዘለዓለም ዓለም አሜን። ናይ እግዝእትነ ማርያም ናይ ቁርባን ምስጋና ናይ ብህንሳ ኤጲስቆጶስ አባ ሕርያቆስ መንፈስ ቅዱስ ደረሶ ናይ እግዝእትነ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቁር ወዳን ምስ ነፍሲ ርእሰ ሊቃነ ጳጳስና አባ አንጦኒዮስን ምስ ብፁዓን ጳጳሳትና አባ ማቀሬዎስን አባ ሽኖዳን ምስ ኩልና ህዝበ ክርስቲያን ይኹን ሃገርና ኤርትራ ብረድኤትን ببركة حلولنا نزل عالم عالم آمين እግዚአብሔር ምስለ ኩልክሙ لأملاكنا ቅዳሴና ቅዳሴ መላእክት ተባረክ ተቀበልካ ተቀበለልና ገብረ ትንሣኤ እነሆ ሰረቀ ብርሃን ወለተ ጥምቀት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር አቦና ስምካ ቅድስ መንግስትኻ ትምጻእ ፈቃድካ ከምታ ኣብ ሰማይ
ما مدري يخون نحلت مقبنا لو ما هبن احنا نزبدلنا مدلون كم زادق بدلنا بسنا هندقلنا بكفواتنا أفتنا يتأثورنا من قستن حايل كبر نزل عالمنا تكايم وامين زيتي مريم ناي قدوس جبريل ملاك سلام لك الله خي دنجلي خي بسقاخ وننجلي عد እግዚአብሔር ጸባኦት ይታሰብ ለኩለሁ ስኺ ቃበን እስትብረኽቲ ፍረኸር ስኸውን ብሮኽዮ ኦምልት እግዚአብሔር ምሳኺዮ ኦ በሲት ደስ ይበልኪ ኃጢአትና ኻድ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለብ አሜን ልብየ ቃለ ሰናየ ጎስአ ልብየ ቃለ ሰናየ ጎስአ ልብየ ቃለ ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴ ኣነግር ብምብዛሕ ዘይኮነ ብምውሓድ ኣነ ናይ ድንግል ውዳሴ ኣነግር ብምንዋሕ ቃል ብምዝንጋዕ ዘለዎ ዘይኮነ እንታይ ደኣ ቃል ብምሕፃር ኣነ ናይ ድንግል ዕቤታ እነግር ሎሚ በዛ ዕለት እዚኣ ኣብ ቅድሚ እዚ ጉሩም ምስጢርን ኣብ ቅድሚ እዚ ቁርባንን ማኣድን ብትሕትናን ብፍቕርን ንቐውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይክእሉ ብሓቂ ቁርባን እዩ ከምቲ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነን እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁኑዕ ልቢ ዘድሕን ሓዊ ቅኑዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመት ስግና ዝባላዕ ሓዊ እዩ ብባህሪኦም እሳታውያን ዝኾኑ ኪሩቤልን ሱራፌልን ክትንክይዎ ዘይክእሉ ብሓቂ ሓዊ እዩ ኦ ማርያም ኣማናዊ ብልዒ ሓቅን ኣማናዊ መስተ ህይወትን ዝኾነ ስለ ዝወለድክልና ምእንቲ እዚ ነፍቅረክን ነዕብየክን ኣሎና ሰዓብቲ ሃዋርያ ዝኾንኩም ብምንባር ዝተሸምኩም ኣቦታትና ናብ እግዚኣብሔር ከተማልዱልና ተቐቢልናኩም ኣሎና ብዘመንና ናይ ዘመንና ጳጳስ ኤጲስቆጶሳትን እግዚአብሔር ከማልዱልና ነዞም ናይ ዓባይ ሃገር ርእሰ ሊቃነ ጳጳስና ኣባ አንጦኒዎስ ነብሱ ክዕርፍን ኣብ ርእሲ ከተማና ዝተሸሙ ጳጳሳት ኣባ መቃርዮስን ኣባ ሽኖዳ በእንተ ብፅዕት ወፍስሕት ወስብይት በኩሉ ቡርክት ወንጽሕት እግዝእት ወላዲተ አምላክ ማርያም ድንግል ናይ ብርሃን ጸሎተ ብራቼ ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸባ ግብረልና እምነት ቅዱስ ስላሴ ኢኻ እውን ክሳዕ መወዳእታ ስንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቕን መገዲ ምርሓዮም ብሰላምን ብጥዕናን ነናቦትኦም ምለሶም ንፋሳት ሰማይን ዝናማትን ባርኽ
كم تنصقخ أنا زعم زي أفر مدرو مبارخ أبقى مدري خازو ترحقو سنتد لان قبرلنا سلام كاتنا لنا كل جزينا أنا سناي نجر كحاسب ولبسنا عطحيا لا زخون ملس كل ساعة قدس بيت كريستيان كانوا زو كولي كاونت بيت كريستيان سلام هاب وأملاخنا نفسه كبب بسما بكون محيا لا زخون سلام أبزحلهم بقونا عيمانات كوينهم زموتون زعرفون نفسات أبوتاتنا نديتاتنا نحواتنا نحاتنا نعرف نفسات أكبرتك وأيماتك قبر تنسائي أنه سرق برهان ولا تتمكت نفس كلهم سماتات إرتعرف كريستوس أملاخنا أبي يروساليم سماوي تواقوم كفلهم بعطام بقربان بويني بمرهم بمبرهات بمقارجة بمسحة بابات باق حبيت مقدس نزحالي وبارخ او كريستوس أملاخنا محرات مركاب أبز مسانا تأكيوم زلو كلهم رح اللهم أبقر مفرين مدنقسن من بركة مصوات زقرب لك كلهم تقبل اللهم تجنق السبنات كل عقوس بصر مع ست تأسرون أفسدتنا أمركم زلون بمري مجزات تتحزون وأملاخنا بمحرت كاد حنم وممرنا يسوس كريستوس نباخا من سؤالي لغزيه كنذكرهم نزعززنا كلهم أب سماويت من قصة ذكرهم نعين حتياتين باريخا ونذكرني وقويتا هزبخا أدهن رسخا ومبارخ نزل على محل ومن عبي يومين مارو مكزيو وتساهلو لاليكان باباسات ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣማላዲት ነዚኣቶም ንኩሎምን መንገዲ ቃል ሓቂ ንዝምህሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ካህናትን ዲያቆናትን ነብሲ ኩሎምን ትክዕርፍ ናብ ወዲ ኸይተጊኺ ኣማልዲ ነገስታትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ሃብታምን ድኻን ዓብይን ንእሽቶን ረዳእ ዘይብሉ ንዘኽታማትን ስደተኛታትን ንመስኪናንን ተጊህኪ ኣማልዲ ኣቐዲሞም ካብ ማሕበር ቤተ ክርስቲያን ንዝዓረፉ ኩሎም ህዝበ ክርስቲያን ኣማልዲ ብሕልፍኻ ነዞም ኣብዛ ቅዱስ ቦታ ዝዓረፉ ፍጹም ዕረፍቲ ክህቦም ንስኺ ተጊህኪ ኣማልዲ ስምዕውታ ሰማዕታት ኣብ ዝተሰምየሉ ኩሉ ቦታ ኣብ ቦታ ብሩኻት ጻድቃን ኣብ ቦታ ትጉሃን መላእኽትን ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ እለትነብሩ ጸጋ ዝተመላኺ ኦ ፍስሓ ዝውሕዘኪ እናበልና ነታ ምስጋና ዝመልአት ክንውድሳን ከነዕብያን ብፍርሃት እግዚኣብሔር ንተንስእ ንስኺ ካብቶም ብዙሓት ዓይንቲ ዘለዎም ኪሩቤል 6 ክንፊ ዘለዎም ሱራፌል ዝዓቢ ዕዙዝ ግርማ መልክዕ ኣሎኪ ውስተ ጽባህነት እግዚአብሔር አብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ብሓቂ ጠመተ ኣተንፈሰ ኣጨነወ ከማኺ ዝበለ ኣይረኸበን መዓዛኺ ፈተወ ግርማ መልክዕኺ ኣፍቀረ ዝፈትዎ ወዱ ናባኸ ለኣኸ ንነ ስር ንዓኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልድ ዋህድ ቅዱስ እዩ ንጽንዓኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ ኣውስ
ንሳተ ስብሐቲከ ምስጋና ዝመላእኪ ድንግል ብመንን ብናይመን ምሳሌን ክንምስለኪና አማኒኤል ዘይምርመር አለባበሳ ስጋ ኻባኺ ዝለበሰላ ማይለማ ንስኺኺ ቅጥኑ ካብ ጥንቲ ስጋ ኣዳም ገበረ ፋእሙ ኸዓ ስጋኺ እዩ መወርወሪኡ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚአብሔር እዩ አላሚኡ እውን መንፈስ ቅዱስ እዩ እዚ ነገር እዚ ክንደይ ዕፁብን ድንቅን እዩ ኦ መሳጋገሪት ቀዳሞት አቦታት ካብ ሞት ናብ ህይወት በአኸ ተሳገሩ ካብ ምድሪ ናብ ሰማይ መደያይቦ ዝኾንኪ መሳልል መጀመርታ ኩሉ ፍጥረት በአኺ ተሓደሰ አዳም ካብ ገነት ክስደድ ከሎ ተስፉ ንስኺ ዝኾንኪ ንስኺ ነቲ ብዓመፃ ዝተቐትለ ኣብየለ ውሃቱ ንሴት ሕያውነቱ ንስኺ ንሄኖክ ምግባሩ ንኖህ ካብ ክፉእ ኣይሂ ዝደሓንላ መርከብ ንስኺ ንሴም ክፍሊ ምራቕኡ ነብርሃም ተስፋ ስደቱ ንይስሐቅ መዓዛኡ መሳልል ያዕቆብ ንስኺ ንዮሴፍ መፀናንዒቱ ንስኺ ናይ ሙሴ ጽላት ናይ ሲና ጸጳጦስ ኣብ ልብሲ ኣሮን ዝነበረ ለትን ዘዓንበበትን በትሪ ንስኺ ናይ ኢያሱ ሓወልቲ ምስክር ናይ ጌዴዎን ጸምሪ ንስኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ እሴይ በኣ ዝተመክሐ ሱር ንስኺ ሰረገላ አሚናዳብ መሰንቆ ዳዊት ኣኽሊል ሰሎሞን ንስኺ ዝተሓፅረት ተኽልን ዝተዓፅወት ዔላ ማይን ንስኺ ናይ ኤልያስ መሶብ ወርቂ ንስኺ ቁራዕ ኤልሳ ንስኺ ሰረገላ አሚናዳብ መሰንቆ ዳዊት ኣኽሊል ሰሎሞን ንስኺ ዝተሓፅረት ተኽልን ዝተዓፅወት ዔላ ማይን ንስኺ ናይ ኤልያስ መሶብ ወርቂ ንስኺ ቁራዕ ኤልሳ ንስኺ ዳንኤል ብዘይሩካብየ ከም እትወልዲ ዝተነበየልኪ ንስኺ ፋራን እትበሃል ናይ እንባቆም እምባ ንስኺ ናይ ሕዝቅኤል ዕፀውቲ ምብራቃዊት ኣፍ ደገ ንስኺ ናይ ቤተልሔም ምውፃእ ናይ ሲሎንድስ ዕንጨይቲ ህይወት ንስኺ ንናሆም ህይወት መሕወይት ቁስሉ ንስኺ ናይ ዘካርያስ ፍስሓ ንስኺ ናይ ሚክያስ ንጽሕቲ ኣዳራሽ ንስኺ ኦ ድንግል ትንቢት ነቢያትን ምሳሌን መጎስን ሃዋርያትን ንስኺ ሓብቶም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊኣ ንዝነቑሑ ደናግል መነኮሳትን ወራዙትን መመኪሒቶም ንስኺ ኦ ድንግል መዓዝ ብፍትወት ሓጢኣት ተጸነስኪ እንታይ ደኣ ካብ ሃናን ኢያቄምን ብሕጋዊ ኢኺ ተወሊድኪ ኦ ድንግል ብቅድስናን ብንጽህናን ደኣ ኣብ ቤት መቅደስ ነበርክ እምበር ከምተን ክሳውት ደን ዘግዝፋ ኣዋልድ ዕብራውያን ብፃውቲ ዝዓበኺ ኣይኮንክን ኦ ድንግል ካብ ሰማያ ሰማያት ዝበሰለ ሕብሲ ደኣ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያት ዝተቐድሐ ሰማያዊ መስተ ደኣ እምበር ምድራዊ መስተ ኣይሰትየኽን ኦ ድንግል ብቅድስናን ብንጽህናን ደኣ ተሰርጉኺ ነበርክ እምበር ከምተን ቅድሜኽን ድሕሬኽን ዝኾነ ኣንስቲ ርኽሰት እትፈልጢ ኣይኮንክን ኦ ድንግል ካህናትን ሊቃነ ካህናትን ወዶስኺ ከም ዝተባህለ መላእኽተ ሰማይ ደኣ በፂሑኽ እምበር መታለልቲ ኣግዋዝ ኣየዘናግዑኽን ኦ ድንግል ከምኡ ስለ ዝኾነ ብንጽህና ከሕልወክ ደኣ ንዮሴፍ ተሓፀኺ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህናኺ ምስ ረኣየ ዝፈትዎ ወዱ ብርሃናዊ መልአኽ ናባኺ ለኣኸ
መንፈስ ቅዱስ ናባኺ ክመጽዩ ሓይሊ እትልዕልውን ከጽለኪ እዩ ድማ በለኪ ኣካላዊ ቃል ከዓ ካብ ሕቑፊ ኣቦ ከይተፈልየ ናባኺ መጸ ዘይውሰን ክንሱ ጸነስክዮ ካብ ልዕልናኡ ከይጐደለ ካብ ምድሪ እውን ከይተወሰኾ ኣብ ማህፀንኪ ሓደረ መለኪዒ ወይ መወርወሪ ዘይብሉ እሳት መለኮት ኣብ ከርስኻ ሓደረ እምበኣርከስ ብምድራዊ ሓዊ ክንምስሎ ጉባእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ክንዲዚ ኣክል ነዚ እውን ይመስል ክበሃል ኣይከኣልን እዩ ንመለኮት ከም ፀሓይን ወርሕን ክቢ ከም ሰብ እውን መጠን የብሉን እንታይ ደኣ ሕልና ሰብ ኣእምሮ መላእኽቲ ክበፅሖ ዘይክእል ኣብ ኣርያሙ ዝነብር ዕፁብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጎድንን ቁመትን ላዕልን ታሕትን የማንን ፀጋምን የብሉን ንመለኮት ግዝኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርኣዮ ኩሉ ኣብ ኢዱ ትሕዙ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕል ናብ ምድሪ ምድናንን ምትሓት ርእስን የብሉን ንመለኮት እንግድዓ ዝረኣየሉ ገጽን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮሲ ንጹህን ጽሩይን ብሩህን እዩ እቲ ዘለኣኸ ኣብ ብባህሪኡ ብህልውናኡ ኣቦ ከም ዝኾነ ንኣምን እቲ ዝተለኣኸ ወልድኻ ብህልውናኡ ውሉድ ምዃኑ ንኣምን መሕወይ መንፈስ ቅዱስ እውን ብህልውናኡ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ ካብ ያዕቆብ ከም ዝዓቢ ንመለኮት ግና ከምኡ ኣይኮነን ኣቦ ካብ ወዱ ኣይዓቢን ወልዲ እውን ካብ ኣቦኡ ኣይንእስን ካብ መንፈስ ቅዱስ ከዓ ኣይዓብን መንፈስ ቅዱስ ድማ ካብ ወልዲ ኣይንእስን እዩ ወልዲ ድማ ካብ ኣቦኡ ኣይንእስን እዩ ከምቲ ኣብርሃም ብሕጊ ፍጥረት ንይስሐቅ ዝዓብዮ ይስሐቅ እውን ንያዕቆብ ዝእዝዞ ንመለኮት ግና ከምኡ ኣይኮነን ኣብ ኣቦ ብምዃኑ ንወልዲ ኣይእዝዞን እዩ ወልዲ ከዓ ውሉድ ብምዃኑ ኣይኣብን እዩ መንፈስ ቅዱስ እውን ማዕረ እዩ መለኮትሲ ኣብ ወልዲ መንፈስ ቅዱስ ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ ኣብን ወልድን መንፈስ ቅዱስን ይነቡ ኣብን ወልድን መንፈስ ቅዱስን ይፍጽሙ ኣብን ወልድን መንፈስ ቅዱስን ይገብሩ ኣብን ወልድን መንፈስ ቅዱስን የሰናድኡ ኣብን ወልድን መንፈስ ቅዱስን የጣጥሑ ኣብን ወልድን መንፈስ ቅዱስን ይልእኹ ኣብን ወልድን መንፈስ ቅዱስን የሰልጥኑ ኣብን ወልድን መንፈስ ቅዱስን ይምስክሩ ኣብን ወልድን መንፈስ ቅዱስን ይስሕቡ ኣብን ወልድን መንፈስ ቅዱስን የላምዱ ኣብን ወልድን መንፈስ ቅዱስን ይምዕዱ ኣብን ወልድን መንፈስ ቅዱስን የንጽሁ ኣብን ወልድን መንፈስ ቅዱስን የጽርዩ ኣብን ወልድን መንፈስ ቅዱስን ይቅድሱ ኣብን ወልድን መንፈስ ቅዱስን የጽንዑ ኣብን ወልድን መንፈስ ቅዱስን የጥብኡ ኣብን ወልድን መንፈስ ቅዱስን ይምህሩ ኣብን ወልድን መንፈስ ቅዱስን ይኽልሉ ኣብን ወልድን መንፈስ ቅዱስን የልብሱ ኣብን ወልድን መንፈስ ቅዱስን የመጉሱ ኣብን ወልድን መንፈስ ቅዱስን ይነብሩ ኣብን ወልድን መንፈስ ቅዱስን ይፈርዱ ኣብን ወልድን መንፈስ ቅዱስን ይምርምሩ ብባህሪ ፍሉይን ባዕድን ከይኸውን ሓድነት ካብ ሰለስትነት ከይፈለና ከም ዝንኣምን ከምዚ እውን ንእመን ብኣካል ተሓወሰ ከይኸውን ከዓ ሰለስትነትን ሓድነትን ንፍለ ከም ኣብርሃምን ይስሐቅን ያዕቆብን ሰለስተ ማለትና ኣይኮናን እንታይ ደኣ ሰለስተ ገጽ ክነሱ ሓደ እዩ ከምቲ መጀመርታ ኩሉ ፍጥረት ኣዳም ሓደ እዩ እውን ኣይንብልን እንታይ ደኣ ሓደ ህላዊ ክነሱ ሰለስተ እዩ እነሆ ኦክያት ኣይሁድን ጉግያት እስማኤላውያንን ዘየሰውዕሉ ዕውራት ልቢ ስለ ዝኾኑ እግዚኣብሔር ሓደ ጋጽ ሓደ ኣካል እዩ ክብሉ ንሰምዖም ኣሎና እንሆ ብዙሓት ኣማልክትን ብዙሓት ኣጋንንትን ዘምልኹ ኣረማውያን ንርእዮም ኣሎና
نحنا قنا قنع مقدن زمهرون نسعب كم تهواريات كم زنابلو زمهارونا آب صحاي إيو ولد صحاي إيو منفس قدسون صحاي إيو لعلو كله زخانة حادنا حق صحاي إيو آب إساتيو ولد إساتيو منفس قدسون إساتيو أب أريام زنبر حادنا هيوت إسات إيو آب برهان وقحتا أيو ولدون برهان وقحتا أيو منفس قدسون برهان وقحتا أيو ببانا برهانو سالمات زرحق حادة برهان وقحتا أيو آب قندوين أيو ولد قندوين أيو منفس قدسون قندوين أيو كل عالم بؤز مكارة حادة وين هوات أيو آب حاليب أيو ولد حليب أيو منفس قدسون حليب أيو حواز زي بلو حادة حليب أيو كم زنأمن كم زون نأمن صلاة هايمانوت ጸሎት ሃይማኖት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ልቡ ዝኾነ ወልዳ ዋሂዱ ንኣምን ካብ ብርሃን ዝረኽቦ ብርሃን ካብ ሓቀኛ ኣምላኽ ዝተረኽበና ብዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ዳውድና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንቲ ኣና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንቲ ኣና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ደም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ፈሪተንሰ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታትን ዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን። እስኪ ናብቲ ናይ ቅድም ነገር ንመለስ ንቅድስቲ ድንግል ድማ በትኹን ኩሉ መስተንክር ዝኾነ ናይ ፅንሳ ነገር ከም ዝናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገጽ ሓዊ እዩ ልብሲ ሓዊ እዩ ክዳነ ሓዊ እዩ ከመይ ከዘ እንደደኪ ንስኺ ንእሽተ ኣካል ኢኺ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከ ተዘርግሐ ኣብ ጎንኺ ብሸነኽ የማን ዲስ ወይስ ብሸነኽ ጸጋም ጎንኺ እዩ ንስኺ ንእሽተ መርዓት ክነስኺ ነቲ ነበልባል ሓዊ ዝኸቦ ዘንጸባርቕ ችሩባዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስ ግርድና ኣደምዃን ጽበርት ከርሲ ምስ ስፍሓት ብዘይርካብ ከም ንህቢ ካብ ቃል ዝተረኽበ ጽንሲ ምስ ድንግልና ተዋሃደ ሓሊብ እጹብ እዩ ነዚ ክሓስብ እንከለኹ ሕልናይ ማዕሙቕ ባሕርታት ወድኺ ክሕንብስ ይደሊ ማዕበላት መሰወሪ ወድኺ ከዓ የጋፍዖ ከም ብሓድሽ ክሓስብ እንከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናይ ህያው መሰወሪ መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ተላዕለ ግና ይፈርህ እሞ ንኣየራት ክሳዕ መጠን ርብዕ ርብዖም እኳ ኣይበጽሕን ነዚ ክሓስብ እንከለኹ ከዓ ሕልናይ ኣብ መንኮብ ነፋሳት ተጻዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዝናት ክነፍር ይደሊ ህልውና ፍጡራን ክርእን ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኩሉን ይዘውር ግናኸ ዓቕሚ ስኢኑ ናብቲ ናይ ቀደም ህልውንኡ ይምለስ እምበኣር ልሳን ነቢያትን ሃዋርያትን መጠን ዕብየቱን ምውዳስ ዘይኽእል ስለ ዝኾነ ዕብየቱ ኣይንመራመር ማዕሙቓቱ እውን ኣይንጠናቐቅ ዘይድፈር ግሩም እዩ ብኣና ግና ትሑት እዩ ዘይርከብ ልዑል እዩ ንሕና ግና
በአና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮን ዳህሰስናዮን ምስኡ ከዓ በላዕናን ሰተናን ሕጂ እውን ከምዚ እናበልና ነመስግኖ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጎይታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ዕንፀይቲ መስቀል ዝተሰቀለ ኦ ጎይታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንሥአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ ይቅረበለና። ምስጋና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎሚን ኩሉ ሰዓት ዘለዓለም ዓለም አሜን አሜን። ይኹን ይኹነና። ቅዱስ ቅዱስ እግዚአብሔር ይቅረበለና። ኦ ድንግል ዝብላዕ ዘፍረኽልና ዝተወን ዘፈልፈልክልና ኦ ሕብሲ ዝኻባኸ ዝተረኽበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ። ኦ ሕብስቲ እዚ ኻባኸ ዝተረኽበ ብዘይ እምነት ካብኡ ንዝበልዑ ዘይሕየኽ ጽኑዕ ሓያል እምኒ ኣድማስ እዩ። ኦ ጽዋ እዚ ኻባኸ ዝተረኽበ ኣሚኖም ካብኡ ንሰትዩ ጥበብ ዝገልጽን ህይወት ዝህብን እዩ። ኦ ጽዋ እዚ ኻባኸ ዝተረኽበ ብዘይ እምነት ካብኡ ንሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽን እዩ እምበኣር ሕጂ እውን ምስጋና ንዓኻ ምስጋና ንመንግስትኻ ምስጋና ምስ ንጹህ ዕጣን ነዕርገልካ ኣሎና እዘከረ እግዚኦ በውስተ መንግሥትከ ተዘከረ እግዚኦ ሊቀነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሀሎከ ዲበ ዕፀ መስቀል ቅዱስ ኢየሱስ ክርስቶስ ወዲ ሕያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካብኡ እዩ። ሰብ ኮነ ብጀካ ሓጢኣት ከዓ ኩሉ ሕጊ ሰብ ፈጸመ። ሕጊ ዕብራውያን ድማ ተማህረ ብኢድ ዮሃንስ ተጠምቀ ኣብ በረኻ ተፈተነ ጠሜን ጸምአን ተኣምራት ገበረ በታ ነብሱ ንሞት ኣሕሊፉ ዝሃበላ ለይቲ ደቀ መዛሙርቱ ብየማኑን ብጸጋሙን ምስኡ ኸለዉ ነቲ ፍጥረቱ ክርዳድ ዝኾነ ዘተሓዞ ይሁዳ ከዓ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ብስጋን ብነብስን ብዓጽምን ደምን ከምቲ ቀደም ዝነበሮ ኮይኑ ከምዚ ትንስን ንደቀ መዛሙርቱ ብብዙሕ ትእምርቲ ኣመልከተ። እደዊክሙ ቀሳውስትም ሽዑ ኢየሱስ
ኢየሱስ ክርስቶስ ቅዱሳትን ብፁዓትን ካብ ርስሓት ንጹሃን ዝኾና እዳው ሕብስቲ ኣልዓለ አንቃይደ ሰማየ ሃባቡ ዋሰምሃረ ወላዲዩ ወአማፀነ አርዳኢዩ ከመይቀቦሙ ኩሉ ኩን ናብ ሰማይ ናብ ኣቦኡ ቅንዒሉ ረኣየን ንናይ ባህሪ ወላዲኡ ማለደ ንደቀ መዛሙርቱኻ ካብ ኩሉ ክፉእ ምእንቲ ክሕልዎም ሓደራ ሃበ ብሩክ ክንሱ ባረኸ ቅዱስ ክንሱ እውን ቆረሰ ንደቀ መዛሙርቱ ሃቦም እዚ ሕብስ እዚ ምንታኻትኩም በጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎም ኣብ ጽዋእ እውን ከምኡ ምሰደሩ ኣመልከተ እዚ ጽዋእ እዚ ዝምእንታኻትኩም ኩናት ዘፍስሶ ደመ እዩ ውሰዱ ስተዩ በሎም ነዚ ክትገብርዎም ከለኹም ተዝካር ሞተይ ክትገብሩ ተዝካር ትንስኤይ እውን ከተዘንትው ኢኹም እግዚኦ በከመ አሚሃ ዘንበለ
በከመ አብሃ ዘንተ ጽዋዕ እተብወቀ ድስ ወመጡ ኦ ጎይታ ከምቲ ናይ ሽዑ ግዜ ነዚ ሕብስ እዝን ነዚ ጽዋዕ እዝን ባሪኽካን ቆሪስካን ባሪኽካን ቀዲስካን ኦ ጎይታ ነዚ ናተይ ኣገልግሎት ድማ አንጽህን ሕረን ስመርን ኦ ጎይታ ነዚ ምሳይ ኣብዚ ምስጢር እዚ ዝረዳእኒ ዘሎኸን ንዑን ንዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበር ነዚ ከም ስርዓት ኣገልጋሊ ዘገልግል ዲያቆን እውን ካብቲ ዝለዓለ ንሕና ዝበፃሕናዮ ኻልኣይ ማዕርግ ሲመት ክህነት ኣብፅሓዮ ከም እስጢፋኖስ ህልውና ስላሴ ብልዕልና ርእዩ ርደት መንፈስ ቅዱስ ዘደነቐን ዘመስገነን ሙሉእ ጸጋን ጽድቅን መጎስን ግበሮ ነዞም ኣብ ቅድስቲ ቤተ ክርስቲያንካ ምስ ካህናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብቀ መሓር ደኣ እምበር ኣይትፍረድ አሜን። ማረነ እግዚኦ ኦ ክርስቶስ ጎይታ መሐረና ጎይታ መሐረና ኦ ጎይታ ክርስቶስ መሐረና እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ልብን አሰብኩዮ ለእግዚአብሔር አምላክና ህብረተ መንፈስ ቅዱስ ናየ ከመ ይጸግወና በከመ ሀሎ ለትውልደ ትውልድ ለዓለም ካብኡ ንዝቕበሉ ንኹሎም ናይ ዘለዓለም ህይወት ክኾኖም ሓደ ጌርካ ሃቦ ሃበነ ንይበር በዘዚአከ መንፈስ ቅዱስ ወፈውሰነ ብርዝፎ ከመ ብከ ንሕየውህ ዘለኩሉ ዓለም ዘለኩሉ ዓለም
وبروك ስመ እግዚአብሔር ወይትባረክ ስብሐቲሁ ለይኩን ጸጋ መንፈስ ቅዱስ ላዕሌነ እግዚአብሔር ንኩሉ ዝፈጠረ ንኩሉ ዝጀመረ ንኩሉ ዝፈጸመ ንኩሉ ዝሓዘ ንኩሉ እንጨበጠ እዩ ንዑ መላእኽትን ሊቃነ መላእኽትን ኣሕሉቕን ስልጣናትን ኣጋእዝትን ሓይልታትን ይሰግድሉ ፀሓይን ወርሕን ከዋኸብትን ኩሎም ባሕድነት ዝሰግድሉ ንሳቶም ናቶም ግዝኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክንሱ ካብ ኩሉ ገዛእ ርእሱ ኣድከየ ሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ከዓ ኣብፅሖ ኣየ ንዝስሕብዎ ብቐርኑ ዘይዋጋ ንዝሓርድዎ ከዓ ክሳዱ ዘድንን ላሕሚ ከመይ ዝበለ እዩ ኣየ ኣብ ቅድሚ መቐስቱ ዘይዛረብ በጊዕ ኣየ ኣብ ቅድሚቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ ኣየ እዚ ሕብስ እዚ ዮሴፍ ዝተሻየጣ ኣብ ውሽጣ እውን ክቡር ዕንቂ ዝረኸበላ ካብ ሳጹኑ ዝወፀ እዩ ኣየ እዚ ጽዋእ እዚ ሰብ ካብ ዘይኣተዎ ኣዳራሽ ዝወፀ እዩ ኣየ እዚ ካብዚ ህይወት እዚ ዝተፈልየ ትእምርቲ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላሜውን ሓደ እዩ መለኮት ካብ ትስብእቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል ካብዚ ሕብስ እዚ ፍሉይን ባዕድን ኣይኮነን ከምኡ ከዓ ዕቤትካ ምስ ትሕትናና ትሕትናና ምስ ዕቤትካ ሓደ ይኹን ዓለም ዝሓዝካ እግዚአብሔር ኣምላኽና ኢኻ ጸልዩ
እምበኣር ክሳዕ ሞት ዝቓል እዚ ንስማዕ ከመይ ንኽሰስ ብኡ ዝፍረደና ብኡ እንመሓር እውን ብኡ እዩ ወልዲ ንምሕረትን ንፍርድን ካብ ሰማያ ሰማያት ከም ዝመፀ ከምኡ ከዓ እዚ ሕብስቲ እዚ ኸሳሲ እዩ ፈራዲ እዩ መሓሪ እውን እዩ ካብዚ መሰንበዲ ቃል ነብሲ ትፍራሕ ሕዋሳት ይርዓድ ናይ ውሽጢ ማዓፁ ልቢ ሰበር እንሆ እዚ መለኮታዊ ሕብስቲ እዚ ተፈቲቱሎ እንሆ እውን እዚ ወሃብ ሂወት ዝኾነ ጽዋዕ ተዳልዩሎ ብቐዳምነት ርእስኹም መርምሩ ሰብነትኩም አንጽሁ ትዝቕበል ከዓ ይምጻእ ንጹህ ዘይኮነ እንተሎ የልግስ ብሓጢኣት ዝወደቐ እንተሎ ድማ ዘይርሳዕ እሞ ኣይረስዕ ነዚ ቁርባን እዚ ዘቃልል እንተሎ ይከልከል እምበር ኣይቁም እዚ ሕብስቲ እዚ ከምዚ ትርእይዎ ምድራዊ ሕብስቲ ይኮነን እንታይ ደኣ መለኮታዊ ሓዊ እዩ እዚ ሕብስቲ እዚ ዝቕበል ከመይ ዝበለ ኣፍ እዩ እዚ ሕብስቲ እዚ ዘሕየኽከ ከመይ ዝበለ ኣስናን እዩ ነዚ ሕብስቲ እዚ ዝጸውርከ ከመይ ዝበለ ኸርሲ እዩ እምበኣር ኦ ኣምላኽና ከም ምሕረትካ እምበር ከም በደልናስ ኣይኹን በከመ
ጎይታ ንዓኻ ንፈጣሪ ኩሉ ንዘይትረአ ኣምላኽ ሰብነትና ነግዝእ ኣሎና ንኩሉ እተትሕት ንስኻ ኢኻ እሞ ንዓኻ ርእስና ነድሕት ኣሎና ንኩሉ እተስግድ ንስኻ ኢኻ እሞ ናባኻ ንሰግድ ኣሎና ንኩሉ እትገዝእ ንስኻ ስለ ዝኾንካ ንዓኻ ንግዛእ ኣሎና ንኩሉ ዝተሰወረ ትገልጽ ነቲ ጉሉስካ ትስውር ኣብ ውሽጢ ዝነበረ እተውፅእ ኣብ ግዳም ንዝነበረ ተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝጸዋዕካ ዝጽውዑኻ ህዝብኻ ኣውያቶም ስማ ለእግዚአብሔር በፍርሃት እግዚኦ ንሰግድ ወንሴብሐት ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛሖ ግዚኣን ቤተ ክርስቲያነይ ክሃንፃ እየ ናይ ስእሊ ኣብ ደገታት ከጥፈዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ኣሰርካዮ ኣብ ሰማይ ተኣስረ ክኸውን ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኾን ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርኻውን ብፍልጠትን ብዘይፍልጠትን ተበደሉ ጐይታ ነዞም ኣገልገልትኻ ኣቦታተይ ናዴታተይ ንኣሕዋተይ ንሓተይ ናጥኒኻ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነትሑት ባርኻ ፍትሓኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርኻ እውን ተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶምን ሕደገሎም ንስኻ ለዋህ መፍቀር ሰበኻ እሞ እግዚኣብሔር ኣምላኽና በዓል ብዝምሕረት መዓትካ ዝበዝሕ መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰቢኻ እሞ ኦ ጐይታ ተፈትሐና ናፃ ዝወፃና እንግበረና ንኩሉ ህዝብኻ እውን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ እውን ፍትሓኒ ኦ ጐይታ ኣኢርፍ ነብሲ ኣቡነ አንጦንዮስ ኦ ጐይታ ንብፃን ጳጳሳትና ብመቃሬስን ኣባይ ሽነዳን ዘክሮም ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ ንኩሎም መራሕትን ሰበስልጣን ብጽድቅን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርልን ዘይብዘትነባትን ሰብኡትን ኣንስተን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጐይታ ብቑናዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጐይታ
ነፍሳታ አግብርቲኮ ሃይማቲከ ገብረ ትንሣኤ እነሆ ሰረቐ ብርሃን ወለተ ጥምቀት ንመብሲ ኩሎም ሰማዕታተ ኤርትራ ምስ አብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክዓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈፂምና ከም እንርሕቕ ግበረና ኦጎይታ ፍቓድካ እንድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፍ ሂወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓ ንዘለዓለም ዓለም ነጽር ቅድሳት ለቅዱሳን አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ እግዚኦ
ክርስቶስ እግዚኦ መሐረነ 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 እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለውስተ አንስአ ከመዓትቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዎ ህዝብኻ ተመልከት ከም ዕብየት ለውሃት ይቕረበለሎ ከም መጠን ዕብየት ለውሃት ካቕረበለሎም ካብ ኩሉ እከይ ከኣሰውሮምን ሓልዎምን ቀደም ዝቐደመ ኣበሶም ብሰላም ይቕረየልካ ነብሶም በጃኹኖም ናብ ቅድስ ቤተክርስትያን ካፀንብሮም ብሓደ ወድኻ ኣብ ጎይታናን መድሓኒናን ኢየሱስ ክርስቶስ ብሞገሱን ምሕረቱን
مسون مش منفس قدسين مسجانا صنعات بوزلكا لومن كل ساعة نزل عالم عالم آمين تنسئوا لصلوت تسهلنا سلام لكلكم سلام منفسك እዙይ ናይ ብሓቂ ስጋ ጎይታናን መድሓኒናን የሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን የሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣኣምን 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 ክሳብ ዳሕረይቲ ስንፋስ እዚ ናይ ጎይታናን ኣምላኽናን መድሓኒናን የሱስ ክርስቶስ ብክልተ ወገን ድንግል ብዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማይ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣኣምን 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 እመን እውን መለኮቱ ካብቲ ስብኢቱ ኮቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እእመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽና መድሓኒናን የሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ ምስ ለዋዕ ሰማያዊ ኣቦኡ ምስ መሕወይ መንፈስ ቅዱስ ሎምን ኩሉ ሰዓን ንዘለዓለም ዓለም እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ ሓደ ወድኻ ምእንታይ መይቲ እሞ በዚ ኩሉ ሓጢአተይ ኣናሕስየለይ እኖ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዓሎ እዚ ዛረብ ደም ናይ ባርያኻ ተስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ናትን ሽካርን ተቐቢልዩ ድሓንኩውን ሰይጣን ኣብ ውሽጢ ልበይ ኣትዩ መንጥጉ ወጊኒ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒዩ ካብ ህይወተይ ካባኻ ኽፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባአና ንኮንኩን ኣና ቈጢዕካየ ቅድሜኻ እውን ክፉእ ስራሕ ሰሪሐ እሞ ብኣርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርቲሐ ገለ ሰናይ ግብሪ የብለይ እንተኾነ ንዓይ ብምጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይት መዓልቲ ምትንሳኻ ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንሳሃኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ዳይ ቅረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበን ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖታዊ ምዕራፍ 2
ዓሰርተ ክልተ ሃዋርያት እቲ ሕሩይ ኣቕሓ ዝተባህለ ጳውሎስ ናይ ኢየሩሳሌም ኤጲስቆጶስ ዝኾነ ሓዉ ጎይታ ዝተባህለ ያዕቆብ እቶም 7 ዲያቆናት 72 ኣርዳእታት ካብ መጽሓፍ ኪዳን ከምዚ ይብሉ ጎይታና ኣምላኽ መድሓኒናን ኢየሱስ ክርስቶስ ንኣና ንቅዱሳን ሃዋርያት ዝመሃሮ ሃይማኖት እዚ እዩ እዚ እምነት እዚ ቅድሚ ንጹሕ ቅዳሴ ክንበብ ጎይታ ኣምላኽ መድሓኒናን ኢየሱስ ክርስቶስ ዝመሃሮ ትምህርቲ እዩ እቲ ቅድሚ ዓለም ዝነበረ ንዘለኣለም ከዓ ዝነብር ስጋ ሰብ ክዋሃድ ዝመፀ ካልኣይ ድማ ዝመፀ መከራ ዝተቐብለ ዝሞተ ዝተቐብረ ዝተንስአ ብኣብ ዝተመስገነ ፀሪት ሞት ዘጥፍአ ካብ ሞት ዝተንስአ ንስጋ ኣዳም ዘንገሰ ብመንፈስ ቅዱስ ከዓ ቅዱስ መድሓኒ ኣምላኽ ዝገበሩ እዩ ንማዋቲ ስጋ ኣዳም ዝለበሰ ዘተንስኦ ብስጋ ድማ ክሳዕ ሰማይን ዝዓረገ ንሞት ዝሰዓሮ ነቲ ነዊሕ ዘመን ስልጣኑ ነጊሱ ዝነበረ ዲያብሎስ ከዓ ዘሕፈሮ ንምውቃሕ ዝቐጥቀጠ ሕንዚ ሓይሊ ዝኾነ ሓጢኣት በቲኹ ኣጥፍአ እቲ ገጹ ብጸልማት ዝተሸፈነ ዲያብሎስ ነቲ በይኑ ውሉድ ዝኾነ ወዲ እግዚኣብሔር ካብ ድንግል ስጋ ለቢሱ ናብ ሲኦል ወሪዱ ምስ ረኣዮ ፈሪሑ ሰንበደ ንባዕሉ ዘይፍለ ምኽሪ እዩ ብሓንቲ ፍቓድ ምስ ኣቦ ሰማይ ገበረ ምስ ኣቦ ንመላእኽቲ ኣኽሊሎም ንሊቀ መላእኽቲ ሓይሎም ንሓይሊ ፍቓዶም ንኣንጋንዝቲ ከዓ ረቐቶም እዩ ንዘለኣለም እትነብር መንግስቲ ዘላቶ ርእሲ ቅዱሳን ንሱ እዩ ንኣብ ዘይምርመር ሕልና ንሱ እዩ ንኣብ ጥበብ ንሱ እዩ ንኣብ ሓይሊ የማኑ ንሱ እዩ ንሱ ንሕልና ንሱ ምኩር ንሱ ኢዱ ቅልጽሙ ንሱ እዩ ናይ መድሓኒናን ብርሃን ንሱ ከም ዝኾነ ንኣምን ነምልኾን ዘይውረስ ዝወርድ እዩ ዓስቢ ህዝቢ መምህር ዝቆመልና ዕርድን ዝቕበል ጎሳ መድሓኒና ንሱ እዩ መሰረት ኣፍ ደገ ቦታ ህይወት ዝፈወስ ሲሳዩ መስተን ዘፍርድ ንሱ እዩ ንሱ በዓሉ መከራ ከም ዝተቐበለ ብኡ ንኣምን ዝተወልደ እምበር ፍጡር ዘይኮነ እቲ ዝሞተ ንሱ ህያው እዩ ንሱ ንባሕሪኡ ዘይክፈል ወዲ ኣብ እዩ ሓጢኣት ዘይብሉ ክንሱ ሓጢኣትና ዝተፀረ እዩ ካብ ሰማያት ካብ ሓድነት ኣቦ ከይተፈለየ ወረደ ብዝለበሶ ስጋ ዝተቐበሎ መከራ ከዓ በጃ ኮነና መድሓኒና ዝኾነ ስጋ መውሓይ መንፈስ ቅዱስ ቅዱሳና ህይወትና ዝኾነ ድማ ዝተኸፈለ ብማይ ጥምቀት ከዓ ዘንጽሓና ንሱ እዩ ንዘለኣለም ኣቦታት ሓዲሩ ዝነበረ ነቶም ዘይፈርሕዎ ውሽጢ ልቦንኦም ዘብርሀ ንሱ እዩ ካብ ኩሉ ግብሪ ሰይጣን ፍሉይ ዝገበረ መንጽሒ ነፍስና ኩላና ብኡ ንኣምን ቅድሚ ኩሉ ዘመናት ዝነበረ ኣምላኽ ንሱ እዩ ንሱ ድማ ቅድሚ ምፍጣሩ ዓለም ምስ እግዚኣብሔር ኣብ ህላዌ ኮይኑ ዝነብር እዩ ንሱ ከም ሓዊ ካብ እትነድድ ሕሊና ዝተላዕለ ዓለም ብምኽንያት ናይ ጥፍኣት ሰትሓት ኣእምሮ ምስኣን ብማእሰርቲን ሓጢኣት ተታሒዛ ክጎዳእ ምስ ረኣዮም ንባሕሪ ንሱ ከድሕና ፈተወ ካብ ኩሎም ኣብ ሰማያት ዝነብሩ መላእኽቲ ተሰዊሩ ድማ ኣብ ማህፀን ድንግል ተጠንሰ ናብኣ ኣቕረበ ንኩሉ ሕሊና ድማ ኣሕወየ ንኩሉ ሓይሊ ስልጣን ከም ዘይፍልጦ ገበሮም እቲ ዘይምርመር ዘይልወጥ ቃል ዘጥፍአ ዘብረሰ ስጋ ለበሰ ስለዚ ድማ ነቲ በራሲ ስጋ ዘይበርስ ገበሮ ምእንቲ እዚ ከዓ በቲ ዝተዋሃደ ብስጋ መዋቲ ኣዳም ተረኣየ እዚ ዘይጠፍእ ባህርያዊ ዘለዎ ቃል በቲ ዝተዋሃደ ባህርያዊ መዋቲ ስጋ ሞተ ብወንጌል ከዓ ነቶም ኣብ ጥፍኣት ዝነበሩ ኣድሓኖም ሓቀኛ ትእዛዝ ድማ ሃቦም ንሱ ከዓ ቃል ብስራት መንግስቲ ሰማያት እዩ ብሞት ጎይታ ሕያው ክንካፈል ካብ ዘይምፍላጥ ምስትውዓል ክንቅበል ካብ ደቂ ሰባት ማእሰርቲ ሰይጣን በተኸ እምበኣር ኣብቲ ሓቀኛ ኣምላኽ ክብፅሕ ንነቅሕ ንሱ ሰብ እንተኾነ ክርስቶስ ወዲ እግዚኣብሔር እዩ ካብ ኣዳም ድማ ሞት ስጋ ለበሰ ንሱ ቀዳማዊ ክነሱ ብስጋ ሰብ ክውለድ ዝመፀ እዩ ንሱ ሰብ ኮይኑ ናይ ሓቂ ኣምላኽ እዩ ኣቐዲሙ ብነቢያት ዝተፈልጠ ብሃዋርያት ዝተሰብከ እዩ ኩሎም ደቂ ሰብ ድማ ብኡ ይኣምኑ ንሱ ንእግዚኣብሔር ኣቦ ዝተመስከረሉ እዩ መላእኽቲ ድማ ዝተመስገኑ እዩ ምእንታና ተሰቕለ ብመስቀል ድማ ንሕያውን መጽናዕቲ
በጃ ኾኖም ንሱ ሕቡእ ምስጢር ብምስጋይ ናይ ምጥፋእ ሓጎስ እዩ ኩሉ ሳዕ ዕቤት ፍቕሪ ዘይብልካዕ መንፈስ ቅዱስ በላይ ለህብሱ ወይኑ ሶበ ይብልካ ጸጋ መንፈስ ቅዱስ ማእከለ ዛቲ ቅድስት ቤተ ክርስቲያን ሆይ ወልቶም ከመመዝባት አባላተ ክርስቶስ ይኩኑ ባይላተ ክርስቲኑ እጹብ መልካም ለክሙ ጻድቃን ወሰማይት ላይረፍኩሙ በሃይማኖት ወያነዳንተሙ በብዙ ትግሳሉ ሳሉ ከመፈጣሪ በኩሉ ሰዓት እንበለ ንስሐ ያነ የንሳይነ ሞት ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋንስ በባስማቲክ ቅዱሳነ ሰማይ ወምድር መስላሴያንደሞ ዝክሩነ በጸሎትከ በእንተ ማርያም ተማይጸነ ክርስቶስ በሥጋሁ ወደሙ እግዚኦ ኩነኔከ አባ ለሀገር ወጽድቀከኒ ለወልደ ሀገር ታይዘ እገሪሃ ቅድስት ቤተ ክርስቲያን እግዚኦ ማረነ ክርስቶስ ክርስቶስ እግዚኦ ማረነ እግዚኦ መሐረነ ክርስቶስ እግዚኦ ማረነ ክርስቶስ እግዚኦ መሐረነ ክርስቶስ እንተ ማርያም ማረነ እንተ ማርያም መሐረነ ክርስቶስ እንተ ማርያም ማረነ እንተ ማርያም መሐረነ ክርስቶስ ማርያም ማረነ ክርስቶስ ወበንተ ኩሎሙ ክርስቲያን እለ ይቤሎነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ጸዋዕከ ወለቀደስከ ቅዱስ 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 ስሉስ ዘይትነገር ሀበኒ ከመ ኤልሳዕ ሕይወት ዘንተ ሥጋ ዘእንበለ ኩነኔ ሀበኒ በርፍሬ
أسركن أستري بسبحتك ويا ولك زيانك فتعد መንግሥተከ ይትቀደስ እግዚኦን ስምከ እስመ ኃያል አንተ እኩስ ወስብሖ ወለድከ ስብሐት ለዓለመ ዓለም እስመ ኃያል አንተ ትዋስቦ ዓለመ ዓለም እኩስ ወስብሖ ስብሐት ለዓለመ እኩስ ወስብሖ ለከ ዓለመ እስመ ኃያል እኩስ ወስብሖ ለከ ስብሐት ለዓለመ እኩስ ወስብሖ ለከ ስብሐት ለዓለመ እስመ እኩስ ወስብሖ ለከ ስብሐት ለዓለመ እስመ እኩስ ወስብሖ ወለከ ስብሐት ቅዱስ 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 ስሉስ ዘይምርመር እዝካንደምን በዘይኮነ ሊሆንኮነኛመኒ ኣብ ክብርኻ ምንቅርበይ ኣስካፈዋልና ገብኩድማ ምእንቴና ኣውሕነብር ዘፀረካ ፍርያብኒ በእምነት ኣቦይ ለዘዋዕካ መንግሥትኻ ወሰወን ስለዚ ኦጎይታ ስብካ ባናይ ገድስ ንስኻ ሓያልን ምስጉንን ስቡሕን ኣሞን ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ እኩስ ወስብሖ ወለከ ስብሐት ለዓለመ እስመ እኩስ ወስብሖ ወለከ ስብሐት ለዓለመ እስመ ኃያል እኩስ ወስብሖ ወለከ ስብሐት ለዓለመ በኃያል እኩስ
ملكوت وسب ولك العالم اسمع يا ملكوت وسب ولك قدوس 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 سلوس اسمع يا ولك اسمع يا اسمع يا ولك اسمع ولك اسمع يا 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 هو ለእግዚአብሔር በቅዱሳኑ هو በጽና ኃይሉ هو በኪሎ
سبهوا بكم بزابيو سبهوا بقال قرن سبهوا بمزمرو سبهوا بقبرو بتفسي سبهوا بقرو بنزيرا سبهوا بسناسل تناي قالو سبهوا بسناسل وبيبابي كلو نفس يمول እግዚአብሔር ስብሐት ለአብ ወልድ ወመንፈስ ቅዱስ ለዓለም ወለዓለም ዓለም አሜን። ነአኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውስ ዘተመጦነ እልወን እትማፀን እንዘ ንሴቦ ለእግዚአብሔር አምላክ መጦ እምስጋው ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቀርብ ንዘለዓለም ዓለም ዘበሰማያት እግዚኦ ዘመንሶት ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘለዓለም ዓለም ህዝበ ክርስቲያን ከም ዝበዛ ዕለት እዚኣ ዝተገባእኹም ከምኡ ኸዓ ኣብ ቅዱስ ደብረ ጽዮን ኣብታ ኣብ ሰማያት ዘላ ሓራት ተውፅእ ኢየሩሳሌም የጋብእኩም አሜን። ከምቲ ነዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ኸዓ ናይ ህፃናት ቃል ምስጋና ካብ ብዝሒ ጣዕሙ ዝተላዕለ ዓፅዲ ዘጥልል ማህሌት መላእኽቲ የስምዕኹም አሜን። ነበልባል ሓዊ ዝኾኑ ድንኳናት ኣብ ዝተተኽልሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ ይትኹም ኣብኡ ስእሊ መልክዕ ገጹሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እምበር ኢድ ሰብ ዝሰርሖ ኣይኮነን ማሕበር ነቢያትን ማሕበር ሰበቕቲ ሃዋርያትን
ማሕበር ዕውታት ሰማይታትን ኣብ ዘለዎ የእትኹም ማሕበር آمين ምልኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም آمين ማሕበር ፍጹማን ደናግልን መነኮሳትን ምስ እዚ ኩሉ እውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም آمين ምስኣቶም ድማ ታቦዞዶር ንሳውን እግዝእትነ ማርያም እያ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንፃን እግዚአብሔር እዮሞ ገጽ ብገጽ ተራእዮም እዮም እምባርከስ ሞት እተልብስን ሲኦል እተውርድን ስለ ዝኾነት ብትዕቢት ብጃህራ ኣይነጊ ስለዚ ከማ ሃዋርያት ፍቕርን ልዋትነት ጥሪ ከማ ሃዋርያት ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታና ማርያም ሲ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሰ ከም ማርያም ትዕግስትን ኣርምሞ ንሓዝ ሕጂ ድማ ጸጋ ንዝህብ እግዚአብሔር ኣምላኽና ንለምኖ ሃሌዮ ድንግል ናብቲ ንኩሉ ዝክር ዘይርሳዕ ዘክሪ ወድንግል ነቲ ኸባኺ ኣብ ቤተልሔም ዝተወልዶም ውላድን ብኣጭርቕቲ ከም ዝተጠቕለለን ብእዋን ቁሪ ስንፋስ ኣድግን ላሕምን ከም ዘማመቕዎን ኣዘክሪ ኦ ድንግል ብዘመን ሄሮድስ ካብ ሃገር ናብ ሃገር ምስኡ እናጎየኺ ምሳኺ ዝተሰዶ ስደት ኣዘክሪ ኦ ድንግል ካብ ገዝኪ ናብ ገዝ ፍቑር ወድኺ ዝወሓዘ መሪር ንብዓት ኣዘክሪ ኦ ድንግል ጥሜትን ጽምእን መከራን ሓዘንን ኩሉ ምሱ ዝበፅሓኪ ፀበባ ኣዘክሪ ይቕሬታ ደኣ ኣዘክር እምበር ጥፍኣት ኣይኹን ምሕረት ደኣ ኣዘክር እምበር መዓት ኣይኹን ንሓጥኣን ደኣ ኣዘክር እምበር ንጻድቃን ኣይኹን ንርሱሓት ደኣ ኣዘክር እምበር ንንጹሃን ኣይኹን ሕጂ ድማ ንኣብን ንወልድን ንመንፈስ ቅዱስን ሕጂ ንዘለኣለምን ነመስግኖ ይእዜኒ ዘልፈኒ ወለዓለመ ዓለም ኦ ጎይታ ኣምላኽና ስለ ዝተቐበልናዮ ቅዱስ ስጋኻን ክቡር ደምካን ነመስግነካ ኣሎና ኦ እግዚኣብሔር ኣምላኽ ነቶም ኣብኡ ዘይበፅሕና ከዓ ክንበፅሕ ክትድግፈና ንልመነካ ኣለና እግዚኣብሔር ንዝሓመሙ ህዝብኻ ብፅሓዮም እሞ ፈውሶ ኣብ መንክራብ ሽግር ንዘለዉ እግዚኣብሔር ኣምላኽ በፅሓሎም ኦ ጎይታ ንዝሓዘኑ መፃናንዕ መንፈስ ቅዱስ ንዝዓረፉ ነብሳት ገነት መንግስተ ሰማያት ኣዕርፎም ኦ ጎይታ ኣምላኽና ሽምካ ክንፅውዕ ብቕዓት ግበረና ኣብ ሰማያት ትነብር ኣቦና ስምካ ይቅደስ መንግሥትካ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ናን ዝበደሉና በደሎም በደልና ናበሳና ንፍደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘላለም ናትካ እማ ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕሊናኸ ድንግል ኢኺ ስጋኸ ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክ ኣለኹ ስኺ ካብ እንስቲ ብርኽቲ ኢኺ ፍረ ከርስሙ ብሩኽ እዩ ኦ ምልዕተ ጸጋ እግዚአብሔር ኦ ፍስሕ ደስ ይበልኪ ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
Medani Christos, Medani Christos, Besem Kados, Lina Venezuela, Amzoria Mebleska, Cavalona, Cavalona, Leget Vietele, Diorianos, Ayano Tavalo, Bejaholo alam በመንገድኻ ምርሃኒ እግዚአብሔር በመንገድኻ ምርሃኒ ካብ አእላፍ ወርቅን ብሩርን ሲሄድ አልሳጋ ይሕሸኒ ካብ አእላፍ ወርቅን ብሩርን ሲሄድ ሕጊ አፍካ ይሕሸኒ በመንገድኻ ምርሃኒ እግዚአብሔር በመንገድኻ ምርሃኒ ካብ አእላፍ ወርቅን ብሩርን ሲሄድ ልሳንካ ይሕሸኒ ካብ አእላፍ ወርቅን ብሩርን ሲሄድ ሕጊ አፍካ ይሕሸኒ በመንገድኻ ምርሃኒ እግዚአብሔር በመንገድኻ ምርሃኒ ካብ አእላፍ ወርቅን ብሩርን ሲሄድ ልሳንካ ይሕሸኒ ካብ አእላፍ ወርቅን ብሩርን ሲሄድ ሕጊ አፍካ ይሕሸኒ በመንገድኻ ምርሃኒ እግዚአብሔር
بمنقدها مرحني كمال أفرك مرورنزي على سانكا يحشني كمال أفرك مرورنزي حق أبكا يحشني نجزم سكرو حرانيا سبيران بذكرتها تقوم جالون ابنتهم بلون كدس النافيون بأبكدو سانكا كاكل كزيفو እምነቶም አክሊሎም ቅድስና አጥፊኦም በአብ ቅዱሳን ቃል ተጽፎም በመንገድህ ምርሐኒ እግዚአብሔር በመንገድህ ምርሐኒ እግዚአብሔር በመንገድህ ምርሐኒ እግዚአብሔር በመንገድህ ምርሐኒ ከባላ ወደ ኑረንሲ ቃል ሳንካ ይሕሸኒ ከባላ ወደ ኑረንሲ ሕጊ አብራ ይሕሸኒ ከንቱ ነዘምድሪ ፈጣሪ ፀሓይ ተገለጽ መንገድኻ ሒዙ ጸጋ ተዓደለ ፈጣሪ ፀሓይ ተገለጽ ምስ በለ መንገድኻ ሒዙ ጸጋ ተዓደለ ብመንገድኻ ብርሃኒ እግዚአብሔር بمجدها برحاني እግዚአብሔር بمجدها برحاني እግዚአብሔር بمجدها برحاني ከባላ ወርቅ ኑረንሲ ቃል ሳንካ ይሕሸኒ ከባላ ወርቅ ኑረንሲ ሕግ አብካ ይሕሸኒ ውቅያኖስ ይኹን ምድሪ ተኾነልኩም ካብ ሰፈሰዊረ ሰማይ ተበረኩም ኣብዝሃለኽዎ ንስኻ ኩለኻ ኣለወኒ ጎይታይ ከይርሕቃ ባኻ ኣብዝሃለኽዎ ንስኻ ኩለኻ ኣለወኒ ጎይታይ ከይርሕቃ ባኻ بمنገድኻ ምርሐኒ እግዚአብሔር بمنገድኻ ምርሐኒ እግዚአብሔር بمنገድኻ ምርሐኒ እግዚአብሔር በመንገድኻ ምርሐኒ ከባይላ ወርቅ ምሩርሲ ሕልሳንካ ይሕሸኒ ከባይላ ወርቅ ምሩርሲ ሕጊ ኣፍካ ይሕሸኒ ቃልካ ናይ መንገድ ብርሃን ኮነ ከይርሕካ ባኻ ከይድንድነ ቀንዲልካ ብርሃነ ኣንፈተይ ከልሶ ባዕልኻ ምርሐኒ ንቤትካ ክወርሶ ቀንዲልካ ብርሃነ ኣንፈተይ ከልሶ ባዕልኻ ምርሐኒ ንቤትካ ክወርሶ ብመንገድኻ ምርሐኒ እግዚአብሔር بمجدها برحاني እግዚአብሔር بمجدها برحاني እግዚአብሔር بمجدها
مرحني كوالا فرم ورنسي قال سانكا يفشني كوالا فرم ورنسي هدي هفتا يحشني بمنقدها مرحني እግዚአብሔር በመንገድህ አብርሃኔ ከማላ ወርቅ ምሩርዚ ካልሳንካ የህሸኒ ከማላ ወርቅ ምሩርዚ ካልሳንካ የህሸኒ ማርያም ብሎ ፍጥረት ማርያም ሰላቢ ወሎ ፍጥረት ኢያዋያ እሳተ መለኮት ኢያዋያ እሳተ መለኮት ኢያዋያ እሳተ መለኮት ኢያዋያ እሳተ መለኮት ማርያም ተአቢም ወሎ ፍጥረት ማርያም ተአቢም ወሎ ፍጥረት ኢያዋያ እሳተ መለኮት ኢያዋያ እሳተ መለኮት ኢያዋያ እሳተ መለኮት ኢያዋያ እሳተ መለኮት ማርያም ተአቢም ወሎ ፍጥረት ማርያም ተአቢም ወሎ ፍጥረት ኢያዋያ እሳተ መለኮት ኢያዋያ እሳተ መለኮት ኢያዋያ እሳተ መለኮት ኢያዋያ እሳተ መለኮት ንጹም ጾም ወናፍቅር ቢጸነ ንጹም ጾም ወናፍቅር ቢጸነ ወንትፋቀር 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 ንትፋቀር በበይናቲነ ወንትፋቀር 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 ንትፋቀር በበይናቲነ ጾም ጾም ወናፍቅር ቢጸነ ጾም ጾም ወናፍቅር ቢጸነ ወንትፋቀር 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 ንትፋቀር በበይናቲነ ወንትፋቀር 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 ንትፋቀር በበይናቲነ ጾም ጾም ወናፍቅር ቢጸነ ጾም ጾም ወናፍቅር ቢጸነ ወንትፋቀር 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 ንትፋቀር በበይናቲነ ወንትፋቀር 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 ንትፋቀር በበይናቲነ ነፍስና ባህ የማቁባ አይዳው የልና ባኻ ቀማተይተንሲ ኣብ ቅድሜኻ ተደፊ
أملاخي خمو نملخكا نقوسي خمو بسكا نفس أخي معقوبة عداوي العنا بخا كمغ ما تيتنسي عبقد ميخا تدفي أملاخي خمو أملخكا نقوسي خمو بسكا نفسينا بأملاخ معقوبة عداوي اللي غيلنا بقى كمغ ما تيتنسي عقل ميقا تدفي أملاخي غمو أملخك نقوسي غمو أنقسك በስመ አብ ወወልድ ወመንፈስ ቅዱስ አሃዱ አምላክ ስድራ እግዚአብሔር ከመይ ሓዲርኩም አሜን ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን ንሕዋትና መዘምራን ዝማሬ መላእኽቲ የስምዐልና አሜን ዝማሬ መላእኽቲ የስምዐልና መዘምራን ኣሕዋትና ሰለስተ መዛሙር ክዝምሩልና ጸኒሖም እታ ቀዳመይቲ ከምዚ ክንሰምዓ ድጸናሕና ብትግርኛ ብመንገድኻ ምርሓኒ እግዚአብሔር እናበሉ ክዝምሩ ጸኒሖም ናይዛ መዝሙርና መወከሲት ጥቕሲ ካብ መጽሓፍ ቅዱስ መዝሙር ዳዊት መበል 143 ቁጥሪ 10-11 ከምዚ ይብል ንስኻ ኣምላኸይ ኻሞ ምግባር ፈቃድካ መሃረኒ ሰናይ መንፈስካ ብቕኑዕ መገዲ ይምራሓኒ ወእግዚአብሔር ስለ ስምካ ኢልካ ብህይወት ኣንብረኒ ብጽድቅኻ ንነፍሰይ ካብ ጸበባ ኣውፃእያ እያ ትብል እታ ካልአይቲ ከዓ ማርያም ተኣቢ እምኩሉ ፍጥረት እያውኣያ እሳተ መለኮት ናይ ሎሚ ለይቲ ኣብ ቤተ ክርስቲያን ዝሓደረ መዝሙር እዩ ትርጉማ ከዓ ድንግል ማርያም ካብ ኩሉ ፍጥረት ተዓቢ እቲ ኣብ ከርሳ ዝጸረቶ እሳተ መለኮት ከዓ ኣየንደዳን እናበሉ ክዝምሩልና ጸኒሖም ናይዛ መዝሙርና መወከሲት ጥቕሲ ከዓ ወንጌል ሉቃስ ምዕራፍ 1 ካብ 47 ክሳብ 49 ከምዚ ዝብል ነንብብ መንፈሰይ ከዓ በአምላኽ በት መድሓንየይ ባህ ይብሎ ውርደት ባሪኡ ስለ ዝረአየ እቲ ሓያል ዓቢ ነገር ገይሩለይ እሞ ስሙ ቅዱስ እዩ እነሆ ካብ ሕጂ ኩሎም ወለዶ ብጽእቲ ክብልኑ እዮም እያ ትብል እታ ሳልሰይቲ መዝሙር ከዓ ብግእዝ ነዚ ደለናዮ ጾም ዘመልክት ንጹም ጾመ ወናፍቅር ቢጸነ ወንትፋቀር በበይናቲነ እያ ትብል ጾም ንጹም ብጻይና ነፍቅር ንሓድሕድና ከዓ ንፋቀር ብምባል ጾም ብፍቅሪ ተሰኒዩ ከም ዝጽወም ክዝምሩልና ጸኒሖም ናይዛ መዝሙርና መወከሲት ጥቕስና ከዓ ካብ ትንቢት ኢሳይያስ ምዕራፍ 58 ካብ 6 ክሳብ 8 ከምዚ ዝብል ነንብብ እቲ ኣነ ዝፈትዎ ጾምሲ ንማእሰር እከይ ምፍታሕ ንማእሰርቲ ኣርዑት ምዝላቕ ንጡቕዓት ሓራ ምውፃእ ኣርዑት ዘበለ ኩሉ እውን ምስባር ዶ ኣይኮነን እንጌራኻ ንጥሙይ ክትመቅል ነቶም እተሰዱ ድኻታት ናብ ቤትካ ከተእቱ ዕሩቕ እንተረየኻ ክትከድኖ ካብ ስጋኻ እውን ከይትሕባእ ዶ ኣይኮነን ሽዑ ብርሃንካ ከም ወጋሕታ ኮይኑ ክወፅእ ምሕዋይካ ከዓ ቀልጢፉ ክበቁል ጽድቅኻ ድማ ቀቅድሜኻ ክኸይድ
ክብሪ እግዚኣብሔርን ደጀንካ ክኸውን እዩ እያ ትብል ደጊመ ጽኒልኩም ስለ ሰማዓኩምና ኣብቲ ገብሮ ጸሎት እግዚአብሔር አምላኽ ጽኒል ይስማዓኩም ካብዚ ብምቕጻል ዕለታዊ ትምህርቲ በቦና ክወሃበናይ ናብ በቦና ካሕልፈኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ደሃን ሓዲርኩም ርኅሩሕ ፈጣሪና ካብ ጸልማት ናብ ብርሃን ብድሓን ሰላም አሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንምህልላ ንንስሓ ንቅዳሴ ንቅዱስ ቁርባን ንቅዱስ ኣምልኾ ኣብ ዙርያ መቕደሱ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይጽሓዮ ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ ምእንተዚ ቅድስት ቤተ ክርስቲያን ሰሪዓቾ ኣቦና ኣብ ቅዳሴ ዘንበቡልና ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 1 ካብ 35 የማንቢቦምልና ታሪኹ ክተሓሓዘልና ካብ 36 ክጅምሩ ብስራት ልደት ኢየሱስ ክርስቶስ እዩ ብሳድሰይቲ ወርሒ ገብርኤል መልአኽ ናብ ናዝሬት ትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእኸ ንሳን ዮሴፍ ዝበሃል ሰብኣይ ካብ ቤት ዳዊት ተሓጽየት እያ ስምታ ድንግልቲኣ ኸዓ ማርያም እዩ መልአኽ ናብኣ ኣትዩ ኣቲ ምልእተ ጸጋ እግዚአብሔር ምሳኺ እሞ ባህ ይበልኪ ካብ እንስቲ ብረኽቲ ኢኺ ንሳ ምስ ረኣየቶ በቲ ዘረብኡ ሰንበደት እዚ ከምዚ ዝበለ ሰላምታስ እንታይ ከንኸውን ኢላ ሓሰበት መልአኽ ከኣ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኹሞ ኣይትፍርሒ እንሆ ክትጠንሲ ወዲ እውን ክትወልዲ ስሙ ኸዓ ኢየሱስ ክትሰምዮ ኢኺ ንሱ ዓብይ ክኸውን ወዲ ልዑል እውን ክበሃል እዩ እግዚአብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ ንሱ ኣብ ቤት ያዕቆብ ንዘለዓለም ክነግስ እዩ መንግስቱ ኸዓ መወዳእታ የብልን ማርያም ድማ ነቲ መልአኽ እዝኸ ሰብኣይ ከይፈለጥኩስ ከመይ ኢሉ ክኸውን በለቶ እቲ መልአኽ ከኣ መሊሱ መንፈስ ቅዱስ ክወርደኪ ሓይሊ ልዑል እውን ከጽልለኪ እዩ ስለዚ ኸዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ እንሆ ኤልሳቤጥ ታዘመድክ እኳ ንኣምላኽ ዘሰኣኖ ነገር ስለ ዘይልቦ ኣብ እርግናኣ ወዲ ጠኒሳላ ነታ መኻን እትበሃል ዝወርሒ እዚ ሳድሳያ እዩ በላ ማርያም ከኣ እኔኹ ኣነ ባርያ እግዚአብሔር ከምቲ ዘረባኻ ይኹነለይ በለት እቲ መልአኽ ድማ ካብኣ ሓለፈ በቲ ቅነቲ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት ናብ ቤት ዘካርያስ ኣትያ ኸዓ ንኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ሕፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልአ ብዓብይ ድምፂ እውን ዓው ኢላ በለት ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኣደ ጐይታይ ናባይ ክትመጽኸ እዚ ካበይ ኮነለይ እንሆ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ሕፃን ብሓጎስ ተሰራሰረ እቲ ካብ እግዚአብሔር ተነግረላ ቃል ክፍጸም እሞ እታ ዝኣመነት ብርኽቲ እያ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቲ እዚ ብስራት እዚ ኣምላኽ ነቲ ምስጢረ ድሕነቱ ንነቢያት ብዝተፈላለየ ምኽንያት ክገልጸሎም ድሕሪ ምጽናሕ ዘበኑን ሰዓቱን ምስ ኣኸለ ንመልአከ መበስር ቅዱስ ገብርኤል መልአኽ ልኢኹ ነዴና ቅድስት ድንግል ማርያም ከበስራ ከሎ
ጸጋ ዝመልአኪ ኣብ ቅድሚ እግዚኣብሔር ሞገስ ረኺብኪ ኢኽሞ ተሓጐሲ ደስ እውን ይበልኪ እንሆ ክትጠንሲ ወዲ እውን ክትወልዲ ኢኺ ስሙ ከዓ ኢየሱስ ክትብልዮ ኢኺ ንሱ ኣብ ቤት ያዕቆብ ንዘለዓለም ክነግስ እዩ ንመንግስቱ ከዓ መወዳእታ የብሉን እዩ ንመጀመርያ ግዜ ደቂ ሰባት ምስ ወደቕና ዝተዋህበ ተስፋ ካብ ገነት ክወፁ ከለዉ ኣብ ዘፍጥረት ምዕራፍ 3 ቁፅሪ 15 ዘርኢ እታ ሰበይቲ ርእሲ ተመን ክጭፍልቕ እዩ ካብ ሽዑ ጀሚሮም ነቢያት ንነቢያት ብዝተፈላለየ ምኽንያት እቲ ምስጢር ድሕነት ይገልጸሎም ነይሩ እዩ ንምሳሌ ይስሐቅ ኣብ መንጎ ያዕቆብን ኤሳውን ንኸለሊ ቀሪበ ብኽዳንካ ኣጨኒ ክፈልጠካስ ናባይ ቀረብ ኢሉ ምስ ሓተቶ ምስ ቀረበ እንታይ እዩ ዝብል ኣብ ዘፍጥረት 27 እንሆ መዓዛ ወደይሲ ከም መዓዛ እታ እግዚኣብሔር ዝባረኻ ግራት እያ በረኸቲ ንጽህቲ ቅድስቲ ድንግል እናበለ ስማ ከይተጠቕሰ በብዙሕ ምሳሌታት በብዙሕ ተስፋታት ይወሃብ ነይሩ እዩ መዓዛ ወደይ ከም መዓዛ እታ እግዚኣብሔር ዝባረኻ ግራት እያ ኣብ ትንቢት ኢሳያስ ምዕራፍ 7 ቁፅሪ 14 እንሆ ድንግል ክትጠንስ ወዲ እውን ክትወልድ እግዚኣብሔር ባዕሉ ትእምርቲ ክህበኩም እዩ እንሆ ድንግል ክትጠንስ ወዲ እውን ክትወልድ ስሙ ከዓ ኣማኑኤል ክትብሎ እያ ኣማኑኤል ማለት ከዓ ኣምላኽ ምሳና ማለት እዩ እዚ ናይ ሓረግ ትንቢት ካብ ነቢያት ናብ ነቢያት ካብ ዓበይቲ ነቢያት ናብ ደቂቀ ነቢያት እናተሰጋገረ ኣብ ፀንሓሉ ደቂ ሰባት ኣበሳ ምስ በዝሐ ግን እግዚኣብሔር ስቕታ ዝመረፀሉ ዘመን ነይሩ ካብ ዘበን ነቢ ሚልክያስ ጀሚሩ ናይ መወዳእታ ካብ ደቂቀ ነቢያት ማለት እዩ ክሳብ ዮሃንስ መጥምቕ 400 ዓመት ዝኣክል ናይ ስቕታ ዘመን ወይ ናይ ጸላም ዘመን ኣብ ዝብልዎ እግዚአብሔር ብሰንኪ ክፍኣት ደቂ ሰባት ርሒቑ ኣብ ዝነበረሉ ግዜ እዚ ብስራት ዝተዋሂብዎ ስለዚ ኣዴና ቅድስት ድንግል ማርያም ነቲ መልኣኽ እዚ ከመይ ይኸውን ኣነ ድንግል እየ ዝትብሎ ዘለኻ ከመይ ይኸውን ከመይ ቃል እግዚአብሔር ንምስማዕ ቅልጡፋት መልሲ ንምሃብ ግን መስተውዓል ትኾኑ እዩ ኣዴና ሔዋን እቲ ተመን ሓሳብ ከም ጸላ ከሎ ከመይ ኢሉ ዝብል ሕቶ ስለዘይ ሓተተትያ ናብ ውድቀት በፂሓ ኣዴና ቅድስት ድንግል ግን እዚ ትብሎ ዘለኻ ከመይ ገብሩ ይፍጸም መንፈስ ቅዱስ ክወርደኪ ሓይሊ ልዑል ከጽልለኪ እቲ ኻባኺ ዝውለድካ ቅዱስ ወዲ ኣምላኽ ክበሃል ስሙ ኢየሱስ ኢየሱስ ማለት መድኃኒት ማለት መድኃኒ ማለት እዚ ብስራት ዝምስበለ እንሆ ኤልሳቤጥ እታ ዘመድክ እኳ እታ መኻን እትበሃል እንሆ እግዚአብሔር ብጥንሲ ካብ ዝበጽሓ 6 ወርሒ ኮይኑ ወሃብኮሙ ትእምርተ ለእለ ይፈርሁከ እቶም ናይ እግዚአብሔር ሰባት ነቲ እግዚአብሔር ብቓልኹን ብምልክት ዝህቦም ምልክታት ብጽኑዕ ይከታተልዎ ብጽኑዕ የስተውዕሉሉ ኢሉ ነዚ ኣስተውዒላ እቲ መልኣኽ ስለ ዝጠቐሰላ ካብ ናዝሬት ንዝባን ይሁዳ ልክዕ መልአከ ብስራት ቅዱስ ገብርኤል ምስ ሰበሰራ ናብ ዘካርያስ እያ ትኸይድ ኣዝዩ ነዊሕ እዩ እቶም ትፈልጥዎ ናዝሬት ሰሜናዊ ቆላብ በረኻ እዩ ኣዝዩ ነዊሕ መገዲ እዩ ናብ ዝባን ይሁዳ ኸይዳ ናብ እንዳ ዘካርያስ ከይዳ ኤልሳቤጥ ሰላምታ ማርያም ምስ ሰምዐት ይዙ መንፈስ ቅዱስ መልአ ተሕፃን ከዓ ብሓጎስ ኣብ ከርሳ ተሰራሰረ ንመጀመርያ ኣደ ጎይታይ ትብላ ኣዴና ኤልሳቤጥ እያ ኣደ ጎይታይ ናባይ ክትመፂ እዚ ኻበይ ኮነለይ እንሆ ድምፂ ሰላምታኺ ምስ ሰምዐ እቲ ሕፃን ብሓጎስ ኣብ ከርሰይ ተሰራሰረ እቲ ክኸውን ዘለዎ ዝተነግራ ዝኣመነት ብጽእቲ ኢኺ እዛ ኣዴና ኤልሳቤጥ ነዴና ቅድስት ድንግል ማርያም ዝሃበቶ ምስክርነት
أبز خابدينا قدس دنجل ماريان كابز تاريخ زي انتاينا نمهر تحتنا نادينا قدس دنجل ماريام بملأك مبسر قدس جبريل تبسيرا أدى أملاخ أدى برهان أدى ملوكوت كتكون مستبسرت نزب سبقعة اللقزية أنا كيدني إلسابيت كبس هاي أصعب أبلنا ندحرينا يو مريم كا ني إلسابيت سلست ورحي أقلقلت تايو مريم كا ني إلسابيت ندقويتا نقويتانا إس كريستوس أيرا خلا مريم كا ني إلسابيت سلست ورحي أقلقلت تايو سلازي قدسنا تحتنا لوهاتا مستوعلا لعل كله أبزنا يلوم معنتي ملأخت نريوغن تحتنا نادينا قدس دنقلي أنا أدى أملاخي إلسابيت ناباي تمسا كالوت ناباي مسنبر أنا خميلا نابو مخيط تايبل كمي قويتانا يس كريستوس ود سب كقلقلن هيوتو بجاها حلف النمبر كقلقل ويلو أي مسأني سلازي قدسان أبوتاتنا ناي بحقي تحوتات كتكونو تحتنا أملاخ ذكرو ناي بحقي تحوتات كتكونو تحتنا قدسان ذكرو ناي بحقي تحوتات كتكونو حاتياتكمن دخامكمن ودكاتكمن ذكرو ناي بحق تحوتات كتكونو فتنا سيطان ذكرو شعو ناي بحقي تحوتات كتكوني يخومي سلقالاتو እግዚአብሔር ዝተመስገነ ይሁን ካብ ናዝሬት ነዊሕ ግዜ ተጓዒዛ ናበዴና ቅድስቲ ኤልሳቤጥ ከይዳ ንኤልሳቤጥ 3 ወርሒ ኣገልገለታ እዚ ትሕትና እዚ ከዓ ካበዩ ካብቲ ሓዲርዋ ዘሎ መንፈስ ቅዱስ እያ ተማሂራቶ ካብኡ እያ ረኺባቶ ስለዚ ጎይታና ኢየሱስ ክርስቶስ ትሕትና ኣብ ዝመሃረሉ ግዜ بقال زي كونه بتكبر إيو مهيرونا كما يقولوا يتقى تحتنا مهيرونا نايقليانات عطاق تعاتيقو أب تحت دك مزامرتو أب تحتي فطراتو أب تحتي تمهارو دنينو يأقار دك مزامرتو بحساوي ندك مزامرتو ترى زي كونه نيهو داون كي ترفه مشت قويتو أب جبو أغميتو خلو نسخا خمزن ديخا خيبالة تدفيو ناي قليانات عطاق تعاتيقو نيهودا زحاسبة قويتا إنان نملخي سلتايلو كابايتا مهارو أبوانجيل ماتيوس معراف 11 كاب 10 شومنتن كساب 3 أنتا إزبل كلكم تسعرون صور زخبدكمن ناباينعو أنا كعرفوكمي أنا لواه لبيت حد أرعتي فوكس أوريك أقليلي مو أرعتي صرو كابايك أتمهارو ننفسهم كأ عرفتي تراخويهم سلازي نايب حقي تحتات كتكونون تحتنا فتاري ذكروا ويتانا نمدحنا نيس كريستوس أمنتا يتوليدو أما بالأعمال زتواردنا خوينو أبسمعنا جزيه زحسرنا خوينو أبسمعنا جزيه نمانينا نذكر نتمدحانيتنا نذكر ناي بحق تحوتات كتكونو تحتنا فتار ذكرو ناي بحق تحوتات كتكونو تحتنا قدسان تحتنا قدس دنجل مريم ذكروا سوسان 4 عمتي عدمي آي زتزاربت لن 3-4 زغنا أمولو عدمي عدينا قدس دنجل مريم مسكستو تزاريبا يبهالن وانجلاويان كوما يمسكروني تنز تزاربت لن أزين وحداتين كنذكرن نقلينا مالت 3 معالت مستفهم سلمنتاي كم زغير كان نايلان ويتا اسكريستوس حتيتاتو وين مستودهم وين نمبر يبلومن إلان ويتا اسكريستوس حتيتاتو نتوم تعتقتي نسو زبلكم قبرو إلى ممرحيباتهم كالز تزاربتو أزي وحديل سلازي ناي بحق تحوتات كتكونو تحتنا قدسان ذكرويل ناي بحق تحوتات كتكونو حاتياتكمن عبساكمن ودكاتكمن ذكرويل كل جزي ناب بنفس تعبيت زوسدنا انتايو
نفسنا قديفنا نخالوت كنت مت مسجمرناي ناي بحق تحتات كتكونوا حتياتكمن ودكاتكمن ذكروي ناي بحقي تحتات كتكونوا حيل الشيطان تصابوا الشيطان ذكروي أب قدم كله تحتات كنويل أب قدم كله تحتات كنويل قدوس مقاريوس عبي أب قدمي رخصات منافس تخي ترفس أزيو تحت نيريول زابير زستوعلو أمره هبلنا نرخصات منافس تخنتاي تحت الناد ليوم معناته بتعبيد سلازمانسو بمنتعنا نسعرو من خيل بتحت النايل سلازي ببزح فتناتات فتينو عمج الرشاقن كما يوعيلك مقاريوس حلوا باقع إزو سلازي تفتنان تايو نسخاب زبصو من مسولوتن نفسخا تدحنا لها هزبخا خا سأن زمهرو سأن زقواسيو يتفع اللمو كابز بعتي وسيخاس هزبخا أدحن نيلو خاب تبعتو كمزي حيواي مخاري مسيو سلام نعاها يخون مقاريوس حل قواسا باقع إزول مقاريوس حيواي قواسا إزول حيواي قواسا نايمن شمي نايمن شمي نايقويثانا إسكريستوسي مقاريوس حيواي قواسا خمي وعيلكا مسبالو أنا كابتنات الحد مخاني يفلت أباقي عبزلو أغن حيواي قواسا يفلت أنا كابتنات الحد مخاني كابتن حتان حد مخاني يفلت أباقي عبزلو أغن حيواي قواسا يفلت سلازي خمس خبل كله لكع كمزي أبحوز حرارة بلاستيك كتعصف كله توم صعبتم سرأيو قويت هاي مقاريوس أبرخا نبر نحنا خا أبرخا نبر مقاريوس يصوم نحنا نصوم مقاريوس يصلي نحنا نصلي مقاريوس حد نحنا أشحات مقاريوس بمنتا يسعر كايلم مقاريوس ببزح سعرنا بفلاي جن بتحتنا يسعرنا نحنا خا كن تحت بحرنا أيفقدلنا ني زابير زستوعلو أمره هبلنا ناي بحق تحتات كنكون تحتنا فتاري تحتنا قويتا يس كريستوس نذكر ناي بحق تحتات كنكون تحتنا نايدينا قدس دنجل مريم تحتنا قدسان نذكر ناي بحق تحتان كنكون حاتياتنا ندخامنا ودكاتنا نذكر ناي بحق تحتات كنكون كا أتزيز أبانا تزكاسونا زيت تخص الأموانو نذكر ناتو هاري قدس بيتروس أم معرف قدامي ملأختو معرف حموش قصر شمون تنتايبل سلايكم ديابلوس زوحتو دليو كم زقوا زمان بسا يزور اللمو أب أمنت صنيعهم تواق أول هزفة تنازي نقولهم حواتكم كم زبسحهم فليتكم أب أمنت صنيعهم تقاوموا تنامنا يزل ألم كبرز أوعكم أملاك كل سجها قرب جزي حسارة مكرام سجبكم نسخة نعاكم كسرتكم كفزمكم ميل سلقالاتك زابير استمسجنيهن كابت كله نسهنا قدسنا عقلا تعجستا انتي نارينا لومي تحتنا آي سلمن تاي تحتنا تجليزو بجبري تحتنا سلزم هارتنا انتي بمقباريا وانجلاوي قدس لوكاس كم زمسكرلنا بمنتهى أرياتنا دينا قدسن بقبر بمنتهى مهراتنا كاب نازريت نزباني هودا وزيا ني إلسابيت سلست ورحي كما قلقاليت كوينا أقلقلات قنا أدى أملاغي أدى ملوكوتي أدى برهاني سلازي أدينا بسقا أدى قويتانا بسقا خنمل كلنا سألي لنا خنمل كلنا كم تناتا تحتنا كم تناتا لوهات كم تناتا قدسنا أسر تسيعبناينا دك مريم كنكون نخيل بحن سابالنا ده سمنا سلسوعنا مزمورا سلزمرنا تراي دك قدس دنجل مريم بسقا كنكون نخيلنا كمي تقدس صحف انتاي لو ببراويان معرف 10 3 قطري شوعات
ነቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ኢሉ ከመይሎን ከም ዝነበሩን ከመይሎን ከም ዝሞቱን ርኢኹም ኣሰኣሰር እምነቶም ሰዓቡ ኣዴና ቅድስት ድንግል ማርያም ሎሚ ርእስትና ትሕትና ካብ ኣዴና ቅድስት ድንግል ማርያም እመሃር ሰሚዕና ክንገብር ገርና ክንጸድቕ እግዚአብሔር ቅዱስ ፍቃድ ይኹነልና ኣቦታትና ሐዋርያት ነዚ ጾም ዝጸይሞም ሩሑቆም ስለ ዝቐረበ ከቢዶም ስለ ዝቐለለ ጸግኦም ስለ ዝበዝሐ ቅድስት ቤተ ክርስቲያን ከዓ ነዚ ጾም ፍልሰታ ሻውዓይ ጾም ናይ ሕጊ ጾም ማለት ናይ ሕጊ ጾም ናይ ቤተ ክርስቲያን ጾም ሓደ ካብቶም ሸውዓተ ኣጾማት ማለት ናይ ሕጊ ጾም ዝበሃል ቅድስት ቤተ ክርስቲያን ሰርዐቶ እዩ ካልእ ናይ ንስሐ ጾም ናይ ፍቃድ ጾም ናይ ኑዛዜ ኣጾማት ዝበሃለልና እዚ ግን ካብቶም ሸውዓተ ጾማት ሓደ ጾም ጾም ተፈውስ ቁስለ ነፍስ ወታጸምም ኩሎ ፍትወታት ዘስጋ እስመ ሙሴኒ ጾመ በደብረ ሲና እዩ ስለዚ ሓደ ካብቶም ሓሳባት ልብና ንፍጽመሉ ኃጢአትና ንሰርየሉ ባህግና ነስምረሉ ጾምን ጸሎትን እዩ ብዘይ ጾምን ጸሎትን ከም ዝመሰለ ዓይነት ከም ዝመሰለ ፈተና ኣይወጽእን ኢሉ እሞ ከምቲ ቦታትና ቅዱሳን ዝሰርዕዎ ብሓቂ ክንጾሞ እሞ ከምቲ ቦታትና ቅዱሳን ጸጋን በረኸትን ዝረኸበሉ ጸጋ እንረኽበሉ መዓትና ዝቆረሉ በረኸትና ዝበዝሓሉ ጾምን ስባኤን ክኾነልና ቅዱስ ፍቃዱ ይኹነልና ንቃል እግዚአብሔር بهدات بانك عدو بتبعات سلسمعكم أبتقبروا صلوات كل إجابير اسمعكم سلقالاتو إجابير استمسجن يهون سجا قيتانا مدحينا نيس كريستوسن فقرا أملاخن حبرت منفس قدسن أبصر هاسيون أبلع القدسان أبوتات نهاريات كم زورده حجونا أبلع لكلنا عسفن دربن كويني رد سلقالاتو إجابير استمسجن يهون سلام خميق أنيكم خمي حدركم شم እግዚአብሔር ተመስገነ ይሁን በተስርዓት መጀመሪያ በቀሺ ዛረብ ነይሩ ሎሚ ግን ሓንቲ ፍልይ ዝበለት ሕቶ ስለ ዝላትና ቦየ መጽየኩም ዝመጽእ ዘሎ ቀዳመ ሰንበት ዓርብን ቀዳምን ናይ ማርያም ቨርጂኒያ ንግደት ከም ዘሎ ቅድሚ ሕጂ ንዛረብ ነርና እዚኣ ቤተ ክርስቲያን ንዓይ ቁሩብ ፍልይቲ ኮይና ትረአየኒ ንምንታይ ተይልኩም ኣብዚ ቦርድ ክመጽእ ከለኹሲ እትዮም ቤተ ክርስቲያን መጽዮም ሕጂ ምስኦም ድማ ወፈያ ሒዞምና መጽዮም ምስ ተቐበልናዮ ኣብቲ ተኣኪብና ትቁፅሪ ክነግሩን ከለዉ ዓብ ቤተ ክርስቲያን ኮይኑ ተራእዩኒ ዓብ ቤተ ክርስቲያን ክኾኑ ኣለዎም ክንዲ ዝገንዘብ ሒዞምልና ዝመፁ ኢለ ድሓራ ሰምዕ ከለኹስ ውሕዳት እዮም ግን እቲ ገንዘብ ኣይኮነን እቲ ብዚ ክንደይ ሰብ መፅዮም ኣብ ቤተ ክርስቲያንና ክንደይ ተሳቲፎም ኩሉ መዓልቲ ድማ ኣብቲ ንሕና ንሕልፎ በዓላት ምሳና እዮም ዘለዉ ሕጂ ውሕዳት እዮም 30 ገለን ኢሉና ሓውና ሰሎሞን ተመዝጊቦም ኣለዉ ዝኸዱ ማለት እዩ እቲኦም ዝኸዱ ድሓን እግዚአብሔር ባርኮም ኣብኡ ኸይዶም ምስኦም ክውዕሉ እዮም ነቲኦም ኣብኡ ናይ ምኻድ ዕድል ዘይረኸብና ሎሚ ገንዘብ ወፈያ ጌርና ክንሰደሎም ንሓስብ ኣለና እሞ እዚኦም ኣሕዋትና ሒዞም ክመፅኦም በጃኹም ትንኽእሎ ንዖም ክነዋፅእ ሓደራ ክብለኩም ደልየ እዚኦም ኣሕዋትና ኣብ ድሕሪት ኣለዉ ክመፁን እዮም ይቐኒየለይ ዓበይ ቀሺ ምስ ወድቕ ድማ ከምለሲ ክብርን ምስጋናን ኣምላኽ ይኹን ከመይ ሓዲርኩም ከመይ ቀኒኹም
تم كلكم بمحمراو مراخبي أبرحوق أب قرباب تفلالي بوتاهمكم ساعة ساعة زي أمسانا زلكم أبوثات أديتات أحوات أحد أبزز زلكم سلام زيابير نعخاتكم يخون كمتي حونا دكتور دبولو ندا كيدان مهرت فيرجينيا ندا بويك أشي باهتا كل جزية عوتات يوم حجي أقاطعمي مس قدايات كم تقدم حجي تمزقب سب أي تمزقبن إتهم نخيد كنكيدنا إتهم زي نخيد دما برخات كنكافل إليو حونا دكتورة السموين نبرخات إلهم حجم متسيمون إحنا دما أبزو خويناون بغنزبنا نايت برخات تخافلتي كابدينا قد سرنجل مريم دما رديئت برخات كنركب بيمو إذا زلنا ككلتنا نبل كمتي التبهلة نقدام كلنا نخيد نخونينا قداسينا أو إيو إلنا نيرنا جن أبونا أبو إسسفهم سراح مسيلنا نيرو أبو إسسفهم سلا زلو إتهم زي نخيد نقدام قداسية أبزي اللونا كم قدمنا أقل قلت اللونا مسينا لك أخم سنبت قدس قربان كنقبل أب كله خنساتف نخيلنا مالتيو إتي كاب صباح جميرو كم تزقنا يدما مهلل علونا مشت صباح مشت سولس مشت حمس مشت كم وين عرب مشت دما كاب شديشته مهلل علونا لك هم تزقنا ربع جن دبر تابور عب بعل سل زخنة الداسية علونا نجهو ساعة شديشته كساعة فرق معلتي مهليت لك فرق معلت دما صوم سل زخنة الداسية كنعتو إنا ناي قدام ناي ربع يقرتا ملو معلتينا مالتيو اما صبوق او دعمت تقبرلنا املاخ سلام يغنينا نعن قدام جن قداسينا او إلنا نيرنا ابزون علونا اتوم زي نخيد نمس نخلينا مالتي سلا كل እግዚአብሔር كبري مسغانا نعو يخون ابتمهل لنا يمشد ماتم غزي زلنا كم تخبهلنا صنحه صمون صلوتن مخايد دين امو مصينا نصلوتنا نصومنا مهللا صلوت كنحوسلو دما እግዚአብሔር نخلنا يحجزنا راي دتره قصل alright بتوساخي تي لمود أتاو خنكركم زحلف السمون بتقلدو شدشتا شحن شمونت ميتن حمسان أتيو خابزيوم نايبالنت شحن تشعت ميتن عسرتن عشر خلتا شحن 430 شعتن ناي فتحاتي لوم 930 مبصعة 4 خمود مالو متأكبة شحن 533 أتاو خوين له زيانا مودة سنبتيا قدم حجي حتيتكم نيرة لومي زيا تشرش زلاتنا فان انتا خنقبرا بزحطت او ماكينة بالا شوالا نعريال لنا عندنا تطو تبلا لامو انتا حسابات لكم زبل حتو امسيالكم نيرة حجي ناي مودة سمونيا انتا دا زخونة فليز بلا حساب دلو وسب تهاليو تيوم بصوتي أبود قد بمزرعبنا بجاهم توكسوني تتوسخ نجر خنوس خنقبرينا مالتيو مودعتها خمت تفلتو فيستيفال ناي بتا خريستيانا نقبر لنا نتي فيستيفال خمي خيدالو توسخ حبريتا خونا خلت حواتنا مسانا 5 يوم دكتور جيديون and Dr. Binyam. سلام كميك أنيهم لحن أنيهم
أملاخ استمسكنا يهون انتهي عز حل النادى بعلات أبزحنا هنا مثلني ها كرمتي سلزو خنا سي فاكيشن قلب زحنا هنا هون كم هنا هون إليه دحين دعني هم سب زجابي هرستمسكنا يهون سلازي موتان اتي دمت ادلو بعلنات فيستيفال مالتيو نمجمر تاجي زين نجبرو كاب حجين يوجن عمت كم لمدي كم بحلي كن جبرو إلنا مدبوت إزلو بزعبو قرب توسقتي حبرتات نمهابيو انتايون معاسيو زيتات كرم حج جليس ناس لزغنا بزح ايكن جزياين وسرنينا راح كم مزخا خرجن اتي معلتي سبتمبر حموشتن شدشتن مسكرم حموشتن مسكرم شدشتنيو كلتا معلتيو كاب ساعات 10 حدا ينغوس كاب ساعات 6 يمشت مالتيو نخلو زسات في دما نقلعا نعابي ننشتي نخلو سب زسات في فستيفاليو از فستيفال زي درب علاماتاتي زلو راح بامنت زي كونسي مس غرابتنا خنفالت فقرنا خنقلص بفقر خننبر كم زبوتاتنا قبلنا نصنحو نصوم نفقر دما سلازي اذا زلنا فقرين مقلاص نخبابينا نخل سب كفوت يخون نحنا جن عدمت زي كناس عدمتينا عدالوتن عدمتنينا سلازي كل سب كساتف منتان بب نخلو بب زتعملنا ببي عدلاز رهبنا الأوانات سبات كنعدم إذا بعالزي كنحبر بتغرستيان حدراتبل بزح مدلوات يقبر له أزي بزح كم تقدم حجز بالناكم بزحات جلتات اللوان زي سراح زيزات صافة زلوا نايب حكي دس زبل سراح يمسرح زلوا بقولنا نايب حكي زبلكم زلوا أتي دس زبل نجر كاب جزينا بجزي مملي صباحات فترة الكانجر أتي حبرتنا أيو أتي فقرنا أيو كل سب أب زخولو نجر كوفي أب زخولو نجر ساتف كتري كلا خان نايب حكي دس زبل كرم حجين دحرت السبولون يركم كأدم وحدات سبات يوم ندخل نجر كجبروز فتنون يروم حجين زي الوقت على أملاح مسكن سلازي كلها نتساتف تغنكون كن عدم أي نتسبع أب قدايكا أي تعدمنيها عدما ياخذ خون سلازي زد ما قداينا يو نخل السب كن عدم حدرا نبل اندقنا على تحمشتن شدشتانيو نخل السب زخون نتفتات دمالو نقول نعابي نخلو كاب ساعات 10 حدث كاب ساعة شدشتان مشد كلا حدا نجار كان محجوم نستزاربنا يو أبز فستيفال زي كل شع كم إيفنت ويكا كم نتفت وصايتات اللو نزو وصايتات زين مشفان دما بزوح نجارات يقبرالو حدا خابت بزوح زقبر زلو نجارات دما سبونسرشيب وي دما دمولو تكالات وي دمولو individuals ويكا سبات قلة سبات من داين معدامني حاجة حدا خابتي نز سبونسرشيب زي عدمو زلو دما وان انتي تكالات خبابينا زلو نحنان كبابينا مالتيو حاجة أبانات راح زي كونس نكون لياب كبابينا إذا تكالاتهم ويكا اتناتاتهم نتفتات نحبرة السبنا خلاليلو عدل كفيتنا لنا مالتي حاجة علامو خلطة نقري خونا اللو مالتي تحادا تكالهم يلاليو تكالهم advertisement ويكا موعاوعي يقورو اتخال اي دما نتيز قبر بعلات دما مولتي يخونو حاجز نتبت خريستيان دما يخون مالتي سلازي أبزيانا كلاتنا حلافنة انتيا تخون نقل سبات وين دك بت خريستيان وين فلتون سبات راح يكون نخلو كفوتيو دقاق ما يزل خزغال أبزي كوعاوعو زدالي ويكا advertisement تقبرو زدالي سبات نخلو كفوتيو إتا advertisement انتايو كخون أبتي فستيفال معالتي زدالو متسهيت هالو ناي فستيفال متسهيت ويكا مغازين أبزي متسهيت زي أبزي مغازين زي نخلو نتزمت عدوم زوهاب متسهيت أبو اتتكالاتهم كفالوت يوم مالتي نزين مقبار دما سلسة عينت ناي موعواع ويكا ناي advertisement opportunity كفيتنا لنا اتحادي golden sponsored زبحال ملو قاد ناي تكالهم حابريتا زهب حدا قاد ملو advertisement يقبرو نعود ما شحن حمشاميتن يخافلو مالتيو اتخال اي silver sponsor زبحال دما فرق قاد كوينو فرق قاد دلايم حابريتا خطو لي يخوليهم زي عدما حدا شهر شواقع مالتي نتا باكيج اتا سال سيتي دما ربع قاد كوينا
ድላዮም ሓበሬታ ኣብታ 40 ገጽ ከእትውላ ዝኽእሉ ማለት እዩ እዚኣ ድማ 500 እያ እዚ ምናልባት ካብቲ ኣብ ካልኦት መዓልታዊ ወይ ከዓ ወርሓዊ ደውፅኦ መጽሔታት ብዝሕ ክብል ዝኽእል እዩ እቲ ዋጋ ስለምንታይ እዩ ዝበዝሕ ግን ክልተ ዕላማ ስለ ዘለዎ እዩ እቲ ሓደ ብዓብዩ ነቲ ትካል መወዓውዒ ይኸውን ኣሎ ኣድቨርታይዝ ይገብሩ ኣለዉ ከምቲ ዝኽእሉ ክኸፍሉ እዮም ማለት እዩ ኣብ ርእሲኡ ግን ካብቲ ኣብ ካልእ ዘይረኽብዎ ግን ኣብዚ ግን ታርጌትድ ዝኾነ ዴሞግራፊ ኣሎ ነቲ ትካልናታቶም ክጥቀመሉ ዝኽእል ብዙሕ ሰብ ኣለና ማለት እዩ እቲ ካልኣይን ቀንድን ዕላማ ግን ኣብዚ ጥራሕ ንመኽሰብ ወይ ከዓ ንረብሓ ደይኮነሲ ንበረኸት ኢና ንገብር ስለዚ እቲ ኣብ ካልእ ብ500 ትኸፍሎ ኣብዚ 700 እንድሕር 200 ዝያዳ ኸፊልካሉ ናይ ልዕሊ 200 በረኸት ድማ ትረክብ ኣለኻ ማለት እዩ ስለዚ ነቲ ገንዘብ ነቲ መኽሰብ ዘይኮነሲ ነቲ በረኸት ኢና ንሰርሕ ዘለና እሞ ነዚ ዕላማ ስለ ዝኾነ እዩ ምናልባት ካብቲ ካልእ ዝርከብ ዋጋ ቁሩብ ክብር ድበል ኮይኑ ድስምዓና ማለት እዩ ስለዚ ከምቲ ቀዲመ ዝበልክዎ መን እዩ ነዚ ዝሳተፎ ኩሉ ሰብ እዩ ንሃና ስራሕ ሕጂ እንታይ ክትከውን ማለት እዩ ነዚ ሓበሬታ እዚ ምክፋል እያ ክትከውን እዛ ፍላየር እዚኣ እንድሕር ትረኣየኩም ኣላ ኮይና ኣብ ኩሉ ናይ ቤተክርስትያንና ናይ ሶሻል ሚድያ ተዘርጊሓላ ኣብ ዋትስኣፕ ወይ ኣብ ቫይበር ኣብ ኩሉ ንሃና ስራሕ ሕጂ እንታይ ክኸውን ንፈልጦ ትካል ዘለዎ እሞ ካብዚ ክረብሕ ዝኽእል ቴክስት ምግባር ወይ ከዓ መልእኽቲ ምትሕልላፍ እዩ ማለት እዩ ንውሱናት ሰባት ኣይኮነን ኣነ ንዝፈልጦም ሰባት ይልእኽ ኣለኹ ቢንያም ሓወይ ነቶም ዝፈልጦም ሰባት ክልእኽ እዩ ንስኻትኩም ድማ ነፍሲ ወከፍኩም ክትልእኹ ኣለኩም ሓንቲ ካብዚ ለንቅነ ዝመጻትና ሕቶ እንታይ እያ እዚ ንደቂ ቤተክርስትያን ጥራሕ ድዩ ወይ ንውሱናት ሰባት ጥራሕ ድዩ ናይ ሰገለ ሰባት ሽም ስለ ዝጠቐስና ዝሓለፈ ሰንበት ማለት እዩ ኣሜን ዝሓለፈ ግዜ እዚ ግን ንኹሉ ክፉት እዩ ስለዚ ክንዝርግሖ ይግባአና ማለት እዩ ንፈልጦ ክንነገር ይግባአና ኣብዚ ተሳቲፎም ዘለዉ ሶፋር ስጋብ ሕጂ ገለ 7 ዝኾና ትካላት ተሳቲፈን ኣለዋ ንሳተን ቅልጥፍ ኢልና ክንሓልፈን ኢና ናይ ጎልድ ስፖንሰርሽፕ ናይ ሙሉእ ገጽ ከፊሎም ኣድቨርታይዝ ዝገበሩ ናይ ሪል ስቴት ካምፓኒ ወይ ከዓ ናይ ሪል ስቴት ቢዝነስ ዘለዎ ኣኽሊሉ በርሀ ሓውና ኣኽሊሉ በርሀ ኣብ ቨርጂኒያን ኣብ ዲሲን ኣብ ሜሪላንድን ዝነጥፍ ማለት እዩ ጎልድ ስፖንሰርሽፕ ሙሉእ ገጽ ናይ 1500 ፓኬጅ ገይሩ ኣድቨርታይዝ ይገብር ኣሎ ስፖንሰር ይገብር ኣሎ ማለት እዩ ነዚ ኢቨንት እዚ ከምኡ እውን ሓውና በረኸት ፒጂ ፎቶ ስቱዲዮ ኣብ ሲልቨር ስፕሪንግ ኣብ ዳውንታውን ዘሎ ሞልን ኣብ ናይ ፒጂ ካውንቲ ዘሎ ሞል ኣብ ሃያትስቪልን ትካል ዘለዎ ናይ ቤት ስእሊ ፎቶ ስቱዲዮ ንሱ እውን ናይ ጎልድ ስፖንሰርሽፕ ናይ ሙሉእ ገጽ ናይ 1500 ከምኡ ድማ ሓፍትና ፌቨን ሃይለ ወልዱ ሪሌተር ንሳ እውን ጎልድ ስፖንሰር ኮይና ናይ ሓደ ሙሉእ ገጽ ናይ 1500 ናይ ሙሉእ ፔጅ ኣድቨርታይዝመንት ትገብር ኣላ ማለት እዩ ንሳ እውን ኣብ ሪል ስቴት እያ ትነጥፍ ስለዚ ንዝኾነ ናይ ሪል ስቴት ኣክቲቪቲስ ወይ ከዓ እትደልይዎ ናይ ሪል ስቴት ምግዛእን ምሻጥን ገዛውቲ ንፌበን ክትውከሱ ትኽእሉ ኢኹም ኣብቲ መጋዜን ክወፅኡ እቲ ሓበሬታ ቴሌፎኖም ቁፅሪ ሓበሬቶኦም ኢሜይሎም ኩሉ ነገር ኣብኡ ክወፅእ እዩ ካልእ ድማ ሲልቨር ስፖንሰርሽፕ ናይ ፍርቂ ገጽ ስፖንሰርሽፕ ዝሳተፍ ዘሎ ሓውና ድማ ዮናስ መኮንን ናይ መዝሓልን መውዓይን ኤችቫክ ሲስተም ዝገብር ቴክኒሻን እዩ ከምዚ ዝረኣየኩም ኣብዚ ስእሊ ናቱ ካምፓኒ ኣሜሪካን ኤችቫክ ሶሉሽንስ እዩ ዝበሃል ብቋንቋታት ትግርኛን ኣምሓርኛን እንግሊዝን ንደልይዎ ነገራት ናይ ኤሲ ይኹን ናይ ካልእ ሓገዛት ወይ ከዓ ስራሓት እንድሕር ደሊኹም ክትውከስዎ ትኽእሉ ኢኹም ማለት እዩ ካልእ ጎልድ ስፖንሰር ድማ ለምለም እምባዬ ናይ ሪል ስቴት ለምለም እውን the same ኣብ ዲሲ ኣብ ቨርጂኒያን ኣብ ሜሪላንድን ትነጥፍ ብሪል ስቴት ትገብር ንሳ ድማ ጎልድ ስፖንሰር ሓደ ገጽ ሙሉእ ገዚኣ ትሕግዝ ኣላ ማለት እዩ ከምኡ ድማ ብሮንዝ ስፖንሰር እዚኦም ድማ ናይ ኮርተር ናይ ርብዒ ገጽ ዝገዝኡ ድማ ኣድያም ፍስሃየ ኣድያምን ኣማንኤልን ኣዲ ፎቶ ስቱዲዮ እዚኦም እውን ኣብ ሲልቨር ስፕሪንግ ፎቶ ስቱዲዮ ዘለዎም ኣሕዋትና እዮም ዝኾነ ናይ መርዓ ናይ ጥምቀት ናይ ሕፀ ስእልታት ክትሰኣሉ ትደልዩ ድማ ንዖም ክትበፅሖም ትኽእሉ ኢኹም ማለት እዩ ሓራይ ናይ መወዳእታ ድማ ኤርሚያስ ፎቶ ዝብል ድማ ናይ ብሮንዝ ስፖንሰር ናይ ርብዒ ገጽ ናይ 500 ፓኬጅ ገይሩ ዝሕግዝ ዘሎ ድማ
ኤርሚያስ እዙውን ከምኡ ናይ ፎቶ ስቱዲዮ ስራሓት ዝሰርሕ ማለት እዩ ሰውጅ እዚ ንምንታይ ኢና እዚ ኩሉ ዘርዚርና ነምፅኦ ዘለና እቲኦም ደቂ ቤተ ክርስቲያን ዝከኣሎም ብምግባር ይሕግዙ ኣለዉ ንሕና ድማ ዝከኣልና ብምግባር ክንሕግዞም ምእንታን እዩ ኣብቲ ታሕቲ እንድሕር ሪኢኹሞ ንሳቶም ዴር ፕራውድ ስፖንሰርስ ንሕና ድማ ዌር ፕራውድ ፓርቲሲፓንትስ ነቶም ቤተ ክርስቲያንና ድሕግዙ ንሕና ከዓ ተመሊስና ክንሕግዞም ስለ ንደልን ስለ ዘድልየናን እሞ ሕጂ ኣብዚኣ ስራሕና እንታይ ክትከውን እዘን ተሪፈን ዘለዋ ውሕዳት መዓልታት ንንፈልጦ ሰብ ኣብ ኩሉ ትካላት ኣሕዋትና ክህልው ክእሉ እዮም ብዙሕ ስራሓት ዘለዎም ናይ ጥራሕ ናይ ሪል ስቴት ገለ ደይኮነ ናይ ብዙሕ ነገራት ስራሓት ዘለዎም ኣብዚ ክፋልጡ ወይ ከዓ ከኣድቨርታይዝ ክገብሩ ክንዕድሞም ዩቲ ሓበሬታ ናይ መወዳእታ ንቕበለሉ ንኦገስት 31 መወዳእታ ናይ ዝወርሒ እዚ እዩ ማለት እዩ ስጋብ ሽዑ ኣለና ንዝኾነ ካባና ኮንታክት ክገብሩ ይኽእሉ እዮም ንሕና ስራሕ ግን እንደገና እንታይ እያ ነቲ ሓበሬታ ሼር ምግባር ማለት እዩ ካልእ መወዳእታ ክልተ ሪኩዌስትስ ወይ ከዓ ኒድስ ኣለና ነዚ ኢቨንት እዚ ዝኸውን ብጀካ ናይ ኣድቨርታይዝመንት ቨንደርስ እውን ኣሎ ቴብል ዝተዋሂብዎም ኣብዚ መፅኦም እውን ኣቑሑቶም ዘርጊሖም ክሸጥሉ ዝኽእሉ መድረኻት እውን ንኸፍት ኣለና ነዚ ዝኸውን ግን ብዙሕ ነገራት እዩ ዘድሊ ሕጂ ሓደ ካብቲ ዝድለይ ዘሎ ነገር ቴንዳ ወይ ከዓ እዚ ተንት ዘርጊሕካ ታሽሙ ዝግበር ማለት እዩ ከምኡ ዘለኩም ደቂ ቤተ ክርስቲያን ንክልተ መዓልቲ ቤተ ክርስቲያን ክጥቀመሉ ዝኽእል ቴንዳ ከተለቅሑና ትኽእሉ እንድሕር ኮይንኩም ወይ ድማ ቴንዳ ኣምፂኹም ኣብዚ ዘርጊሕኩም ቤተ ክርስቲያን ክትጥቀመሉ ፈቃደኛታት እንድሕር ኮይንኩም እዚኣ ሪኩዌስት ኣላ እንድሕር ኣለኩም ኮይኑ ቴንዳ ኣብ ገዛኹም ዕቤቱ ብዘየገድስ ንሓውና ወልደ ማርያም መዝገበ ክትውከስዎ ወልደ ማርያም ሎማዓንቲ መፂሉ ኣብዚ ክትረኽብዎ ትኽእሉ ኢኹም ንክልተ መዓልቲ ኢና ንጥቀመሉ እዚኣ ግን ስጋብ ዕለት 23 ከተፍልጡና ኣለኩም ማለት እዩ ምክንያቱ ድሕሪ ዕለት 23 ነቲ ዝመፀ ተቆፂሩ እንተደኣ ዘድሊ ኮይኑ ቤተ ክርስቲያን ክገዝእ እዩ ማለት እዩ ስለዚ ክንደይ ክንገዝእ ንምውሳን ክንደይ ካብ ሰብ ክንረክብ ንኽእል ምፍላጥ ስለ ዘድሊ ካብ ሎሚ ጀሚርኩም እንድሕር ኣለኩም ኮይኑ ሞ ከተምፅኡ ትኽእሉ ተኮይንኩም ንወልደ ማርያም ረኸብዎ እሞ ኣለኒ ኣነ ከምዚ ዓይነት ቴንዳ ንቤተ ክርስቲያን ንክልተ መዓልቲ ክትግልገለሉ ከምፅእ ይኽእል እየ ወይ ከዓ ፈቃደኛ ኢልኩም እንድሕር ነጊርኩም ሞ ንሱ ድማ ብኡ መጠን ነቲ ቁፅሪ ይርኡ ብድሕሪኡ ክንደይ ምግዛእ ክንውስን ኢና ማለት እዩ ናይ መወዳእታ ፕሊዝ ሼር ኤንድ ሪሼር the flyers and all the information እቲ ዘሎ flyers እቲ ዘሎ ሓበሬታ ኣብ ፌስቡክ ይኹን ኣብ ካልእ ሶሻል ሚድያ ክንዝርግሖ ኢና ንሕና ስራሕ እንታይ ክኸውን ሽዑ ሼር ምግባር እዩ ማለት እዩ ንኩሉ ሰብ ክፈልጥ እሞ ኩሉ ሰብ ክሳተፍ ምእንታን ካልእ ኣብተን ዘለዋ ኮሚቴታት ከተገልግሉ ትደልዩ ኣብተን ዝቆይመን ዘለዋ ስራሓት ከተወፍዩ ትደልዩ እንድሕር ኣለኹም ድማ ናይዚ ፌስቲቫል እዚ ኣድሚን ቲም ወይ ከዓ ናይ ምምሕዳር ቲም 3 ኣባላት ዘለዎ ኣላ ንዕዖም ክትውከስዎም ትኽእሉ ኢኹም ሓደ ተስፋይ ሓውና ተስፋይ እዩ ቴሌፎኑ 301 674 7510 ከምኡ ድማ ህይወት ሓድጉ ቴሌፎና 703 402 7718 ሳልሰይቲ ድማ ፍሮይኒ ሃይለ ቴሌፎና ድማ 301 512 7338 እዚኣ ኣብኡ ክንገድፋ ኢና እሞ ክትስእልዋ ትኽእሉ ኢኹም እንድሕር ደሊኹም መብዛሕትና እኳ ንፈልጦም ኢና ብዙሕ ዘድልየ ኣይምስለናን ስለዚ እንደገና ናይ መወዳእታ እቲ ዝዓበየ ሓገዝ ክንገብሮ ንኽእል ነተን ዕለት 5-6 መስከረም ኣብ ካላንደርና ጌርና ሰብ ክንዕድም ሰብ ክንነግር ንኩሉ ሰብ ክሳተፍ ድማ ክንተሓባበር እዩ ምናልባት ዝምላእ ነገር እንድሕር ኣሎ ዝረሳዕኹ ነገር እንድሕር ኣሎ ድማ ዶክተር ቢንያም ክምልኦ እዩ ማለት እዩ ሓራይ እሞ የቐኒልና እንደገና ኣብ ሪዲስትሪቢዩት ምግባር ኣይንሕማቕ ምንጋር የቐኒልና ታንኪዩ ኣሕዋትና መወዳእታ ሓውና ሰሎሞን እንታይ ዝብለና ዘሎ እቲኦም ትኸዱ ሰዓት 3 ናይ ንግሆ ቀዳም 3 AM ኣብዚ ክንራኸብ ዘይኸፈልኩም ሎሚ ረኸቡ ንኽትኸፍሉ ከምኡውን ተወሳኺ ሎሚ ብቫን ጥራይት ንኸይድ ስለ ዘለና እንተ ደኣ ሎሚ ክኸይድ ክምዝገብ ዝደሊ ሰብ ሃልዩ ይምፃእ እሞ ተወሳኺ ቫን ክንገብር ተኾይና ክውስን ደሊ ኢሉና ኣሎ እሞ ቀዳም ሰዓት 3 ናይ ንግሆ ካብዚ ከም ዝብገብ ካብዚ ኦኬ
ቅድሚ 3 ብዚ ክትመፁለኩም ፍርቂ ለይቲ ክትመፁለኩም ኢሉኒ ነይሩ ኣነ ሰዓት 3 ተበጊሶም ኢለ ነጊረኩም እሞ ፍርቂ ለይቲ ንዑ ብለኩም ኣሎ ስምዕዎ ኢኹም ይቐኒየለይ كلنا عوت بعل قبرة تانكيو دكتورة مبصلت كنعص كلنا عف نبل አድንኑ አርእስቲክሙ ቅድመ እግዚአብሔር አምላክነ በእደ ገብሩ ካህን ከመ ይባርከን አሜን። እግዚአብሔር ይባርከን ወይጽለነ ጎይታ ህዝብኻ ኣድሕን ርስትኻ እውን ባርኽ ኦ ጎይታ ህዝብኻ ኣድሕን ርስትኻ እውን ባርኽ ኦ ጎይታ ህዝብኻ ኣድሕን ርስትኻ እውን ባርኽ ክሳዕ ዘለኣለም ጓስዮምን ልዕል ኣብሎምን ብኽቡር ደም ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥረኻያ በጃ ዝኾንካያን ነገሥታት መኳንንቲ ዝተባህሉ ካህናት ምእመናን ንጹሃን ዘመድን ቅዱስ ህዝብን መሕደሪ ክትከውን ዝፀዋዕኻያ ቅድስት ቤተ ክርስቲያንካ ሓልዋ ናብዛ ቅድስት ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝጸለኹምን ናይ ጎይታና ኢየሱስ ክርስቶስ ቅዱስ ስጉኡን ክቡር ደሙን ዝበላዕኹምን ዝሰተኹምን ብፍልጠት ይኹን ብዘይፍልጠት ዝገበርኩሞ ሓጢኣትኩም ይሕደከልኩም ምእንቲ ስጋኡ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጎይታ ሰራዊት ወዲ ንጽሕቲ ማርያምን ብድንግልና ሕልናን ብድንግልና ስጋን ጽንዕቲ ዝኾነት ሓጢኣትኩም ይሕደገልኩም ብዝሓለፈ ይምሓርኩም ብዝመጽኻ ይሓልኹም እግዚኦ መሐረና ክርስቶስ 12 ጊዜ ዝሓለፈ ይምሓርኩም ብዝመጽኻ ይሓልኹም ከምኡውን ምእንተ እግዝእትና ማርያም 12 እግዚአብሔር ያሉ ምስለ ኩልክሙ ምስለ አሜን። እግዚአብሔር ንባሮትካ ብሰላም ባርከና ተቀበልናዮ ስጋኻን ደምካን ንሕድገት ሓጢኣት ይኹን ኩሉ ሓይሊ ጸላኢ ብመንፈስ ክንረግጽ ስልጣን ሃበን ምሕረት ዝመልአት በረኸት ቅድስቲ ኢድካ ንዓ ኩላህና ንጽበለና ምግባር ኩሉ ኣርሕቐና ደምረና ቅዱስ ስግኡን ክቡር ደሙ ጸጋ ነሳዊነ ወሕይወት ረከብነ ኢየሱስ ክርስቶስ ቺያከ እግዚኦ ነአብት በሰላም ቅዱስ
ቅዱስ አምላኽና መምፃና ብሰላም ከም ዝገበርካዮ ነናብ ኣበይትና ምኻድና ብሰላም ግበረልና እግዚአብሔር አምላክ ጸጋ ረኺብና ህይወት ተቐቢልና ከምቲ ዝተዋሃብናዮ መንፈስ ክንነብር ክንመላለስ ደግፈና እግዚአብሔር አምላክ ንዝሓመሙ ምሕረት ንዝሓዘኑ ምጽንና ንዝዓረፉ ነብሳት ገብረት ንዝሓመሙ ነብሳት ኣግበርቲ ከዋይማቲ ከወለተ ሚካኤል ኢዮብ ወልደ ገብርኤል ወልደ በረከተ አብ ኢያሱ ወለተ ትንሣኤ ምልዕተ ጸጋ ወለተ እግዚ የማነ ብርሃን ሩታ ነቢያት ቅድስት ሐና ተስፋ ገብርኤል ላይከ ገብርኤል ፍረወይኒ አጸደ ማርያም ክብራ ጽጌ ሐና እህተ ገብርኤል እግዚአብሔር ጽጌ ማርያም ኤልሳቤጥ ዮሴፍ አጸደ ማርያም ወለተ ሲዳን ሰይፈ ሚካኤል ወልደ ማርያም ስምዖን ዮሴፍ ወለተ ማርያም ወለተ መድህን ውዳሴ ማርያም ጽጌ ወይን ወልደ ዮሐንስ ምህረተ ሥላሴ ገብረ ኪዳን ሂሩተ ዮሐንስ ወለተ ብርሃን ወለተ ትንሣኤ ሐረገ ወይን ወለተ ማርያም ወለተ ጊዮርጊስ ወለተ ጻድቃን ገብረ ኢየሱስ ወለተ ጽዮን ፍቅርተ ማርያም አመተ ጽዮን ፍቅርተ ኢየሱስ ምልዕተ ጸጋ ስልዋ ናኦሚ ኃይለ ሚካኤል ወልደ ሙሴ ወለተ ኢየሱስ ኦ ጎይታ እግዚአብሔር አምላኽና ንኹሎም ብጽኑዕን ብቐሊልን ንዝሓመሙ ኣብ ልዕሊ ሕማምን ስልጣን ዘለካ ንስኻ ኢኻ እሞ ቅልጡፍ ምሕረት ክትእዝዘሎም ንልምነካ ኣሎና እግዚአብሔር አምላክ ንዝኣልይዎም ሓይሊ ክትቦም ንጽልለና ንዝዓረፉ ነብሳት ገብረ ትንሣኤኖ ሰረቀ ብርሃን ወለተ ጥምቀት ገነት መንግሥተ ሰማያት ዕርፈልና ንዓና ኸ ስምካ ክንጽውዕ ቡቕዓት ግበረና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንበደልና በደሎም ከም ዝዓረግናሎም በደልና ናበሳና እንደገልና ክፉ ኣድኹነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ጸባኦት ጌታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ነፍስቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሚን ሕራይ ሓፍትና ሳባ ኣካውንታንቲ ሕጂ መባእ ተዋፅአ 2265 ተዋፅኡ ናብ ክንዳ ኺዳነ ምህረት ትብላላ እሞ እግዚኣብሔር ኣብዚሑ ይሃብኩም